ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ሎሚ እውን እግዚኣብሔር ንምምስጋን ዝኸውን መዓልቲ ስለ ዝሃበና ክብሪ ንኣምላኽ ይኹን። ከነመስግኖ ኢና ድማ ነዚ ኣምላኽ እዚ። ናይ እግዚኣብሔር ቃል ክዛረብ ከሎ ከምዚ ኢሉ ኣብ መዝሙር ዳዊት 150፣ ሃሌሉያ፣ ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ፣ ስለቲ ግብርታት ሓይሊ እውን ኣመስግንዎ፣ ከም ብዝሒ ዕቤቱ ኣመስግንዎ፣ ብድምፂ መለኸት ኣመስግንዎ፣ ብበገና መሰንቆ ኣመስግንዎ፣ ብኸበሮ ብሳዕስዒት ኣመስግንዎ፣ ብቓና ኣውታርን እምብልታን ኣመስግንዎ፣ ጭልጭል ብዝብል ጸናጽል ኣመስግንዎ፣ ብጥዑም ዝደሃዩ ጸናጽል ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግን። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ስለዚ እግዚኣብሔር ኩሉ ከመስግኖ ይግባእ እዩ። ሃሌሉያ። ስለዚ ነዚ ኣምላኽ እዚ ሎሚ እውን ከነመስግኖ ይግባኣና ስለ ዝኾነ ከነመስግን ኢና። ሃሌሉያ። ክበር ተመስገን ንብል ኣለና እግዚኣብሔር። ክብሪ ክትወስድ ዝግባኣካ ኣምላኽ ስለ ዝኾንካ። ፍጥረት ዘበለ እግዚኣብሔር ንዓኻ ከመስግን። ክበር ንብለካ ኣለና እግዚኣብሔር። ሃሌሉያ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ግዝኣኒ፣ ግዝኣኒ የሱስ በይንኻ። ግዝኣኒ፣ ግዝኣኒ የሱስ በይንኻ። ክበረለይ፣ ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ንገሰለይ፣ ንገሰለይ፣ ሃሌሉያ። ንገሰለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ምለኸኒ፣ ምለኸኒ፣ ምለኸኒ የሱስ በይንኻ። ምለኸኒ፣ ምለኸኒ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ኧረ ንሱ በይኑ ይንገሰልና። ሃሌሉያ። በይንኻ ክትነግስ ዝግባኣካ ኣምላኽ ስለ ዝኾንካ። ሃሌሉያ። ኧረ ቅዱስ ኢኻ እግዚኣብሔር። ሃሌሉያ። እስኪ ቅዱስ ኢኻ ክንብሎ ኢና ነዚ ኣምላኽ እዚ። ሃሌሉያ። ኢየሱስ። ሃሌሉያ፣ ኢየሱስ። ቅዱስ ንብለካ እግዚኣብሔር፣ ዓቢ ንብለካ እግዚኣብሔር። ሃሌሉያ። ቅዱስ ኢኻ፣ ቅዱስ እብለካ፣ ቅዱስ እብለካ፣ ቅዱስ ስለ ዝኾንካ። ቅዱስ እብለካ፣ ቅዱስ እብለካ፣ ቅዱስ ስለ ዝኾንካ። ቅዱስ ኢኻ፣ ቅዱስ ኢኻ፣ ቅዱስ እብለካ፣ ቅዱስ እብለካ፣ ቅዱስ ስለ ዝኾንካ። ዓቢ ኢኻ፣ ዓቢ ኢኻ፣ ዓቢ ይብለካ፣ ዓቢ ይብለካ፣ ዓቢ ስለ ዝኾንካ። ሓያል ኢኻ፣ ሓያል እብለካ፣ ሓያል እብለካ፣ ሓያል ስለ ዝኾንካ። ስልጡን ኢኻ፣ ስልጡን እብለካ፣ ስልጡን እብለካ፣ ስልጡን ስለ ዝኾንካ። ቅዱስ ኢኻ፣ ቅዱስ እብለካ፣ ቅዱስ እብለካ፣ ቅዱስ ስለ ዝኾንካ። ዓቢ ኢኻ፣ ዓቢ ኢኻ፣ ዓቢ ይብለካ፣ ዓቢ ይብለካ፣ ዓቢ ስለ ዝኾንካ። ሓያል ኢኻ፣ ሓያል ኢኻ፣ ሓያል እብለካ፣ ሓያል እብለካ፣ ሓያል ስለ ዝኾንካ። ስልጡን ኢኻ፣ ስልጡን ኢኻ፣ ስልጡን ንብለካ፣ ስልጡን ንብለካ፣ ስልጡን ስለ ዝኾንካ። ሓያል ኢኻ፣ ሓያል ኢኻ፣ ሓያል ንብለካ፣ ሓያል ንብለካ፣ ሓያል ስለ ዝኾንካ። ቅዱስ ኢኻ፣ ቅዱስ ኢኻ፣ ቅዱስ እብለካ፣ ቅዱስ እብለካ፣ ቅዱስ ስለ ዝኾንካ። ብርቱዕ ኢኻ፣ ብርቱዕ ኢኻ፣ ብርቱዕ እብለካ፣ ብርቱዕ እብለካ፣ ብርቱዕ ስለ ዝኾንካ። እረ ማሕደርካ፣ ማሕደርካ እግዚኣብሔር እንደይ ግሩም እዩ። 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 ኣይምርመርን እዩ። እረ ማሕደርካ፣ ማሕደርካስ እግዚኣብሔር ክንደይ ግሩም እዩ። ማሕደርካ እግዚኣብሔር ክንደይ ግሩም እዩ። ማሕደርካስ እግዚኣብሔር ክንደይ ግሩም እዩ። ማሕደርካስ እግዚኣብሔር ክንደይ ግሩም እዩ። ኣይበጻሕን እዩ። እረ ማሕደርካ፣ ማሕደርካስ እግዚኣብሔር ክንደይ ብሉጽ እዩ። ማሕደርካስ እግዚኣብሔር ክንደይ ብሉጽ እዩ። ማሕደርካስ እግዚኣብሔር ክንደይ ብሉጽ እዩ ማሕደርካስ እግዚኣብሔር፣ ክንደይ ብሉጽ እዩ። ኣይምርመርን እዩ። የሱስ፣ ማሕደርካ ይብጽሓኒ እግዚኣብሔር። ብኣሰር ኣሰር ከቶ ይብጽሓኒ ማሕደርካ። ብኣሰር ኣሰር ከቶ ዘይብጻሕ ማሕደር እዩ ዘለካ እግዚኣብሔር። ብኣሰር ኣሰር ዘይብጻሕ፣ ሃሌሉያ። ማሕደርካ እግዚኣብሔር ክንደይ ግሩም እዩ። ማሕደርካ እግዚኣብሔር ክንደይ ግሩም እዩ። ማሕደርካስ እግዚኣብሔር ክንደይ ግሩም እዩ። ማሕደርካስ እግዚኣብሔር ክንደይ ግሩም እዩ። ኣይብጻሕን እዩ። ማሕደርካ እግዚኣብሔር ክንደይ ብሉጽ እዩ። ማሕደርካስ እግዚኣብሔር ክንደይ ብሉጽ እዩ። ማሕደርካስ እግዚኣብሔር ክንደይ ብሉጽ እዩ። ማሕደርካስ እግዚኣብሔር ክንደይ ብሉጽ እዩ። ኣይምርመርን እዩ። ኣይብጻሕን እግዚኣብሔር። ሃሌሉያ። ኣኽራን ከይተወልደ ሰማይ ምድርን ከይፈጠርካ፣ ኧረ ንስኻ ንዘላለም ኢኻ። ኣኽራን ከይተወልደ ሰማይ ምድርን ከይፈጠርካ፣ ኧረ ንስኻ ካብ ዘላለም ንዘላለም ኣምላኽ ኢኻ። ዘመን ሓሊፉ ዘመን ከተክኦ፣ መንግስትኻ የለን ዝንቕንቆ። ንኹሉ ደደረት ኣለዎ፣ ኣምላኸይ ግን በይንኻ ደረት ኣልቦ። ልዕልናኻ ጫፉ መን ኣርክቦ፣ ፈላስፋታት ደልዮም ስኢኖሞ። ዘመን ሓሊፉ ዘመን ከተክኦ፣ መንግስትኻ የለን ዝንቕንቆ። ንኹሉ ደደረት ኣለዎ፣ ኣምላኸይ ግን በይንኻ ደረት ኣልቦ። ልዕልናኻ ጫፉ መን የርክቦ፣ ፈላስፋታት ደልዮም ስኢኖሞ። ኧረ ዘመን ሓሊፉ ዘመን ከተክኦ፣ መንግስትኻ የለን ዝንቕንቆ። ንኹሉ ደደረት ኣለዎ፣ ኣምላኸይ ግን በይንኻ ደረት ኣልቦ። ልዕልናኻ ጫፉ መን የርክቦ፣ ፈላስፋታት ደልዮም ስኢኖም። ስለዚ ቅዱስ ኢኻ ክንብሎ ኢና። ቅዱስ ኢኻ፣ ቅዱስ እብለካ፣ ቅዱስ እብለካ፣ ቅዱስ ስለ ዝኾንካ። ዓቢ ኢኻ፣ ዓቢ ይብለካ፣ ዓቢ ይብለካ፣ ዓቢ ስለ ዝኾንካ። ሓያል ኢኻ፣ ሓያል ኢኻ፣ ሓያል እብለካ፣ ሓያል እብለካ፣ ሓያል ስለ ዝኾንካ። ስልጡን ኢኻ፣ ስልጡን ኢኻ፣ ስልጡን እብለካ፣ ስልጡን እብለካ፣ ስልጡን ስለ ዝኾንካ። ዓቢ ኢኻ፣ ዓቢ ኢኻ፣ ዓቢ ይብለካ፣ ዓቢ ይብለካ፣ ዓቢ ስለ ዝኾንካ። ሓያል ኢኻ፣ ሓያል ኢኻ፣ ሓያል እብለካ፣ ሓያል እብለካ፣ ሓያል ስለ ዝኾንካ። ኧረ ማሕደርካ፣ ማሕደርካ እግዚኣብሔር እንደይ ግሩም እዩ። ማሕደርካስ እግዚኣብሔር እንደይ ግሩም እዩ። ማሕደርካስ እግዚኣብሔር ክንደይ ግሩም እዩ። ማሕደርካስ እግዚኣብሔር ክንደይ ግሩም እዩ። ኣይብጻሕን እዩ። ሃሌሉያ። ሃሌሉያ የሱስ። ይግባእካ እዩ። ይግባእካ እዩ ንብል ኣለና እግዚኣብሔር። ማሕደርካ እግዚኣብሔር ብሉጽ እዩ። ብኣሰር ኣሰር ከቶ ዘይብጻሕ እዩ። ሃሌሉያ። ልዕልናኻ እግዚኣብሔር ጫፉ መን ኣርክቦ። እግዚኣብሔር ፈላስፋታት ክበጽሕዎ ይከኣሉ። ንስኻ ዓቢ ኢኻ ንብል ኣለና። ሃሌሉያ። ሃሌሉያ። ንኣምልኾ እንካ ፈጠርካኒ፣ ኣምልኸካ ባህ እንዳበለኒ፣ ንኽብርኻ እንካብ ደኮንካኒ፣ የኽብረካ ባህ እንዳበለኒ፣ ንምስጋናኻ፣ ንምስጋናኻ እንካ ፈጠርካኒ፣ ኣመስግነካ ባህ እንዳበለኒ፣ ንኣምልኾ፣ ንኣምልኾ እንካ ፈጠርካኒ፣ ኣምልኸካ ባህ እንዳበለኒ፣ ንኽብርኻ እንካ ፈጠርካኒ፣ ኣኽብረካ ባህ እንዳበለኒ፣ ንምስጋናኻ፣ ንምስጋናኻ እንካ ፈጠርካኒ፣ ኣኽብረካ ባህ እንዳበለኒ። ሃሌሉያ የሱስ። ይግባእካ እግዚኣብሔር፣ ይግባእካ የመንፈስ ቅዱስ። ኧረ ይግባእካ ንብል ኣለና በዚ መዓልቲ እዚ እግዚኣብሔር። ንኽብርኻ ካብ ደኮንካና፣ ንኽብርኻ ካብ ደኮንካና እግዚኣብሔር። ምለኸኒ፣ ምለኸኒ የሱስ በይንኻ። ምለኸኒ፣ ምለኸኒ የሱስ በይንኻ። ምለኸኒ፣ ምለኸኒ የሱስ በይንኻ። ምለኸኒ፣ ምለኸኒ የሱስ በይንኻ። ግዛኣኒ፣ ግዛኣኒ የሱስ በይንኻ። ግዛኣኒ፣ ግዛኣኒ የሱስ በይንኻ። ምለኸኒ፣ ምለኸኒ የሱስ በይንኻ። ምለኸኒ፣ ምለኸኒ የሱስ በይንኻ። ወንነኒ፣ ወንነኒ የሱስ በይንኻ። ወንነኒ፣ ወንነኒ የሱስ በይንኻ። ወንነኒ፣ ወንነኒ የሱስ በይንኻ። ወንነኒ፣ ወንነኒ የሱስ በይንኻ። ምለኸኒ፣ ኣረ ምለኸኒ ንበሎ፣ ሃሌሉያ። ምለኸኒ፣ ንሱ ጥራሕ ምለኸኒ። የሱስ። ምለኸኒ፣ ምለኸኒ የሱስ በይንኻ። ምለኸኒ፣ ምለኸኒ፣ ምለኸኒ የሱስ በይንኻ። ምለኸኒ፣ ምለኸኒ የሱስ በይንኻ። ወንነኒ፣ ኣቤት የሱስ። ወንነኒ የሱስ በይንኻ። ወንነኒ፣ ወንነኒ የሱስ በይንኻ። ምለኸኒ፣ ምለኸኒ፣ ምለኸኒ የሱስ በይንኻ። ምለኸኒ፣ ምለኸኒ የሱስ በይንኻ። የሱስ ምለኸና ንብል ኣለና እግዚኣብሔር። ናትካ ጥራሕ ንኹን እግዚኣብሔር። ካልእ ኣይወንነና እግዚኣብሔር። ካልእ ኣይምለኸና እግዚኣብሔር። ሃሌሉያ። የሱስ። ኦ። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ንፈልጦ፣ ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ንግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ክቡር፣ ኣዚኻ ስልጡን ኢኻ እግዚኣብሔር። ኣዚኻ፣ ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። የሱስ። ይግባእካ እግዚኣብሔር። ሃሌሉያ። በዚ ኣእምሮይ ኣይግምተካን ብሓሳባተይ ኣይበጽሓካን ሙሉእ መዓልቲ እንተ ኣስተንተንኩ ወጋሕ ከብላ ለይቲ እንተ ሓደርኩ። እግዚኣብሔር ዓብይ በልኩ፣ እግዚኣብሔር ዓብይ በልኩ፣ እግዚኣብሔር ዓብይ በልኩ። በዚ ኣእምሮይ፣ በዚ ኣእምሮይ ኣይግምተካን ብሓሳባተይ ኣይበጽሓካን ሙሉእ መዓልቲ እንተ ኣስተንተንኩ ወጋሕ ከብላ ለይቲ እንተ ሓደርኩ። እግዚኣብሔር ዓብይ በልኩ፣ እግዚኣብሔር ዓብይ በልኩ፣ እግዚኣብሔር ዓብይ በልኩ፣ እግዚኣብሔር ዓብይ በልኩ፣ እግዚኣብሔር ዓብይ በልኩ። በዚ ኣእምሮይ፣ በዚ ኣእምሮይ ኣይግምተን ብሓሳባተይ ኣይበጽሓካን ሙሉእ መዓልቲ እንተ ኣስተንተንኩ ወጋሕ ከብላ ለይቲ እንተ ሓደርኩ። የሱስ እግዚኣብሔር ዓብይ በልኩ፣ እግዚኣብሔር ዓብይ በልኩ፣ እግዚኣብሔር ዓብይ፣ እግዚኣብሔር ዓብይ፣ እግዚኣብሔር ዓብይ በልኩ፣ እግዚኣብሔር ዓብይ። እስከ እንደገና በዛ ኣእምሮ ኣይግምተካን ብሓሳባተይ ኣይበጽሓካን ሙሉእ መዓልቲ እንተ ኣስተንተንኩ ወጋሕ ከብላ ለይቲ እንተ ሓደርኩ። እግዚኣብሔር ዓብይ በልኩ፣ እግዚኣብሔር ዓብይ በልኩ፣ እግዚኣብሔር ዓብይ በልኩ፣ እግዚኣብሔር ዓብይ በልኩ፣ እግዚኣብሔር ዓብይ። እንደገና በዛ ኣእምሮይ፣ በዚ ኣእምሮይ ኣይግምተካ ብሓሳባተይ ኣይበጽሓካ ሙሉእ መዓልቲ እንተ ኣስተንተንኩ ወጋሕ ከብላ ለይቲ እንተ ሓደርኩ። ኧረ እግዚኣብሔር እግዚኣብሔር ዓብይ በልኩ፣ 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 እግዚኣብሔር ዓብይ በልኩ። መንፈስ ቅዱስ፣ መንፈስ ቅዱስ ዓብይ በልኩ፣ መንፈስ ቅዱስ ዓብይ በልኩ፣ መንፈስ ቅዱስ፣ መንፈስ ቅዱስ ዓብይ በልኩ፣ መንፈስ ቅዱስ ዓብይ በልኩ፣ እግዚኣብሔር ዓብይ በልኩ፣ እግዚኣብሔር ዓብይ በልኩ። ዓብይ ኢኻ መንፈስ ቅዱስ። ቅዱስ ኢኻ፣ ቅዱስ እብለካ፣ ቅዱስ እብለካ፣ ቅዱስ ስለ ዝኾንካ። ዓብዪ ኢኻ፣ ዓብዪ እብለካ፣ ዓብዪ እብለካ፣ ዓብዪ ስለ ዝኾንካ። ሓያል ኢኻ፣ ሓያል እብለካ፣ ሓያል እብለካ፣ ሓያል ስለ ዝኾንካ። ቅዱስ ኢኻ፣ ቅዱስ ኢኻ፣ ቅዱስ እብለካ፣ ቅዱስ እብለካ፣ ቅዱስ ስለ ዝኾንካ። ሓያል ኢኻ፣ ሓያል ኢኻ፣ ሓያል እብለካ፣ ሓያል እብለካ፣ ሓያል ስለ ዝኾንካ። ዓብዪ ኢኻ፣ ዓብዪ ኢኻ፣ ዓብዪ እብለካ፣ ዓብዪ እብለካ፣ ዓብዪ ስለ ዝኾንካ። ስልጡን ኢኻ፣ ስልጡን ኢኻ፣ ስልጡን እብለካ፣ ስልጡን እብለካ፣ ስልጡን ስለ ዝኾንካ። ዓብዪ ኢኻ፣ ዓብዪ ኢኻ፣ ዓብዪ እብለካ፣ ዓብዪ እብለካ፣ ዓብዪ ስለ ዝኾንካ። ሓያል ኢኻ፣ ሓያል እብለካ፣ ሓያል እብለካ፣ ሓያል ስለ ዝኾንካ። ኧረ መቕደስካ ማሕደርካ እግዚኣብሔር ክንደይ ግሩም እዩ። ማሕደርካስ እግዚኣብሔር ክንደይ ግሩም እዩ። ማሕደርካስ እግዚኣብሔር ክንደይ ግሩም እዩ። ማሕደርካስ እግዚኣብሔር ክንደይ ግሩም እዩ። ኣይብጻሕን እዩ። ማሕደርካስ እግዚኣብሔር ክንደይ ድንቂ እዩ። ማሕደርካስ እግዚኣብሔር ክንደይ ግሩም እዩ። ማሕደርካስ እግዚኣብሔር ክንደይ ብሉጽ እዩ። ማሕደርካስ እግዚኣብሔር ክንደይ ብሉጽ እዩ። ኣይምርመርን እዩ። ኢየሱስ፣ ማሕደርካ እግዚኣብሔር ብሉጽ እዩ። ማሕደርካ እግዚኣብሔር ብሉጽ እዩ። ማሕደርካ እግዚኣብሔር ብሉጽ እዩ። ንዓና እውን ምንባር እግዚኣብሔር ጥዑም እዩ። ብኣሰር ኣሰር ዘይብጻሕ። ሃሌሉያ። ሃሌሉያ ንብል ኣለና። እግዚኣብሔር ዓቢ ስለ ዝኾንካ፣ እግዚኣብሔር ክብር ስለ ዝኾንካ፣ እግዚኣብሔር ሃሌሉያ። ሃሌሉያ። ሃሌሉያ የሱስ፣ ንስምካ ነዕብዮ ኣለና። ሃሌሉያ። እስኪ ከምዚ ክንብሎ ኢና። ካብቲ ዝሓስቦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝሓስቦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብ ዝግምቶ ንላዕሊ፣ ንላዕሊ፣ ንላዕሊ። ኣዚኻ ዓቢ፣ ኣዚኻ ክቡር፣ ኣዚኻ ክቡር ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። በዚ ኣእምሮይ ኣይግምተካን፣ ብሓሳባተይ ኣይበጽሓካን። ምሉእ መዓልቲ እንተ ኣስተንተንኩ፣ ወጋሕ ከብላ ለይቲ እንተ ሓደርኩ፣ እግዚኣብሔር ዓብይ በልኩ። እግዚኣብሔር ዓብይ በልኩ። እግዚኣብሔር ዓብይ በልኩ። እግዚኣብሔር ዓብይ ዝብል ሰብ፣ ሃሌሉያ። እግዚኣብሔር ዓብይ በልኩ። እግዚኣብሔር ዓብይ በልኩ። በዚ ኣእምሮይ ኣይግምተካ፣ ብሓሳባተይ ኣይበጽሓካ። ምሉእ መዓልቲ እንተ ኣስተንተንኩ፣ ወጋሕ ከብላ ለይቲ እንተ ሓደርኩ፣ እግዚኣብሔር ዓብይ በልኩ። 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 ሃሌሉያ የሱስ። ሃሌሉያ የሱስ። ዓቢ ኢኻ ንብል ኣለና እግዚኣብሔር። ብዕቤትካ ተፈሪህካ ትነብር ኣምላኽ፣ ክብሪ ንዓኻ ይኹን። የሱስ ክርስቶስ ጎይታ፣ ኣሜን። እግዚኣብሔር ዓቢ እዩ። ብዕቤቱ ድማ ተፈሪሁ ዝነብር በይኑ ኣምላኽ እዩ። ሃሌሉያ። ከነምልኾ ኢና ጌና ነዚ ኣምላኽ እዚ። ሃሌሉያ። ሃሌሉያ። ነዚ ጎይታ እዚ ገና ከነምልኾ ኢና። ዝግብኦ ኣምላኽ ስለ ዝኾነ፣ ልዕል ዝበለ ኣምላኽ ስለ ዝኾነ። ሃሌሉያ። ሰይ። እስኪ ምስ በዓል በገና እልልታን ጣቕዒትን፣ ሃሌሉያ። እስኪ ብሽብሸባ ይግብኦ ዝብል ነዚ ኣምላኽ እዚ ምስጋና፣ ሽብሸባ፣ ኣምልኾ ይግብኦ እዩ። ሰይ፣ ሰይ። ኧረ ይግባካ። ሓያል ኢኻ፣ ሓያል ኢኻ፣ ክብሪ፣ ክብሪ ይኹን ንዓኻ፣ ክብሪ፣ ክብሪ ይኹን ንዓኻ። ሓያል ኢኻ፣ ሓያል ኢኻ፣ ክብሪ፣ ኢኻ። ክብሪ፣ ክብሪ ይኹን ንዓኻ። ኧረ ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ። ሰይ! ኧረ ይግባእካ እስኻ። ኣብ ሰማይ ምድሪ ስልጣን ናትካዮ፣ ስልጣን ናትካዮ፣ ስልጣን ናትካዮ። መርሖ ሞስዮ ኣብ ኢድካ እዩ፣ ኣብ ኢድካ እዩ፣ ኣብ ኢድካ እዩ። እንተ ዓጺኻ ዝኸፍት የለን፣ እንተ ኸፊትካ ዝዓጹ የለን። እንተ ዓጺኻ ዝኸፍት የለን፣ እንተ ኸፊትካ ዝዓጹ። ስለዚ ሓያል ኢኻ፣ ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን። ሓያል ኢኻ፣ ሓያል ኢኻ። ኧረ ሓያል ዝብል ነዚ ኣምላኽ እዚ። ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። ኣብ ሰማይ ምድሪ ስልጣን ናትካዮ፣ ስልጣን ናትካዮ፣ ስልጣን ናትካዮ። መርሖ ሲኦል ኣብ ኢድካ እዩ፣ ኣብ ኢድካ እዩ፣ ኣብ ኢድካ እዩ። እንተ ዓጺኻ ዝኸፍት የለን፣ እንተ ኸፊትካ ዝዓጹ የለን። እንተ ዓጺኻ ዝኸፍት የለን፣ እንተ ኸፊትካ። ስለዚ ሓያል ክንብሎ ኢና። ሰይ! ሃሌሉያ! ኣብ በረኽቲ ክመላለስ፣ ተዋበኒ መታን ክወርስ፣ ዕርዲ ሰይጣን እናፍረስኩ፣ ብኣምላኸይ ሕጎስ ኣለኹ። ኣብ በረኽቲ ክመላለስ፣ ተዋበኒ መታን ክወርስ፣ ዕርዲ ሰይጣን እናፍረስኩ፣ ብኣምላኸይ። ኣብ በረኽቲ፣ ኣብ በረኽቲ እመላለስ፣ ተዋበኒ መታን ክወርስ፣ ዕርዲ ሰይጣን እናፍረስኩ፣ ብኣምላኸይ። ኧረ ኣብ በረኽቲ እስከ በልዎ፣ ሃሌሉያ። ኣብ በረኽቲ እመላለስ፣ ተዋበኒ መታን ክወርስ፣ ዕርዲ ሰይጣን እናፍረስኩ፣ ብኣምላኸይ። ስለዚ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ፣ ይግባካ እዩ፣ ይግባካ እስከ በልዎ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባ፣ ዝግባ፣ ይግባካ፣ ይግባ፣ ኧረ ይግባካ ጥራሕ ንበሎ፣ ሃሌሉያ። እስከ ይግባካ እዩ፣ ይግባካ፣ ይግባካ እዩ፣ ብሽብሸባ ይግባካ፣ ይግባካ፣ ይግባካ እዩ፣ ይግባካ እዩ፣ ሰይ፣ ይግባካ፣ ይግባካ እዩ፣ ይግባ፣ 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 ይግባካ፣ ይግባካ እዩ፣ ይግባካ። ንሓይለይ ሓዲስካለይ፣ ጸሎተይ መሊስካለይ፣ ንንብዓተይ ደይስካዮ፣ ውሽጠይ ሓጎስ። ንሓይለይ፣ ንሓይለይ ሓዲስካለይ፣ ጸሎተይ መሊስካለይ፣ ንንብዓተይ ደይስካዮ፣ ውሽጠይ ሓጎስ። ንሓይለይ፣ ንሓይለይ ሓዲስካለይ፣ ጸሎተይ መሊስካለይ፣ ንንብዓተይ ደይስካዮ፣ ውሽጠይ ስለዚ ይግባካ፣ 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 ይግባካ እንድዩ፣ ኧረ ይግባካ ንሱ። ይግባካ፣ ይግባካ እንድዩ፣ ይግባካ ዝብል ሰብ። ይግባካ፣ ይግባካ እዩ፣ ይግባካ እዩ። ይግባካ እዩ፣ ይግባካ፣ ይግባካ እዩ፣ ይግባካ። ይግባካ እዩ፣ ይግባካ፣ ይግባካ እዩ፣ ይግባካ። እዎ ብዙሕ ምስጋና፣ እዎ ብዙሕ ኣምልኾ፣ እዎ ብዙሕ ዝማሬ የሱስ ይኹን ንዓኻ። እዎ፣ እዎ ብዙሕ ኣምልኾ፣ ብዙሕ ዝማሬ የሱስ ይኹን። ምዝማሬ የሱስ ንመን ዳሞ ምዝማሬ ንዓኻ እምበር። የሱስ ንመን ዳሞ ምዝማሬ ንዓኻ እምበር። የሱስ ንመን ዳሞ ምዝማሬ ንዓኻ እምበር። የሱስ ምዕላለይ፣ ምዕላለይ ንዓኻ እምበር። የሱስ ንመን ዳሞ ምዕላለይ ንዓኻ እምበር። የሱስ ምግልጋለይ ንዓኻ እምበር። የሱስ ንመን ዳሞ ምግልጋለይ ንዓኻ እምበር። የሱስ ምሽብሻበይ፣ ምሽብሻበይ ንዓኻ እምበር። የሱስ ንመን ዳሞ ምሽብሻበይ ንዓኻ እምበር። የሱስ ስለ ዝግባካ ክንብላ ኢና። ይግባካ እዩ፣ ይግባካ፣ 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 ይግባካ እዩ፣ ይግባካ። ሃሌሉያ። ብኣቴ ከመስግነካ፣ ከፊትካለይ ደገ ጽድቅኻ፣ ብኣቴ ስምካ ክባርክ፣ ሓድሽ ምስጋና ባፈይ፣ ብኣቴ ከመስግነካ፣ ከፊትካለይ ደገ ጽድቅኻ፣ ብኣቴ ስምካ ክባርክ፣ ሓድሽ ምስጋና። ስለዚ ምስጋናይ ክንብሎ ኢና። ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ንመን፣ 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 ንመን? ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ኣረ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ እልልተይ፣ እልልታዬ፣ እልልታ፣ እልልታዬ፣ እልልታ፣ እልልታዬ፣ እልልታ፣ እልልታዬ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ኣረ ንዓኻ ዝብሰይ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ። ሽብሸባ፣ ሽብሸባዬ፣ ሽብሸባ፣ ሽብሸባዬ፣ ሽብሸባ፣ ሽብሸባዬ፣ ሽብሸባ፣ ሽብሸባዬ። ኧረ ይግባኦ ዝበሰ። ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ። እልልታይ፣ እልልታዬ፣ እልልታ፣ እልልታዬ፣ እልልታ፣ እልልታዬ፣ እልልታ፣ እልልታዬ። ንመን፣ ንመን፣ ንመን ናይ መወዳእታ? ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ። ሃሌሉያ። ይግባካ የሱስ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። ኣምልኾና ውዳሴና ክወስድ ብቑዕ ዝኾነ ኣምላኽ ንሱ ስለ ዝኾነ፣ ይግብኦ ስለ ዝኾነ። ሃሌሉያ። ሃሌሉያ። እልልታና ውሰዶ እግዚኣብሔር። ኣምልኾና ውሰዶ እግዚኣብሔር። ዝማሬና ውሰዶ እግዚኣብሔር። ይግባእካ ስለ ዝኾነ። ይግባእካ እግዚኣብሔር ንብል ኣለና። ኧረ ውሰዶ እግዚኣብሔር፣ ኧረ ውሰዶ መንፈስ ቅዱስ፣ ንስኻ በይንኻ ኣምላኽ ኢኻ። ሃሌሉያ። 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 ብዋቴ ከመስግነካ፣ ከፊትካለይ ደገ ጽድቅኻ፣ ብዋቴ ስምካ ክባርኽ፣ ሓድሽ ምስጋና ባፈይ ተንብብ፣ ብዋቴ ከመስግነካ፣ ከፊትካለይ ደገ ጽድቅኻ፣ ብዋቴ ስምካ ክባርኽ፣ ሓድሽ ምስጋና ባፈይ። ኢየሱስ፣ ኢየሱስ ክርስቶስ ጎይታ፣ ኣሜን። እቲ ናይ ዓንተወይ ዘንበብክዎ ጥቕሲ ደጊመ ከንብቦ እየ። ሃሌሉያ። ሃሌሉያ። ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ፣ ስለቲ ግብርታት ሓይሉ ኣመስግንዎ፣ ከም ብዝሒ ዕቤቱ ኣመስግንዎ፣ ብድምፂ መለኸት ኣመስግንዎ፣ ብበገና መሰንቆ ኣመስግንዎ፣ ብኸበሮ ብሳዕስዒት ኣመስግንዎ፣ ብቐና ኣውታርን እምብልታን ኣመስግንዎ፣ ጭልጭል ብዝብል ጸናጽል ኣመስግንዎ፣ ብጥዑም ዝደሃዩ ጸናጽል ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግን። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ሓደ ሓደ ግዜ ይገርመኒ እዩ፣ ዳዊት እዚ ክጽሕፍ ከሎ ንኹሉ ነገር ከመስግን ዝገበሩ ምኽንያት እንታይ ኢለ ክሓስብ ከለኹ፣ ካብታ ዝሓለፈት ትማሊ መዓንቲ ሎም መዓንቲ ንኸመስግን እግዚኣብሔር ናይ ምስጋና ሓይሊ ስለ ዝሃበኒ እየ ዘመስግን። ኣሜን። ዛትስ ዋይ ኩሉ ፍጥረት እንታይ ግበር ኢልዎ? ኩሉ ግዜ የመስግን። ንናይ ጽባሕ እትኸውን ምስጋና እትኸውን መዓልቲ እግዚኣብሔር ስለ ዝሃበና ክነመስግን ይግብኣና እዩ። ስለዚ እግዚኣብሔር ይባርኩም። ተባረኹ። ክብሪ ንኣምላኽ ይኹን። ሃሌሉያ። ካብ ዘለናዮ ኩልና ተንሲእና ክብሪ ኣምላኽ ንደቅና ሎም እውን እግዚኣብሔር ይመስገን ናብ ኣምላኽ ኣሕሊፍና ክንህቦም ኢና። ሃሌሉያ። Everybody gonna pray for you. ኩልኹም ናብ ኣምላኽ ሃሌሉያ ጸልዩ፣ የዒንትኹም ዓምትዎ። Close your eyes. ሃሌሉያ። እግዚኣብሔር ኣቦና ኣዚና ነመስግነካ ኣለና። እግዚኣብሔር ስለ ደቅና ክብሪ ንበካ ኣለና። ጎይታ እግዚኣብሔር ኣምላኽ ብሓቂ ረዲእኻዮም ከምዚ ኢሎም ክዝምሩ እግዚኣብሔር ኣብዚ ቦታ እዚ እግዚኣብሔር ኣምላኽ ሓይሊ ስለ ዝኾንካዮም እግዚኣብሔር ነመስግነካ ኣለና። ሕጂ ድማ እግዚኣብሔር ከምቲ ኩሉ ግዜ ንዓኻ ኣሕሊፍና ንበካ እግዚኣብሔር ኣብታ ሕያወይቲ ኢድካ ኣሕሊፍና ንህቦም ኣለና። ጎይታ ኩሉ ግዜ እዚ መዝሙር እዚ እግዚኣብሔር ንዓኻ ምኽባር ንዓኻ ምምስጋን ኣብ ኣንደበቶም ኩሉ ግዜ ክርከብ ጎይታ ብኹሉ ክትረድኦም እግዚኣብሔር ኣምላኽ ኣብ ምድቃሶም ኣብ ምትንስኦም ኣብ ምእታዎም ኣብ ምውፅኦም ኣብ ዓዲ ኣብ ከተማ ኣብ ኩሉ ግዜ ኩሉ እዋን ኣብ ኩሉ ቦታ እግዚኣብሔር ኣምላኽ ንዓኻ ኣብ ልቦም ክሓስቡኻ ጎይታ ብኡ ድማ ከመስግኑኻ ክትረድኦም ጎይታ ንጽሊ ኣለና። ጾርና ዘበለ ኩሉ ናይ ደቅና ንዓኻ ኣሕሊፍና ንበካ ኣለና እግዚኣብሔር። ብበረኸትካ ግና እግዚኣብሔር ንባርኾም ኣለና። እተባረኹ ጎይታ ይኹኑ እግዚኣብሔር ኣምላኽ። ኣብ ትምህርቶም ብሩኻት ይኹኑ፣ ኣብ ቤቶም ብሩኻት ይኹኑ፣ ኣብ ምእታዎም ኣብ ምውፅኦም እግዚኣብሔር ኣምላኸይ ብሩኻት ይኹኑ። ካብ ኩሉ ክፉእ ዘበለ እግዚኣብሔር እተሓለዉ ይኹኑ። ስልጣን ደጊምካ ደጊምና ንሽምካ ንባርኽ ኣሎና። ኣምላኽና እግዚኣብሔር ብሓቂ ካብ ኩሉ ዝቐነናዮ ዘበለ ምውፃእ ምድያብ ዘለዎ እግዚኣብሔር እናረዳእካ እግዚኣብሔር ሎም መዓልቲ ንህዝብኻ ኣብ ዙርያ ማኣድኻ እግዚኣብሔር ክትባርኾን ክትንክፎን መንፈስካ ስለ ዝጸናሕካ ይባርኸካ ኣለኹ። እግዚኣብሔር ኣምላኸይ ብሓቂ ዕጫና ጸቢቑልና፣ ብኣኻ ንሕጎስ፣ ብኣኻ ባህ ይብለና፣ ብኣኻ ንዓርፍ ኣለና። እሞ እግዚኣብሔር ደጊመ ንሽምካ ይባርኽ ኣለኹ። ብሓቂ ናይ ልብና ዕረፍቲ ንስኻ በይንኻ ኢኻ ጎይታ። ጎደለና ከይንርኢ ዘለናን ዘይብልናን እናበልና ከነስተንትን እግዚኣብሔር ስለ ዘይትገድፈና ኣብ ኩሉ ትርከበልና ማሞቕና ዝኾንካ ኣምላኽ ይባርኸካ ኣለኹ። እግዚኣብሔር ሕጂ ድማ ሓንቲ ቃል ተዛረብ ጎይታ። ከምቲ ዝበሎ ጓለይ ድማ ትፍወስ ኢሉ ኣሎ ጎይታ። እግዚኣብሔር ሎሚ ሓንቲ ቃል ተዛረብ እሞ ዝደኸመት ኣበየሎ ዘምልኾ ኣምላኸይ ዝበለት ነፍሲ እግዚኣብሔር ትብርትዕን ትትንስእን እያ እሞ ጎይታ እግዚኣብሔር በጃኻ ብቓልካ መዓደና ብመንፈስካ ማሞቐና ንብል ኣሎና። እግዚኣብሔር ስለ ሞባን ዕሽርን ድማ ይጽሊ ኣለኹ። እግዚኣብሔር ካብ ዘለና ክንህብ ሓይሊ ስለ ዝሃብካና ተመስገን። ነቶም ክህቡ እናደለዩ ምሃብ ዝሰኣኑ ድማ ጎይታ ብስራሕ ብኩሉ ነገር ክትባርኾም እግዚኣብሔር ጎደሎም ኩሉ ክትመልእ እጽሊ ኣለኹ። ኩሉ ፕሮግራማትና ንስኻ ሓለፎ በኢየሱስ ክርስቶስ ስም ስልጣን ኣሜን። ሃሌሉያ። ፍቕርኻ ዘኪረ ምሕረትካ ዘኪረ፣ ድንጋጽካ ዘኪረ፣ ለውሃትካ ዘኪረ፣ ኣነስ ኣይውድኦን፣ ኣነስ ኣይውድኦን፣ ኣነስ ኣይውድኦን፣ ኣነስ ኣይውድኦን። ኣምላኸይ ከመይ ኢለ ጽድቂ ክብል ዘይኮነለይ፣ ኣምላኸይ ከመይ ኢለ ጽድቂ ክብል ዘይኮነለይ። ከመይ ኢለ፣ ከመይ ኢለ፣ ከመይ ኢለ ስቕ ክብል፣ ከመይ ኢለ፣ ከመይ ኢለ፣ ከመይ ኢለ፣ ከመይ ኢለ ስቕ ክብል፣ ከመይ ኢለ፣ ከመይ ኢለ፣ ከመይ ኢለ፣ ከመይ ኢለ ስቕ ክብል፣ ከመይ ኢለ። You've probably seen this guy all over your feed claiming he built a $5.5 million business in 9 ሃሌሉያ። ኣነስ ስቕ ኣይብለኒ ምሕረትካ የሱስ። ሃሌሉያ። ንውዳሴኻ ሓሪኻኒ፣ ንኽብርኻ መሪጽካኒ፣ ጎይታ የሱሰይ መቂሩኒ እቲ ፍቕርኻ፣ ብሩኽ እየ ብሓልዮትካ፣ ከምልኸካ ወሲነ፣ ክሰግደልካ ግም ኢለ፣ ጥዑም ጨና የቕርበልካ፣ ክትቅበሎ ባህ ኢሉካ፣ ከምልኸካ ወሲነ፣ ክሰግደልካ ፍግም ኢለ፣ ጥዑም ሽቶ ከቕርበልካ፣ ክትከብረሉ ኣቦ ባህ ኢሉካ። ኣምላኸይ ከመይ ኢለ ዘው ክብል ዘይኮነለይ፣ ኣምላኸይ ከመይ ኢለ ዘው ክብል ዘይኮነለይ። ሃሌሉያ፣ ሃሌሉያ። ከመይ ኢሉ ኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ምዝማር። ኣቦይ ኣብ ዘለዎ ኣብቲ ጥዑም ዓዲ ከመይ ኢሉ ኾነለይ ክኸውን ወራሲ። ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ምስ ነፍሲ ወከፍኩም ይኹን። እንቋዕ ብሰላም ብደሓን ናብ ቤት እግዚኣብሔር መጻኹም። እግዚኣብሔር ይባርኩም መዘምራን፣ እግዚኣብሔር ይባርኩም ዘለኩም፣ እግዚኣብሔር የብዝሓዮ። ብጎይታን ብጽንዓት ሓይሉን በርትዑ። እግዚኣብሔር ይመስገን። ከመይ ቀኒና? ነፍሲ ወከፍኩም ሰላም ቀኒኹም? እግዚኣብሔር ይመስገን። እንቋዕ እግዚኣብሔር እዚ ዕድል እዚ ሃበና። ንሓድሕድና እስከ ሰላም ሰላም ንበሃል። እንቋዕ ደሓን መጻኻ። ኣምላኽ ይመስገን። ከመይ ኢሉ ኮነለይ ክብል ጸኒሑ ዘማራይ። ኣምላኽ ይመስገን። ሃሌሉያ። እወ፣ ኣምላኽ ይመስገን። እዛ ንነብራ ዘለና ህይወት ኣካል ናይ መንግስቲ ኣምላኽ እያ። ኣምላኽ ይመስገን። ኣካል ናይታ ትመጽእ ብሓደ እንነብራ መንግስቲ ኣምላኽ እያ። ክብሪ ንኣምላኽ ይኹን። ስለዚ ምስ የማንና ብጸጋምና ደሎ እንቋዕ ብሰላም ብደሓን መጻኻ። ምሳኻ ኮይነ ንኣምላኽ ምምላኸይ ብጣዕሚ ይሕጎስ፣ ደስ ይብለኒ። ሓወይ ኢኻ፣ ሓፍተይ ኢኻ በልዎ። ኣምላኽ ይመስገን። እወ፣ እወ፣ ዝህረም ኣሎ። ክብሪ ንኣምላኽ ይኹን። ስቕ ኢለ ኣይኮንኩን ንብል ኣለኹ። እወ፣ ኣምላኽ ይመስገን። ክብሪ ንኣምላኽ። እሱ እዩ እቲ ሓቂ፣ እሱ እዩ እቲ ክርስትና። እግዚኣብሔር ይመስገን። ንሓድሕድና ብሰላም፣ ናይ ሰላም ሰባት ክንከውን ኣምላኽ ይመስገን። ምስ ኩሉ ሰብ ሰላም ንበሩ ይብለና ናይ እግዚኣብሔር ቃል። ስለ ጸንሓና ናይ ኣምላኽ፣ ኣምላኽ ይመስገን። ናይ ጸሎት፣ ናይ መዘምራን ግዜ ንኣምላኽ ክብሪ ንህቦ። ኣምላኽ ዕድል ሂብና፣ ኣምላኽ እግዚኣብሔር ይመስገን ሓይሊ ሂብና፣ ጥዕና ሂብና፣ ጉልበት ሂብና እሞኒ፣ ክብሪ ንኣምላኽ ይኹን። እስከ ክብሪ ንኣምላኽ ይኹን ኣሕዋተይ። ንኣምላኽ ኣመስግንዎ። ሃሌሉያ። ሃሌሉያ። ክብሪ ንጎይታ ይኹን። ሃሌሉያ። እግዚኣብሔር ነታ ትጽበየ ነፍሲ ድማ እሱ እንታይ እዩ? ሰናይ እዩ፣ ቀረባ እዩ። ኣምላኽ ይመስገን፣ ክብሪ ንኣምላኽ። ስለዚ እግዚኣብሔር ደልያ ትመጽእ ነፍሲ ንኣምላኽ ንእግዚኣብሔር ረኺባ እትኸይድ እያ። ኣምላኽ ይመስገን። ስለዚ እንቋዕ ነፍሲ ወከፍና ብሰላም ብደሓን ካብ ኩሉ ድሕዘና፣ ካብ ኩሉ ዝዓግተና፣ ካብ ኩሉ ናብ ቤት እግዚኣብሔር ንኸይንመጽእ ዝኽልክለና ኩሉ ፈንጣጢሕና፣ እግዚኣብሔር ይመስገን፣ ኣግማድ ረሲኣን ተበትከኒ ዝብል ቃል ኣምላኽ፣ ኣግማዳት ኩሉ በታቲኽና መጺና ኣለና ኣብ ቤት ኣምላኽ። ኣምላኽ ይመስገን። ስለዚ እግዚኣብሔር ከኣ ብቃሉ ገይሩ ክዛረበና እዩ። ኣምላኽ ይመስገን። ክብሪ ንኣምላኽ። ስለዚ ናብ ቃል ኣምላኽ ክንሓልፍ ኢና። ሎማዓንቲ ቃል ኣምላኽ ዘገልግለና ሓወይ ሄኖጓይ፣ ዌልካም ሄኖክ። ክብሪ ንኣምላኽ። ምናልባት ሽማግለታት ድማ ኣበይ ኣለዉ ከይትብሉ፣ ፓስተርን ተሻ ሓወይን ገሾም ኣለዉ ኣብዚ ኣሜሪካ ማለት እዩ። እቲ ዓመታዊ ናይ ሰሜን ኣሜሪካ ወይ ከዓ ናይ ማሕበር ክርስቶስ ሰሚናር ወይ ከዓ ኩሉ ግዜ ናይ ኣገልገልቲ ዓመት ዓመት ዝግበር ኣብኡ እዮም ከይዶም። ኣብርሃም ከዓ ገሹ ኣሎ ማለት እዩ። ኣምላኽ ይመስገን። ክብሪ ንኣምላኽ። ክንዲ ኩሎም ኮይንና ኣብዚኣ ኣለና። ኣሜን። ሓይሊ ከዓ ኣብ ድሕሬና ኣሎ። ክብሪ ንኣምላኽ። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይባርኽካ። ደጊመ ሰላም ክብለኩም እፈቱ። ክብሪ ንኣምላኽ ይኹን። እስኪ ካብ ዘለናዮ ንቓል ኣምላኽ ክንጽሊ ኢና። እግዚኣብሔር ድማ ብቓሉ ክብሪ ንኣምላኽ ይኹን። ክደስሰና እግዚኣብሔር፣ ክዛረበና ንልብና እግዚኣብሔር ዝኸውን ሎሚ ክህበና ኣምላኽ ይመስገን። ሃሌሉያ። ንጸዋዓዮ እግዚኣብሔር ይመስገን። ንድለዮ እግዚኣብሔር ክርከበልና እዩ። ኣምላኽ ይመስገን። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣይ ብሓይልን ኣይ ብክእለትን ብመንፈሰይ ዝበለ ጎይታ ከኽእለና ጸጋ ኣለዎ ኣምላኽ፣ ምሕረት ኣለዎ ኣምላኽ። እነምልኾ ኣምላኽ ሰናይ ኣምላኽ እዩ፣ ግሩም ኣምላኽ እዩ። እግዚኣብሔር ይመስገን። ኢዱ ንምድሓን ሓጻር ኣይኮነትን። ሃሌሉያ። ኣብ ማእከልኩም ኣለኹ ዝበለ ጎይታ እሙን እዩ። ሃሌሉያ። ቅዱስ እግዚኣብሔር ኣምላኽና ነመስግነካ ኣሎና። ወኣምላኽ ስለቲ ዘይንገር ውህበታትካ ተመስገን ንብል ኣሎና። ስለቲ ዘለኣለማዊ ምሕረትካን ጸጋኻን ድማ ነመስግነካ ኣሎና። ውሉድ ኣምላኽ ክንበሃል ወኣምላኽ እዚ ስለ ዝገበርካ ክብሪ ንህበካ ኣሎና። ስምካ ክንጽውዕ ወኣምላኽ ብኣኻ እዩ እሞ ልዑል እግዚኣብሔር ኣቦ ስለ ዝገበርካልና ሕያውነትን ሰናይን ንቅዱስ ስምካ ንባርኽ ኣሎና። ሕጂ ድማ እግዚኣብሔር ኣምላኽና እንሆ ኣብ ቅድሜኻ ኣሎና። እግዚኣብሔር ንስኻ ብሰናይካ ክትትንክፈና ንጽሊ ኣሎና። ብበረኸት ቤትካ ክትበጽሓና ንጽሊ ኣሎና። እግዚኣብሔር ኣምላኼ ብብርሃንካ ብርሃን ምርኣይ ክኾነልና ንጽሊ ኣሎና። ሎሚ ወኣምላኽ ምብርታዕ ይኹነልና። ሎሚ ወኣምላኽ ምትንሳእ ይኹነልና። ሎሚ ወእግዚኣብሔር ምንቃሕ ይኹነልና። ሎሚ ወኣምላኽ ናብቲ ዝረኣካልና ምድያብ ይኹነልና። ብኢየሱስ ክርስቶስ ሕያው ስም ሓይሊ መንፈስካ ኣብ ማእከልና ይለቐቕ። ሓይሊ ናይ መንፈስካ ኣብ ማእከልና ይለቐቕ። ሓይሊ መንፈስካ ንነፍሲ ወከፍና ይተንክፍ። ኣርዑት ዘበለ ይሰበር። ጸልማት ዘበለ ይገፈፍ። ሕማም ዘበለ ኩሉ ይውደቕ። በኢየሱስ ክርስቶስ ሕያው ስም ይውደቕ። ብኢየሱስ ክርስቶስ ሕያው ስም ይውደቕ። ኣጋንንታዊ ሓይሊ ይሰበር። ናይ ጸልማት ሓይሊ ይሰበር። ክፉእ ዘበለ ካብ ማእከልና ይውጻእ ንብል ኣሎና። ጸልማት ይገፈፍ እግዚኣብሔር ኣቦየ። እነሆ ንህዝበይ ከገልግለኒ ሕደጎ ከም እተጻሕፈ፣ መፈንጥራ ዘበለ ሎሚ ይበተኽ ጎይታ። ኣግማድ ረሲእነት ዘበለ ኩሉ ይበተኽ ጎይታ። ብኢየሱስ ክርስቶስ ሕያው ስም ሎሚ ኣብ ቤትካ ምቕናዕ ይኹን ጎይታ። ኣብ ውሽጥና ህልውናኻ እግዚኣብሔር ይብዝሓልና። ብሓይሊ መንፈስ ካብቲ ናብ ውሽጢ ሰብና ምብርታዕ ይኹን። ኣዒንቲ ልቦና ይከፈት ጎይታ። ብሓድሽ ዘይቲ ንርእስና ክትቀብኦ ንጽሊ ኣሎና። ብሩኽ ናይ ዘላለም ኣምላኽና፣ ብርሃንካ ካብ ቤትካ ይብራህ ንብል ኣሎና። ናብ ኣህዛብ ይብራህ ንብል ኣሎና። ናብዛ ትናወጽ ዘላ ዓለም ሰላምካ ንልእኽ ኣሎና። ሰላም ኣምላኽ ንብል ኣሎና። ምሕረት ኣምላኽ ንብል ኣሎና። ጸጋ ኣምላኽ ንብል ኣሎና። በረኸት ኣምላኽ ንብል ኣሎና። ረድኤት ኣምላኽ ንብል ኣሎና። ብኢየሱስ ክርስቶስ ሕያው ስም ጎይታ፣ እንሆ ክትድንግጸሎምን ክትራሕርሓሎም ድማ ንጽሊ ኣሎና። ፍቓድካ ከምቲ ኣብ ሰማይ ከምኡ ድማ ኣብዛ ምድሪ ይኹን ጎይታ። ብርሃንካ ይኹን ንብል ኣሎና። ሰላምካ ይኹን ንብል ኣሎና። ሞት ኣይኹን ንብል ኣሎና። ጥፍኣት ኣይኹን ንብል ኣሎና። ስንባደ ኣይኹን ንብል ኣሎና። ብኢየሱስ ክርስቶስ ሕያው ስም ወንጌል ግና ይኹን ንብል ኣሎና። ምድሓን ነፍሳት ግና ይኹን ንብል ኣሎና። ፍልጠት ሓቂ ግና ይኹን ንብል ኣሎና። እግዚኣብሔር ኣምላኽና፣ ሰማያት ጨንዲሕካ እንተትወርድ፣ ኣኽራን ናብ ቅድሜኻ ነነይ ምበሉ ከም እተጻሕፈ፣ ወኣምላኽ ሕቖ ተጻረርትኻ ስበር ንብል ኣሎና። ሕቖ ተጻረርትኻ እግዚኣብሔር ይሰበር ንብል ኣሎና። መባርቕካ እግዚኣብሔር ይጨንድሓዮም ንብል ኣሎና። እቲ ዘለኣለማዊ ቀላጽምካ እግዚኣብሔር ሓንሳብ ንሓዋሩን ዓንዲ ሕቖም ክሰብሮም ንጽሊ ኣሎና። ንህዝብኻ ግና ምምላጥ ይኹነሉ። ንህዝብኻ ግና ምድሓን ይኹነሉ። ንህዝብኻ ግና ብኹሉ ዕረፍቲ ይኹነሉ። ቅዱስ እግዚኣብሔር ኣምላኽና ነመስግነካ ኣሎና። ንስኻ ዓቢ ኣምላኽ ኢኻ እሞ ክብሪ ኩሉ ነቲ ስምካ ይኹን። ብየሱስ ክርስቶስ ሕያው ስም። ኣሜን። ክብሪ ንኣምላኽ ይኹን። እግዚኣብሔር ይመስገን። ኣምላኽ ድማ ነዚኣ ዕድል ስለ ዝሃበኒ ንእግዚኣብሔር ኣዝየ የመስግኖ። ክብሪ ንኣምላኽ ይኹን። ንሎሚ ንሪኦ ካብ መጽሓፍ ቅዱስ ከም መበገሲ ዕብራውያን 4ይ ምዕራፍ፣ ካብ ዕብራውያን 4ይ ምዕራፍ ዕረፍቲ ኣምላኽ ዝብል እዩ ናይ ሎሚ ትምህርትና። ዕረፍቲ ናይ ኣምላኽ ወይ ከዓ ኣብ ዕረፍተይ ይብል ኣምላኽ። መዓልቲ ሰንበት ድማ ይብል፣ ካብ ግብርና እንዓርፈላ መዓልቲ ዕረፍቲ። እግዚኣብሔር ይመስገን። እዚ እቲ መደብ ኣምላኽ ንነፍሲ ወከፍ ፍጥረት። እግዚኣብሔር ንኹሉ ክፈጥር ከሎ፣ ንኹሉ ብዕላማ ክድኩን ከሎ፣ ንምንታይ እንድሕር ኢልና፣ ኣብ ዕረፍቱ መታን ክንኣቱ እዩ። እግዚኣብሔር ይመስገን። ናብ ዕረፍቲ እዩ ጎይታ ጸዊዕና። ጎይታ የሱስ ክርስቶስ ናብዛ ምድሪ ክመላለስ ከሎ፣ ኣቱም ኩልኹም እትጽዕሩ ጾር ዝኸበደኩም ናባይ ንዑ ኣነ ከዕርፈኩም ኢሉ። እነምልኾ ኣምላኽ ዘዕርፍ ኣምላኽ እዩ። መንፈስ እግዚኣብሔር ድማ ናብ ዕረፍቲ መርሖም። ስለዚ ኣብቲ ህይወትና ዝኸውን ቀዳማይ በረኸት ኣምላኽ ዕረፍቲ እዩ። እግዚኣብሔር ካብቲ ዘለናዮ ጸበባ ከዕርፈና ፍቓድ ኣምላኽ እዩ። ብኹሉ ክንሃድእ፣ በጥ ክንብል፣ ድቃስና ድማ ጥዑም ክኸውን ናይ ኣምላኽ ፍቓድ እዩ። ንኸምዚ እዩ እግዚኣብሔር ፈጢሩና። ኣምላኽ ይመስገን። ብኹሉ ዘመን ዕለትና ባህ ኢሉና ክንነብር እዩ ፍቓድ ኣምላኽ። ብኹሉ ክንሕጎስ፣ ብኹሉ ምሉኣት ኮይንና ኣብ ቅድሚ እግዚኣብሔር ብሓጎስ መዝሙር ምስጋና ክንነብር እዩ ናይ እግዚኣብሔር ፍቓድ። ከምኡ እንተ ደኣ ኮይኑ፣ ኣብዚ ዓለም ንሪኦ ዘለና ጸልማት፣ ኣብዚ ዓለም ንሪኦ ዘለና ጥልመት፣ ኣብዚ ዓለም ንሪኦ ዘለና መግደራ፣ እንሪኦ ዘለና ሞራል ዝወደቐሉ ብልሽውና ካበይ ይመጽእ እንድሕር ኢልና፣ ዓስቢ ናይቲ ሓጢኣት እዩ። እግዚኣብሔር ግና ከምኡ ገይሩ ኣይፈጠረን። ምኽሪ ኣምላኽ ግና ንኸምኡ ኣይኮነን ዕላምኡ ዝደኮነ። ስለዚ እግዚኣብሔር ይመስገን፣ ጎይታ የሱስ ክርስቶስ ነዚ ዕረፍቲ ሪስቶር ክገብሮ እዩ መጺኡ። ኣምላኽ ይመስገን። ካብቲ ዝወደቕናዮ፣ ካብቲ ዝደኸምናዮ፣ ካብቲ ዝኣተናዮ ኣርዑት ባርነት ከውፅእ፣ ሓራ ከውፅኣና ድማ ዳግም ድማ ኣምላኽ ኣይደኸመን። ተባላሽ ኢሉ እግዚኣብሔር ተስፋ ኣይቆረፀን። እግዚኣብሔር ሰናይ ኢኻ፣ ሰናይ ድማ ትገብር ኣለኻ። ኣምላኽ ከም ሰብ ኣይኮነን። ሰብ ሓደ መዓልቲ ሰናይ ተገይርልካ ደው ይብል እዩ። እኸለኒ በቃ። ንሳ እውን ይዛረበላ እዩ ብዙሕ። ኣምላኽ ግና ትማሊ ሰናይ እዩ፣ ሎሚ ድማ ሰናይ እዩ፣ ንዘለኣለም ድማ ሰናይ እዩ። ሓንሳብ ሰናይ ጥዒምካ ኢኻ ይኣኽለካ ይብልን እዩ። ትማሊ ሰናየ፣ ሎሚ ሰናየ፣ ጽባሕ ሰናይ እዩ። ስሙ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ነዚ ኣምላኽ እዚ ክነፍቅሮ፣ ክንፈትዎ፣ ብልብና ክንብህጎ፣ ክንናፍቖ እዩ ዝግባእ። መብዛሕትኡ ግዜ ሓይልና ግን ኣበይ ይጠፍእ? ኣብቲ ዘይጠቕማ ንነፍስና ግን ኣብኡ ዕድመና ዘመንና ኩሉ ይሓልፍ። ንዘይጠቕመና ነገር ግን ሓይልና፣ እግዚኣብሔር ግና ነቲ ዘድልየና ድማ እንተኾነ ባሪኹ እዩ ዝበካ። ኣምላኽ ይመስገን። በረኸት እግዚኣብሔር የህብትም፣ ሽጋር ድማ የብሉን። እግዚኣብሔር ይመስገን። ክንዓርፍ ፈቓድ ኣምላኽ እዩ። ብመንፈስና ክንዓርፍ፣ ብነፍስና ክንዓርፍ፣ ብስጋና ክንዓርፍ ሙሉእ ፈቓድ ኣምላኽ እዩ። እግዚኣብሔር ይመስገን። ስለዚ ናብ ኣምላኽ ክንቀርብ ከሎና እዚ በረኸት ኣምላኽ ኩሉ ሳዕ ኣብ ህይወትና ኣሎ። እግዚኣብሔር ይመስገን። ኢድካ ትዝርግሕ፣ ንኹሉ ህያው ዘበለ ድማ እንታይ ትገብሮ? ተጽግቦ። እግዚኣብሔር ይመስገን። ተጥዕሞ ደይኮነስ ተጽግቦ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ስለዚ ኣብ ዕብራውያን 4ይ ምዕራፍ ቁጽሪ 11 እያ እታ ኣተኩሮና ክትከውን። ግና እግዚኣብሔር ይመስገን እቲ ሓሳብ መታን ክርዳኣና ነቲ ምዕራፍ ከንብቦ እየ። እግዚኣብሔር ይመስገን። ብሽም ጎይታ የሱስ ክርስቶስ ከንብቦ እየ። ዕብራውያን፣ መልእኽቲ ናብ ዕብራውያን 4ይ ምዕራፍ። እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈልና፣ ምናልባሽ ሓደ ካባትኩም ንድሕሪት ተሪፉ ከይህሉ ንፍራህ። ንዓና እውን ከምቲ ንዓታቶም ብስራት ተነጊሩና ኣሎ እሞ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን። ግብሩ ካብ ምስራት ዓለም ተወዲኡ ክነሱ፣ ከምቲ ብቁጥዓይ ናብ ዕረፍተይ ኣይክኣትዉን እዮም ኢለ ዝመሓልክዎ እሞ፣ ከም ዝበለ ንሕና እንኣምንሲ ናብ ዕረፍቱ ንኣቱ ኢና። ብዛዕባ እታ ሳብዐይቲ መዓልቲ ኣብ ገለ ስፍራ ከምኡ፣ ኣምላኽ ድማ ካብ ኩሉ እቲ ግብሩ በታ ሳብዐይቲ መዓልቲ ዓረፈ ኢሉ ኣሎ። ኣብኡ ኸኣ ደጊሙ፣ ኣብ ዕረፍተይ ኣይክኣትዉን እዮም በለ። እምበኣርሲ ገለ ሰባት ዝኣትውዋ ተሪፋ ስለ ዘላ፣ እቶም ቅድሚ ብስራት እተነገረሎም ድማ ብሰሪ ዘይምእዛዞም ካብ ዘይኣትዉስ፣ ቀደም ከኣ ሎሚ ድምጹ እንተ ሰማዕኩም ልብኹም ኣይተትርሩ ከም እተባህለ፣ ድሕሪ ነዊሕ ዘመን ብዳዊት ሎሚ ብምባሉ ከም ብሓድሽ ሓንቲ ፍልጥቲ መዓልቲ ይምድብ ኣሎ። እያሱ ዐሪፍዎም እንተ ዝኸውንሲ፣ ድሕሪኡ ብዛዕባ ካልእ መዓልቲ ኣይምተዛረበን ነይሩ። እምበኣርሲ እቲ ኣብ ዕረፍቱ ዝኣተወስ፣ ከምቲ ኣምላኽ ካብ ግብሩ ዝዓረፈ፣ ንሱ እውን ካብ ግብሩ ዓሪፉ ኣሎ እሞ፣ ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ። ስለዚ ሓደ እኳ ናይቲ ዘይምእዛዝ ኣርኣያ ወሲዱ ከይወድቕ ናብታ ዕረፍቲ እቲኣ ክንኣቱ ንጋደል። ቃል ኣምላኽ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሴፍ ዝበልሕ እዩ። ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳብ ልብን እፈርድ እዩ። እቲ ጸብጻብ እንህቦ ኣብ ቅድሚ ዓይኑ ኩሉ ጋህ ዝበለን ቅሉዕን እዩ እምበር፣ ኣብ ቅድሚኡ ዝሕባእ ፍጡር የልቦን። ደጊም ብዘይ ሓጢኣትሲ ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ፣ ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቀበል፣ ብግዜ ጸበባውን ንረድኤትና ዝኸውን ጸጋ ክንረክብ፣ ብትብዓት ናብ ዝፋን ጸጋ ንቕረብ ይብለና። ኣምላኽ ይመስገን። ክብሪ ንኣምላኽ ይኹን። እግዚኣብሔር ይባረኽ። ረቢ ሓወይ ርእየካ ኣለኹ። እግዚኣብሔር ይባረኽካ። ቅዱስ እዩ። ክብሪ ንኣምላኽ ይኹን። ስለዚ ግልጽ ድኾነ ኣንቢብካ፣ ዝወቕሰካ፣ ዘበርትዓካ፣ ዘዘክረካ፣ ተስፋ ዝመልኣካ ምዕራፍ እዩ። ብኹሉ ሸነኹ። ንምንታይ ከም እተጸዋዕካ፣ ነቲ ተጸዋዕካሉ ኸ ከመይ ትነብር ከም ዘለኻ እናዘከረ፣ ኣርኣያ ቅድሜና ዘጋጠመ ንህዝቢ እስራኤል ንኽልቲኡ እናወዳደረ እዩ ዝዛረብ ዘሎ ማለት እዩ። ከምዚ ንዓና ሕጂ ቃል ብስራት ተነጊርልና ዘሎ፣ ቅድሚ ብዙሕ ዘመናት ድማ ቃል ዝተነገሮም ነይሩ። ግና ዘይምእዛዝን ዘይምእማንን እንታይ ገይርዎም? ነቲ በረኸት ኣምላኽ ክወርሱ ኣየኽኣሎምን። 40 ዓመት ኣምላኽ ኮረየሎም ኢልና። 40 ዓመት ብነድረይ ድማ እግዚኣብሔር መሓልኩ ኢሉ። ናብ ዕረፍተይ ድማ ኣይከኣትዉን እዮም በልኩ። ስለዚ ንትምህርትና ስለ ዝተጻሓፈ፣ እዚ ታሪኽ ኣባና መታን ከይድገም ንዓና ንመንቅሒ እዩ። እግዚኣብሔር ይመስገን። እዝንና ከፊትና፣ ልብና ኣድህቦና ሂብና፣ ንምኽሪ ኣምላኽ፣ ንድምፂ ኣምላኽ እንታይ ክንገብሮ? ምስ ህይወትና ክነወሃህዶ። ብዙሕ ንሰምዕ ኢና፣ ኣብ ናትና ሓላፍነት ምውሃድ ግና ብዙሕ ንደክም ኢና። እዚ ዓለም ከዓ እንድሕር ርኢኽሞ ዜና ድበዝሑ እዩ። ነቲ ሓደ ከይወዳእካዮ ሰሚዕካ እቲ ሓደ ይድረብ፣ ናይቲ ሓደ ከይወዳእካ እቲ ሓደ መፂኡ ይምንጥለካ። እዚኣስ ክንደይ ክትፅብቕ እንተበልካ ፌስቡክ ካልእ ፅብቕቲ ትመፅእ። ዋይ ናይዚኦምስ መርዓ እንተበልካ ካልእ መርዓኻ ይመፅእ። ዋይ እዚ ኸዓ ከምዚ ኮይኑ እንተበልካ እቲ ሓደኻ ይመፅእ። እንዳተደራረበ ከይተፈለጠካ ዕለታትካ ኩሉ ይወስዶ። ብሕጉግ ሓይልኻ ይወስዶ። እቲ ምስ ኣምላኽ ዝነበረካ ግዜ ኩሉ ይወስዶ። ስለዚ ከምኡ መታን ከይከውን እቲ ምእዛዝን እምነትን ካብ ልብና ከይጠፍእ ተጠንቀቑ ኢሉ ዎርኒንግ ይነግር ኣሎ ማለት እዩ። ዘክርዎም፣ ንርኢ ኣሎና። ዝገርመኩም ካብ 12 ክሳብ 19 ኣብዚ ዕብራውያን ዘንበብናዮ፣ ኣብ 14 ነቲ መጀመርታ እምንቶና ክሳዕ መወዳእትና ኣጽኒዕና እንተሓዝናዮስ ተማቐልቲ ክርስቶስ ክንከውን ኢና። ጎይታ የሱስ ክርስቶስ ንኹሉ ጉዕዝኡ ምስ ወደአ ግርማን ክብርን እዩ ተቐቢሉ። እግዚኣብሔር ይመስገን። ኣብ ብዘሎ ድማ ክገዝእ ሽም፣ ልዕል ዝበለ ስም እንታይ ገበሮ? ኣርኣሶ። ብሞቱ ብስቅያቱ ግና እንታይ ተማሃረ ብለና? ምእዛዝ ተማሃረ። ምስ ወድኦ ጉዕዝኡ ግርማን ክብርን፣ ተማቐልቲ እዚ ግርማን ክብርን ክንከውን ድማ ሰዓብቲ ክርስቶስ ኩኑ ይብለና ማለት እዩ። እግዚኣብሔር ይመስገን። ስለዚ ነቲ እምንቶና ክሳዕ መወዳእታ ኣጽኒዕና እንተሓዝናዮ ተማቐልቲ ክርስቶስ ኮይንና ኣሎና። ሎሚ ድምፁ እንተሰማዕኩም ከምቲ ብነድሪ ልብኹም ኣይተትርሩ እናተባህለ ቀደም ዝተነገሮም እዩ ዝብል ዘሎ። ልቢ ምትራር ኣምላኽ ኣይፈትዎን እዩ። ልቢ ምትራር ካበይ ዝመጽእ እንድሕር ኢልና፣ ሓጢኣት እዩ ዘዐሽወካ። እናዓሸወ እናዓሸወ ልብኻ ከም ዝተረር ይገብሮ፣ ወይ ከዓ ረዚስታንስ ከም ዝህልወካ። ኣይርዳእናን እዩ። ሓንሳብ ሓንሳብ እቲ ረዚስታንስ ኣብ ውሽጥና ከም ዝኣተወ እንደይኣተወን ኣይርዳእናን እዩ። ቀደም ትፈርሆ ዝነበርካ እናለመድካዮ ትመጽእ። ዘይምጽላይ ዘነስሓካ ዝነበረ ሰሙናት ወርሓት ትገብር። ቃል ኣምላኽ ዘይምንባብ ስኽፍክፍ ዝብለካ ዝነበረ ሎምሳታ እግዚኣብሔር ምሕረት ግበረለይ፣ ደድሕሪ ሓሰማ ዘይጠቕመኒ ጥራይ ንዑ ክደሊ ቃልካ ዝገበርክዎ ኢልካ ትጠዓሰሉ ዝነበርካ ልቢ ተሪሩ ስቕ ትብል ማለት እዩ። እቲ ሓጢኣት እናዓሸወካ ንልብኻ የትርሮ። እቲ ሰንሲቲቪቲ እንዳጥፋእኻ ትኸይድ ማለት እዩ። ሓደ ግዜ ዓርከይ ሳምሶም ዝበሃል ኣብዚ እውን መፂኡ ነይሩ። ንደቁ ናብ ኤውሮጳ ኣምፂእዎም ማለት እዩ ካብ ዓዲ። ናብ ዓዲ ምስ ኣምፅኦም እቲ ናፍቖት ኣለዎ ምስ ደቁ፣ ክዳን ክገዝኣሎም ኢሉ ናብ ሞል ወሲድዎም። እቲ ወዱ 14 እዩ ዝገብር እቲ ዕድመ ማለት እዩ። ናብ ሞል ምስ ወሰዶም፣ ኣብቲ ሞል ትፈልጡ ኢኹም፣ ነቲ ክዳን ኢሎም ዝገብሮ ባምቡላ ገለ ኣሎ ማለት እዩ። ነታ ባምቡላ ምስ ረኣየ ኣዒንቱ ዕምት ኣቢሉ ማለት እዩ። ሰንቢዱ እቲ ቆልዓ። ከምኡ ኣብ ዓድናስ ኔክድ ዝኾነ ነገር ኣይረኣየን። እቲ እምሮ ሕልንኡ ግን ደይተበላሸወ ስለ ዝነበረ እቲ ቆልዓ ግን ዓይነቱ ዕምት ኣቢሉ ሰንቢዱ ማለት እዩ። እቲ ሰንሲቲቪቲ ኣሎ ምስቲ ቆልዓ። እቲ ካልእ ሰብ ግን ኩሉ ለሚድዎ እዩ። ኣቦኡ ደንጊጹ ሽዑ ማለት እዩ፣ ዋይ ወደይ። ገሊኡ ንርኽሰት ተለማሚድና ኢና። እቲ ዘይተለማመደ ቅዱስ ሰብ ግን እንታይ ይገብር ማለት እዩ? ስኽፍ ክብሎ ማለት እዩ። እቲ ነፍሱ ግደፍ ተመለስ ይብሎ ማለት እዩ። ፈቓድ ኣምላክ ከም ዘይኮነ የጨክኖ ማለት እዩ። ንኽውስን ልቢ እንድሕር ተሪሩ ግን ኖርማል እዩ። ዕል ኣብርሃም ከማን ወዲቖም እንድዮም። እንታይ መን ደሎ እዩ? ደይ ጸጋ ኣምላኽ ኢና ደው ኢልና ዘለና እምበር ገለ እንዳበልካስ ንልብኻ እንዳተረረ ሽዑ ረዚስታንስ ተጥሪ ማለት እዩ። ብሕልናኻ እግዚኣብሔር ተዛሪብካ ቀደም ትሰምዖ ዝነበርካ ብማይክሮፎን ዋላ ድምፂ ኣምላኽ እንተሰምዐ ምንም ከም ፈሪሳውያን ሽዑ እንታይ ትብል? ካብ ሰማይ ሓዊ ክወርድ እንተዘይርኢና ኣይንኣምን ኢና። መፅእ ሽዑ በቃ በቃ ዝንቕ ነገር ክመፅእ ኣለዎ ገለ በቃ። እዚ ካበይ ዝመፀ እንድሕር ኢልና እቲ ሓጢኣት እናዓሸወ ንልቢ የትርሮ ማለት እዩ። ኣማኒ ግና ፍቕሪ ኣምላኽ ስለ ዝርድኦ ናብ ኣምላኽ ክቐርብ ከሎ ንብዓት እዩ ዝቐርቦ። እግዚኣብሔር ይመስገን። እዳዉ ምሰናይ ልቡ ናብ ኣምላኽ እናልዓለ ንህልውና እግዚኣብሔር እዩ ዝናፍቕ። ክብሪ ንኣምላኽ ይኹን። ንእግዚኣብሔር ኣምላኽ እዩ ዝሰግድ። ብኣምላኽ ምድሓን እዩ ባህ ዝብሎ። ኣብ መንፈሱ እዩ ቅድም ዕረፍቲ ዝስምዖ። ምስቲ ሰማያዊ ኣቦኡ ቅድም ምስ ተራኸበ እዩ ዕጋበት ዝስምዖ። ክብሪ ንኣምላኽ ይኹን። ኣብ ቅድሚኡ ነውፂ እንድሕር ኣለዎ ንዑ ነውፂ ኣይኮነን ብድሕሪኡ። ብመን ከም ዝኣመንኩ ይፈልጥ እየ እዩ ዝብል። መን ምሳይ ከም ዘሎ ይፈልጥ እየ። እግዚኣብሔር ይመስገን። ነቲ ዝበለኒ ክሳዕ ዝወርስ ድማ ኣይሓድገንን እዩ። ምስ ኣምላኽ እዩ ዝመላለስ። ክብሪ ንኣምላኽ ይኹን። ስለዚ ናብ ከምኡ ቅንኣት ክንምለስ እዩ እግዚኣብሔር ዝደልየና። ንምንታይ እንድሕር ኢልና ንህዝቢ ኣምላኽ እንታይ ተዳልያትሎም ኣላ? መዓልቲ ዕረፍቲ ተዳልዮም ኣላ። ናብዛ ዕረፍቲ እዚኣ ክንኣቱ እንታይ ንግበር ኢሉ? ንጋደል ኢሉ። ገድሊ እዩ። ንጋደል ኢሉ። ዝምንጥል ኣሎ፣ ዝሰርቕ ኣሎ፣ ተስፋ ዘቑርጽ ኣሎ፣ ቻለንጅ ክገብረካ ዝመጽእ ኣሎ። ካልእ ገዲፍና ስጋና እኮ እንታይ ዝደሊ እንድሕር ኢልና፣ ፍቓድ ገዛ ርእሱ እዩ ክገብር ዝደሊ እኮ። እቲ ዝዓበየ እኮ ምሳና እኮ እዩ ዘሎ እቲ ጸላኢና። ፍቓድ ኣምላኽ ኣይደሊን። ፍቓድ ናይ ገዛ ርእሱ ክገብር እዩ ዝደሊ። ትምኒት ናይ ስጋኹም ይብል። ናይ ካልእ ዘይኮነስ ናይ ስጋኻ ባዕሉ። ክንዲ ንፍቓድ ኣምላኽ ንፍቓድ ገዛእ ርእስኻ ከተቐድም ይድርኸካ። ንነብስኻ ዕረፍቲ ይኸልኣ። ሓሳብ ስጋን ሓሳብ መንፈስን እንታይ እዮም? ይጻረሩ። ነቲ ዝደለኹሞ መታን ከይትገብሩስ ኩሉ ሰዓ እንታይ ኣለኻ ማለት እዩ? ኣብ ውግእ። መንፈስካ ግደፍ፣ ስጋኻ ኸኣ ኺድ። ስለዚ ሓዲኦም ክስዕር ኣለዎ፣ ብሰላም ነፍስኻ ክትነብር እንድሕር ኮይና። ሓዲኦም እቲ ትኽክል ቦታ ክሕዝ ኣለዎ። ክብሪ ንኣምላኽ ይኹን። ንስኻትኩም ኣቱም መንፈሳውያን ግና ክብል ከሎ እንታይ ማለት እዩ? እቶም ውሉድ ኣምላኽ ግና ብመንፈስ ኣምላኽ ይምርሑ። ነቲ ትምኒት ስግኦም እንታይ ገይሮሞ? ሰቒሎሞ እዮም። ክብሪ ንኣምላኽ ይኹን። ሰቒሎሞ እዮም ክብል ከሎ ክትሰቅል ከለኻ ቀሊል ነገር ኣይኮነን። ጨኪኖም እዮም። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ተጋደሉ፣ ተጋደሉ፣ ተጋደሉ ይብለና። ክውድእ ከሎ እቲ ምዕራፍ ኣምላኽ መቸም ንድኻምና ይፈልጥ እንዲ ይፈልጥ እምበር ኣብ ውድቀት ምህላውና ኣብ ዝወደቐ ስጋ ኣብ ዝወደቐ ዓለም፣ ዓለም ብዓለማ ድማ ናይ መጨረሻ ብልሽውና ዝበጽሓትሉ ኣበይ ከም ዘለኻ ይፈልጥ እየ ይብል እግዚኣብሔር። ኣበየናይ መኣዝን፣ ኣበየናይ ዘመን፣ ኣበየናይ ኩነታት። ቀደም ኣቦታትና ዝነበሮ ዘመን፣ ዘመን ጥዑም እዩ። ስርቅስ ንቡር ኣይኮነን። ምጥፍፋእ ምቕታልስ ንቡር ኣይኮነን ንዕኦም። ስለዚ ደሓን ጽቡቕ ነይሮም፣ ኣምላኽ ይመስገን። ወዲ ጎረቤት ገዛውትኻ መጺኡ ሓደ ሰብኣይ ክገንሓካስ ከም ኣቦኻ ጌርካ ትቕበሎ። ብምሉእ ዘሎ እቲ ኣብ ከባቢኻ ዘሎስ ይገንሓካ እሞ ትቕበል። ዘይንቡር ነገር ኣይትገብርን። ኣብታ ገዛውቲ እንድሕር ሰሪቕካ እሞ ብኣ ጌርካ ትጠፍእ። ወይ ንሜዳ ኢልካ ትሃድም ማለት እዩ። ክትነብር ኣይትኽእልን ኢኻ ኣብ ማእከል እቲ ሕብረተሰብ። እንታይ ክግበረልካ እዩ ማለት እዩ? ታቤላ ክወሃበካ እዩ። ብሕፍረት ክሳዕ ክንዲ ዝኣነዋረ ስለ ዝነበረ ደሓን ዘበን ነይሮም። ሕጂ ኸ መን እዩ ዝዕወት እንድሕር ኢልካ ኸ እቲ ሰራቒ፣ እቲ መጭበርበሪ፣ እሱ እዩ ዝነግስ። ሕጂ ንቡር እዩ ማለት እዩ ክትሰርቕ። ሰራቓኻ ከማን ስኒ ኣደልድል ኣብሎ እዮም ዝብሎ። ሸልካ ክትሰርቕ ከለኻ ስኒ ሓደ ግዜ ኣብ ፋብሪካ ዋርድያ ተቖጺሩ ሓደ ሰብኣይ ሽዑ እንተረኣዮም ዝሰርቁ ኩሎም ካብቲ ማናጀር ጀሚርካ ኩሎም ስኒ ኣንጠልጢሎም ዝወጹ እዮም። እሞ ይርእዮም ከኣ እቲ ሰብኣይ ኩላ ደደላ ካብቲ ገዛ ካምፓኒ ተራግፍ እያ። ምሽክናይ እስካ ሞናዳ ደልዒሉ ላች ሒዙ ክወጽእ ተረኺቡ። ምስራቕ ምስራቑ ከም ናቶም ጌርካ ተዝኸውን እምበር በዚኣስ ውርደት ኢሉ። ሕጂ ንቡር ጌርካ ይወስድ እቲ ኢንቫይሮንመንት ማለት ኣይኮነን። ኣምላኽ ይመስገን። ከምኡ ኣይኮነን። እግዚኣብሔር ይመስገን። ስለዚ ኣበየናይ ዘመን ከም ዘሎና እግዚኣብሔር ይፈልጥ እዩ። ሰይጣን ነጊስሉ ከም ዘሎ ዘመን ኣምላኽ ኣጸቢቑ ይፈልጥ እዩ። እንሪኦ እንሰምዖ ዘበለ ኩሉ ካብ ህይወት ኣምላኽ ዘርሕቕ ደኣ እምበር ናብ ኣምላኽ ዘቕርብ ኣይኮነን። ክሕደት መጨረሽታ ዝበጽሓሉ ዘመን ኢና ዘለና። ስለዚ ነዚ ነገር ከ እግዚኣብሔር ይፈልጦ እንድሕር ኢልና፣ እወ፣ ከም ዝፈልጦ ኣብ እብራውያን እንታይ ኢሉ ነጊሩና ኣሎ? ክውድእ ከሎ እግዚኣብሔር ይመስገን። ኣብ እብራውያን 4ይ ምዕራፍ፣ ደጊምስ ብዘይ ሓጢኣት ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህናት የብልናን። ብድኻምና ክድንግጸልና ዝኽእል ኣምላኽ እዩ ዘሎና። ትምኒት ስጋና እንታይ ምዃኑ ይፈልጦ እዩ። እንነብሮ ዓለም እንታይ ምዃኑ ይፈልጦ እዩ። ብድኻምና ዝድንግጽ ኣምላኽ እዩ ዘሎና። ክብሪ ንኣምላኽ ይኹን። ስለዚ እግዚኣብሔር ነዚ ድኻምና ሓይሊ ክህበና እንድሕር ኮይኑ፣ ብትብዓት ናይ ዝፋን ጸጋ ምቕራብ ናተይን ናትኩም ግደ እዩ። ኣምላኽ ርድኣኒ ዝብል ልቢ ክህልወና ናተይን ናትኩምን ግደ እዩ። ስለዚ ክምዕደና ከሎ እንታይ ዝብል ዘሎ? ምእማንና፣ ክድንግጸልና ዘይክእል ሊቀ ካህናት የብልናን እሞ፣ ብሰማያት ዝሓለፈ ዓቢ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል፣ ብግዜ ጸበባና እውን ንረድኤት ዝኸውን ጸጋ ክንረክብ፣ ብትብዓት ናብ ዝፋን ጸጋ ንቕረብ። ንቕረብ፣ ኣምላኽ ይመስገን። ስም እግዚኣብሔር ኣምላኽና ንጸውዕ፣ ብኣምላኽ ተስፋ ንግበር፣ ናብቲ ጸጋ ዝፋን ንቕረብ። ንዓና ዝኸውን ሓይሊ፣ ንዓና ዝኸውን ጸጋ ኣለዎ እግዚኣብሔር። ስጋ ድኹም እዩ፣ መንፈስ ግና ድልው እዩ። ክብሪ ንኣምላኽ ይኹን። ንፍቓድካ ስዒርካ ፍቓድ ኣምላኽ ክትገብር እግዚኣብሔር ሓይልን ጥበብን ኣለዎ። ክብሪ ንኣምላኽ ይኹን። ኣይ ብሓይልን ኣይ ብኽእለትን ብመንፈሰይ ዝበለ። ዘለና ሽግር ኩሉ ሒዝና ናብ ኣምላኽ ክንቀርብ ናተይን ናትኩምን ግደ እዩ። ብዝደኸምናዮ፣ ብዝወደቕናዮ፣ ብዝጎደለና፣ ብንደልዮ ዘበለ ኩሉ ሳዕ ኣብ ቅድሚ ኣምላኽ እንጽሊን በቲ ነገር ድማ እንጉህን ክንከውን ኣሎና። ኣምላኽ ክርእየና ከሎ ውሉደይ ክብለካ፣ ናተይ እዩ ዝደሊ፣ እዚ ክቡር ኣቕሓ ናተይ እዩ ይብል እዩ እግዚኣብሔር፣ ይሓሪ። እዚ ውሉድ ናተይ እዩ፣ ኣይትተንክዩለይ ይብል እዩ እግዚኣብሔር። ክቡር ኣቕሓ ናተይ እዩ እዚ። ስሌኻ ነገስታት ይቐጽዕ። ነገስታት፣ እግዚኣብሔር ይመስገን። ክሳዕ ነገስታት እግዚኣብሔር የዋርዶም። ንቅዱሳኑ ዝትንክፍ፣ ብኽብሩ ንዝመጾ እግዚኣብሔር ጨካን ኣምላኽ እዩ። ንዝንትስኡኻ ዘበሉ እንታይ ገበርካዮም? ጨፍለቕካዮም። እግዚኣብሔር ከኣ ዝጭፍልቕ ኣምላኽ እዩ። ዝምሕር ኣምላኽ እዩ፣ ዝጭፍልቕ ኣምላኽ ድማ እዩ። ንህዝቡ ብማእከል ባሕሪ ከሳግር ከሎ ንፈርዖንን ሰራዊቱን ግና ገላቢጡ ገላቢጥዎም እዩ። እግዚኣብሔር ይመስገን። ጻድቕ እዩ እግዚኣብሔር፣ ፍቕሪ ድማ እዩ እግዚኣብሔር። በዓል ስልጣን እዩ ድማ እግዚኣብሔር። ሓይሊ ኩሉ ድማ ናይ እግዚኣብሔር እዩ። ክብሪ ንኣምላኽ ይኹን። እቲ ንኣምላኹ ዝፈልጥ ህዝቢ ግና ክብርቲ እዩ። ክብሪ ንኣምላኽ ይኹን። ኣምላኽ የዋጻጽኣካ፣ ኣብ ገዛኻ ዕጽው ኣቢልካ ኣብ ጸልማት እግዚኣብሔር ንኹሉ ይገላብጦ። ክብሪ ንኣምላኽ ይኹን። ኣበይ ኣለኻ ዘይፈልጡኻ ሰብ ተዓጺኻ ኣብ ቤትካ ግና ሰማያት ከም ዝኽፈት ክትገብር ትኽእል ኢኻ። ክብሪ ንኣምላኽ ይኹን። ታሪኻት ከም ዝልወጥ ክትገብር ትኽእል ኢኻ። ንዘጨንቑኻ ዘበለ ኩሎም እግዚኣብሔር ክትንስኦም ይኽእል እዩ። ሓይሊ ናይ እግዚኣብሔር እዩ። ኣምላኽ ምሳና ካብ ኮነ መን እዩ ዝቃወመና? ክርስቶስ ካብ ኣጸደቐናኸ መን እዩ ዝኹንነና? ሓይሎም ብኣኻ ዝኾነ፣ ንመንገዶም ኩሉ ሳዕ ብልቦም ዝሓስቡ። እግዚኣብሔር ይመስገን። ኣነ ግና ናብ እግዚኣብሔር ምቕራብ ይሕሸኒ። ብኣምላኽ ምድሓንና ክንሕጎስ እግዚኣብሔር ይመስገን። ዕረፍቲ ናብ ቤትና፣ ዕረፍቲ ናብ ዘርእና፣ ዕረፍቲ ናብ ሃገርና፣ ዕረፍቲ ናብ ኩሉ ክኣቱ ንእግዚኣብሔር ዝደሊ እዩ። እግዚኣብሔር ዝደሊ ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ጸሎት ጻድቕ ብግብራ ብዙሕ ተስልጥ እያ። ስለዚ ብድኻምና ዝድንግጸልና እዩ ዘሎ። ነፍሲ ወከፍና ድኻም እግዚኣብሔር ኩሉ ይፈልጦ እዩ። ናይ ኩላትና ሓደ ዓይነት ድኻም ኣይኮነን። ገሊኡ ንንእሽተይ ነገር ተሰንፎ ኣላ። ገሊኡ ከዓኒ ንዓቢ ነገር ኩሉ ገይሩ ከሎ ብዘይተጸበኻዮ ብኣ ክደክም ይኽእል እዩ። ኣምላኽ ግና ኣምላኽ ኩሉ ጸጋ እዩ። ናይ ኩሉ ጸጋ እዩ እግዚኣብሔር። ናይ ኩሉ ረድኤት ኣምላኽ እዩ። ንኹሉ ከጸናንዕ ዝኽእል ኣምላኽ እዩ። ነብስና በዚ ንኣምላኽ ክትጥዕሞ ግድን እዩ። እግዚኣብሔር ይመስገን። ከምኡ ኢልና ዓንተ ወይ ንዝምር ኔርና፣ ጸሎተይ መሊስካለይ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እቲ ተጻሒፉ ዘሎ ብምልኡ ንዓና መለበሚ ንትምህርቲ ክኾነና ተነጊርሎም ኣሎ። ተስፋ ግና ኣይወረስዎን። ህዝቢ እስራኤል ነታ ዝተዋህበቶም ተስፋ፣ እታ ተስፋ ምድሪ ኣብኣ ምእታው ዝተወደአ እዩ መሲልዎም። ናብ ዕረፍቲ፣ ናብ ከነኣን፣ ካብ ግብጺ እግዚኣብሔር ከውጽኦም ከሎ፣ ናብታ ጸባን መዓርን እተውሕዝ ምድሪ ድማ ከውርሰኩም ኢልዎም። ክእዘዙ ከለዉ ነገር ይሰልጦም። ህዝቢ እስራኤል ምእዛዝ ክኣቢ ከለዉ ድማ ጦርነት ይበዝሖም ማለት እዩ። ኣብ ህይወትና ኸኣ ከምኡ እዩ ዝኸውን። ምእዛዝ ኣምላኽ ክበዝሓልና ከሎ ዕረፍቲ ይመጽእ። ክብሪ ንኣምላኽ ይኹን። ስለዚ እቲ ኩሉ ተነጊርና ዘሎ እግዚኣብሔር ከምኡ ድዩ መኺርዎ እንድሕር ኢልና ግን፣ ካብ መጀመርታ ፍጥረት ከምኡ ኣይኮነን። እግዚኣብሔር ንፍጥረታት ክፈጥር ከሎ ኣብ ኤርምያስ ከምዚ ኢሉ፣ ኣነ ዝሓስበልኩም ሓሳብ ዘሎ፣ ኣነ ዝሓስበልኩም ዘለኹ ሓሳብ እፈልጦ እየ፣ መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር። ኣምላኽ ናይ ክፉእ ሓሳብ ኣይሓስብን እዩ። ንነፍሲ ወከፍና እግዚኣብሔር ጽቡቕ ኣጀንዳ እዩ ዘለዎ። ንሕና ኣይፈለጥናዮ፣ ንዓና ኣይተገለጸልናን፣ እግዚኣብሔር ግና ንነፍሲ ወከፍ ጽቡቕ ኣጀንዳ እዩ ዘለዎ። ክብሪ ንኣምላኽ ይኹን። ስለዚ ኣብ ዘፍጥረት ክንርኢ ከሎና ቀዳማይ ምዕራፍ ካብኡ ኢና ንመሃር። እግዚኣብሔር ንኹሉ ፍጥረት ክፈጥር ከሎ ዕላማ ኣምላኽ እንታይ እዩ ነይሩ? መቸም መጽሓፍ ዘፍጥረት ንኹሉ መጽሓፍ መሰረት እዩ። መጽሓፍ ዘፍጥረት ንኹሉ መጽሓፍ መሰረት እዩ። እግዚኣብሔር ይመስገን። ናብኡ ኢና ንምለስ ኩሉ ሳዕ። ክብሪ ንኣምላኽ ይኹን። ስለዚ ካብ ቀዳማይ ምዕራፍ ጀሚሩ ክሳዕ ካልኣይ ምዕራፍ ቁጽሪ 3፣ ዘፍጥረት ቀዳማይ ምዕራፍ ካብ ቁጽሪ 1 ክሳዕ ካልኣይ ምዕራፍ ቁጽሪ 3 እንታይ ዝነግር እንድሕር ኢልና፣ ብምሉእ እቲ ፍጥረት ኣምላኽ እዩ ዝነግር። እግዚኣብሔር ዝፈጠሮ ፍጥረት ኩሉ እግዚኣብሔር ክፈጥር ከሎ ሓሲቡ እዩ ፈጢሩ። ሪኡ ድማ እንታይ ገይርዎ እዩ? ገምጊምዎ፣ ጽቡቕ ከም ዝኾነ ድማ ካውንት ከዓ ገይሩ እዩ። ናይ ሎማዓንቲ ዝተፈጥረ ጽቡቕ እዩ። ተወዲኣ ኣላ። ንጽባሓይቲ ድማ ካልእ፣ ንዕኡ ድማ ሓሲቡ ቃል ተዛሪቡ። ይኹን በለ፣ ኮነ ድማ። እግዚኣብሔር ይመስገን። ንዕኡ ድማ እግዚኣብሔር እንታይ ገይርዎ? ገምጊምዎ። ጽቡቕ ከም ዝኾነ ድማ እግዚኣብሔር ረኣየ። እግዚኣብሔር ባዕሉ እዩ እቲ ኩሉ ዝፈልጥ፣ እቲ ኩሉ ዝኽእል ኣምላኽ ርእዩስ ጽቡቕ ኢልዎ። ኣምላኽ ጽቡቕ እንድሕር ኢልዎስ ከመይ ጌርካ ጽቡቕ ኣይኮነን ክትብል ትኽእል? ሓኪም ከማን በዛ ንእሽተይ ርእዩ ከምዚ ኮይንካ ኣለኻ ተይልካስ ትኣምኖ ምሽ? ሓኪም ምዃኑ ተቐቢልካዮ ማለት እዩ። እግዚኣብሔር እቲ ኩሉ ዝኽእል ኣምላኽ ከኣ ርእዩስ ጽቡቕ ኢሉ። ኣምላኽ ይመስገን። እቲ ንሕና ንሪኦ ዘለና ሕጂ ግና ዘይጽቡቕ በዚሑ እዩ። እግዚኣብሔር ክፈጥሮ ከሎ ግና ብዓይንቲ እግዚኣብሔር ጽቡቕ ነይሩ። ብዓይንቲ እግዚኣብሔር ጽቡቕ ነገር መቸም ክትርኢ ክንደይ ሰናይ። ኣብቲ እግዚኣብሔር ጽቡቕ ዝበሎስ ኣብኡ ክትርከብ። ብዓይንቲ እግዚኣብሔር ዝተራእየ ጽቡቕ እዩ ዝበሎ ኣምላኽ ስኒ ኩሉ ክሪኦ ይብህግ እዩ። እቲ እግዚኣብሔር ጽቡቕ እዩ ዝበሎ ኣምላኽ ይመስገን። ስለዚ ገምጊሙ ርእዩ ሓሲቡ ንኩሉ እግዚኣብሔር ጽቡቕ ገይሩ ፈጠሮ ይብለና ክሳብ 2ይ ምዕራፍ ቁጽሪ 3። ስለዚ ክጅምር ከሎ ዘፍጥረት ኣምላኽ ብመጀመርታ ናብኣ ክመጽእ ድሓር ንምንታይ ብመጀመርታ ሰማይን ምድርን ፈጠረ? ነዛ ብመጀመርታ ንምንታይ ይምጽእዋ? ኣብ 2ይ ምዕራፍ ቁጽሪ 4 ድማ፣ 2ይ ምዕራፍ ዘፍጥረት ቁጽሪ 4፣ በታ እግዚኣብሔር ኣምላኽ ምድርን ሰማይን ዝፈጠረላ መዓልቲ ምስ ተፈጥሩ ወለዶ ሰማይን ምድርን እዚ እዩ። ካልእ ምዕራፍ ከፊቱ ኣብቲ መጀመርታ እንታይ ኢሉ? ብመጀመርታ እግዚኣብሔር ሰማይን ምድርን ፈጠረ። ብመጀመርታ እግዚኣብሔር ንብዘሎ ፍጥረት ጽቡቕ ገይሩ ይፈጢርዎ። ክሳዕ ሻድሻይ መዓልቲ እግዚኣብሔር ንኹሉ ጽቡቕ ምስ ገበሮ፣ ብሻብዐይቲ መዓልቲ ድማ ካብ ኩሉ ግብሩ ስለ ዝዓረፈ ነታ ሰንበት እንታይ ገበራ ብለና? ባረኻን ቀደሳን። ስለዚ ናትና ጅማረ ኣበይ እንድሕር ኢልና ኣብቲ ዝተባረኸን ዝተቐደሰን እዩ። ኣምላኽ ናብ ዕረፍቱ ይጸዊዕና። ንኣዳም ምስ ፈጠሮ ከም መልክዑን ከም ምስሉን ገይሩ ምስ ደኮኖ፣ ክብሪ ንኣምላኽ ይኹን፣ ኣብ ሰንበት ኣብ ዕረፍቲ ይእትይዎ። ቀዳማይ መዓልቲ እንታይ ክኸውን ከሎ ኣዳም ኣይረኣየን። ካልኣይ መዓልቲ እንታይ ክኸውን ከሎ እግዚኣብሔር ኣይረኣየን። ናብ ምንታይ ይጸዊዕዎ? ልክዕ ጎይታ የሱስ ክርስቶስ ኣብ መስቀል ክስቀል ከሎ ኣይነበርናን እኮ። ወዲኡ ተፈጸመ ኢሉ ግና እግዚኣብሔር ይመስገን መሰል ውልድነት ይህብና። ኣብ እናዓርፈሉ ሻኻ ጎይታ ይእቲና። ናብቲ ናይ ዘለኣለም ደገ ምድሓን ጎይታ ግና ንነፍሲ ወከፍና ጸዊዑ ማለት እዩ። ግብሩ ኩሉ ባዕሉ ወዲኡ ናብ ዕረፍቲ እዩ እግዚኣብሔር ንነፍሲ ወከፍ ዝጽውዕ። ክብሪ ንኣምላኽ ይኹን። ስለዚ ብመጀመርታ ፍጥረት ክፈጥር ከሎ ኣምላኽ ንብዘሎ ጽቡቕ ገይሩ ፈጠሮ። ብድሕሪኡ ግን ኣብ 2ይ ምዕራፍ ካብ ቁጽሪ 4 ኣብቲ ኣምላኽ ዝፈጠሮ ፍጥረት ጋሻ ነገር መጺኡ። ክልቲኡ ዝቃረን ነገር፣ ካብ ጽቡቕ ምሉእ ፍጹም ስሩዕ ምንም ዝጎድሎ ዘይብሉ ነገር ገለ ነገር ክኣቱ ጀሚሩ። ስለዚ ወለዶ ሰማይን ምድርን እናበለ ክጽብጽብ ንሪኦ። ካብ ዕረፍቲ ዘውፅእ፣ ካብ በረኸት ዘጉድል። ስለዚ ኣብ መጀመርታ ክንርኢ ከሎና ሰለስተ በረኸት ኣምላኽ ንርኢ ኢና። ኣብ ቁጽሪ 22 ኣምላኽ ድማ ፍረዩን ተባዝሑን ንማያት ባሕሪ ምለኽዎ፣ ኣዕዋፍ ከኣ ኣብ ምድሪ ይብዝሓ ኢሉ ባርኾም። ነቲ ዝፈጠሮ ይባርኾ ከም ዘሎ ንርኢ ኣለና፣ በረኸት ኣምላኽ። እንደገና ድማ ንኣዳም ከኣ ምስ ፈጠረ ከኣ በረኸት ኣምላኽ ድማ ንርኢ። ብድሕሪኡ ድማ ነታ መዓልቲ ሰንበት፣ መዓልቲ ዕረፍቲ ድማ ሰለስተ በረኸት ኣምላኽ ንርኢ። እግዚኣብሔር ንኹሉ ነቲ ዝፈጠሮ ብምንታይ ከሊልዎ እንድሕር ኢልና፣ ብቓል በረኸት እዩ ከሊልዎ። ብበረኸት፣ ብዕረፍቲ፣ ብሰላም። ክብሪ ንኣምላኽ ይኹን። ስለዚ ኣምላኽ በዚ ናይ ምድሪ ኣዘራርባ ኣፍ ልቡ መሊኡ ማለት እዩ። ክዛረብ ከሎ ዝሓስበልኩም ሓሳብ፣ ሓሳብ ጽቡቕ እዩ፣ ናይ ክፉእ ኣይኮነን። ኣብ ልቢ ኣምላኽ ክፉእ ዝበሃል ነገር የለን። እግዚኣብሔር ሰናይ እዩ፣ ንኹሉ ሳዕ ድማ ሰናይ እዩ፣ ንዝበርትዑን ንዝደኸሙን። ሓንሳብ ሓንሳብ ሓጢኣት ክትገብር ከለኻ፣ ሎሚ ደኣ ኣምላኽ ይርእየኒ ዶ ይኸውን? ሎምስ በቃ ጎዲለ ኣብ ቅድሚ ኣምላኽ። እግዚኣብሔር ግና ከምታ ትማሊ ዝረኣየካ ሎሚ ድማ ከማይ ዝርእየካ። ኣዳምን ሄዋንን ሓጢኣት ምስ ገበሩ፣ ካብ ገጽ እግዚኣብሔር ክሃድሙ እንተፈተኑ፣ ኣምላኽ እዩ ባዕሉ መጺእዎም እኮ። ከም ቀደሙ፣ "ኣዳም፣ ኣዳም፣ ኣበይ ኣለኻ?" ኢሉ መጺኡ። እግዚኣብሔር ኣይፈልጥን ድዩ? ይፈልጥ እምበር። ስለዚ ኣምላኽ ንኣዳም ክዘራረቦ ከሎ ሽዑ ክትርኢ ከለኻ፣ ልክዕ ከም ሰብ ኮይኑ ዝቐረቦ እዩ ዝመስለካ። ኣምላኽ ስጋ የብሉን፣ ምሽ? ሰብ መሰሊነት ኢና ንብሎ፣ ከም ናይ ሰብ ገይሩ ግና መጺእዎ ናብ ኣዳም። ኣዳም ስጋ ዝለበሰ እዩ፣ ኣምላኽ ግና መንፈስ እዩ። እቲ መንፈስ ዝኾነስ ምስቲ ስጋ ከመይ ኢሉ ዝዘራረብ ኣሎ? ድምፂ እግዚኣብሔር ድማ ኣብ ገነት ክመላለስ ከሎ ሰማዕኩ ኢሉ፣ ምሽ? ሽዋሕ ሽዋሕ ዝብል መጺኡ። ከም ስጋ ዝለበሰ ንምንታይ ዘርኢ እንድሕር ኢልና፣ ጎይታ የሱስ ክርስቶስ ኣምላኽ ክነሱ ስጋ ለቢሱ ናባና መጺኡ። ዝፋኑ ገዲፉ ናብ ምድሪ መጺኡ። እግዚኣብሔር ይመስገን። ንሕና ኣይኮና ናብ ኣምላኽ ከይድና፣ ኣምላኽ እዩ ናባና መጺኡ። ክብሪ ንኣምላኽ ይኹን። እግዚኣብሔር ኣይደኸመን ማለት እኮ እዩ። እቲ መጀመርታ ጽቡቕ ዝገበሮስ ተስፋ ቆሪጹ ንድሕሪት እግዚኣብሔር ኣይምለስን እዩ። ክብሪ ንኣምላኽ ይኹን። ስለዚ መጺእዎ። ብድሕሪኡ እንታይ ምኾነ ታሪኽ ንፈልጦ ኢና። ሓጢኣት ዘምጽኦ ብድሕሪኡ ግና ካልእ ሰለስተ መርገም መጺኡ ሽዑ። እቲ በረኸት ዝነበረ ናብ መርገም መጺኡ። ምድሪ ብሰንኪ ኣዳም ክትርገም ከላ ንሪኣ። እሾኽን ተኾርማን ተብቁለልካ መጺኡ። ነታ ሰበይቲ እውን ዘረባ እቲ ተመን ስለ ዝሰማዓኪ ጻዕሪ ክኸውን እዩ፣ ናብ ጻዕሪ ከይዱ። ኣዳም ድማ ብረሃጽካ ክትበልዕ ኢኻ መጺኡ። ሰለስተ በረኸት ነበረ፣ ብሰለስተ መርገም ተቐይሩ ማለት እዩ። ውድቀት መጺኡ ማለት እዩ። ሓጢኣት መጺኡ። ንምንታይ እዚ ኩሉ ጠቒስልና እንድሕር ኢልና፣ ዘፍጥረት ክንሪኦ ከለና፣ ዘፍጥረት እቲ መጽሓፍ ክነጽንዖ ከለና፣ ኣብ 12 ክፋል ዝተመደበ መጽሓፍ እዩ። ዘፍጥረት 12 ክፋል ዘለዎ፣ እቲ ቀዳማይ፣ እቲ ቁጽሪ 1 ክሳብ ምዕራፍ 2 ቁጽሪ 3 ዘሎ ብዛዕባ ኣምላኽ ብመጀመርታ ዝፈጠሮ ፍጥረት እዩ። ብድሕሪኡ ግና እንታይ ኢሉ ዝጠቐስ እንድሕርና፣ ወለዶ እንዳበለ እዩ ዝዛረብ። 11 ወለዶ ጠቒሱ ኣሎ ኣብ ዘፍጥረት። 11 ወለዶ። ስለዚ መጽሓፍ ዘፍጥረት ክነንብቦ ከሎና ናይ 11 ወለዶ ታሪኾም ዝነግር እዩ። ቅድሚ ናብዞም ወለዶ ምንጋሩ ግና እንታይ ኢሉ ጀሚሩ? ብመጀመርታ እግዚኣብሔር ክፈጥር ከሎ ነገር ኩሉ ጽቡቕ ምዃኑ፣ ነገር ኩሉ ሰናይ ምዃኑ፣ ኣብ ኣምላኽ ጸልማት ዝበሃል ነገር ከም ዘየለ፣ እግዚኣብሔር ብኹሉ እንትንኡ ግሩም እዩ እንዳበልና ንዝምር ነርና። እግዚኣብሔር ግሩም እዩ። ኪኖት እንሓስቦ፣ ኪኖት እንፈልጦ እግዚኣብሔር ግሩም እዩ። ክብሪ ንኣምላኽ ይኹን። ግርምኡ ክሳብ ሕጂ ብዋግዋጎ እንተዘይኮይኑ፣ ምስ ረኣካዮ፣ ከም ራእይ ዮሃንስ ዘሎ ኢሳያስ ዝበሎ፣ ዋይ ዋይ ኢሎም ብግንባሮም ክድፍኡ ከለዉ ኢና ንሪኦ። ንኣምላኽ ርእዩ ብህይወት ክነብር ዝኽእል የለን ስለ ዝበለ፣ እግዚኣብሔር ዓብዪ ኢኻ ንብል። ኪኖ ቃል ስለ ዘይብልና ማለት እዩ። ኪኖ ኣእምሮ፣ ኪኖ መረደአይ፣ ኪኖ ሓሳባይ፣ ኪኖ ቃላት ከናፍረይ እግዚኣብሔር ዓብዪ ኢኻ። ኢሳያስ፣ "ኣነ ዝርኹስ ከናፍረይ፣ ኣብ ማእከል እዚ ሓጥእ ህዝቢ ድማ ይነብር፣ ከመይ ገይረ ክዛረበካ?" ኢሉ። እግዚኣብሔር ዓብዪ እዩ። እግዚኣብሔር ይመስገን። እግዚኣብሔር ድማ ፍቕሪ እዩ። እግዚኣብሔር ድማ ሰናይን መሓሪ ኣምላኽ እዩ። ክብሪ ንኣምላኽ ይኹን። ስለዚ ብመጀመርታ እግዚኣብሔር ንኹሉ ፈጠሮ፣ ብድሕሪኡ ግና 11 ወለዶ ይነግረና። እቲ ቀዳማይ ወለዶ፣ ወለዶ ሰማይን ምድርን ይብል። ወለዶ ሰማይን ምድርን እንታይ ክብል ደልዩ? ኣብቲ መጀመርታ እግዚኣብሔር ሰማይን ምድርን ዝፈጠሮ እንታይ ከም ዝመጸ ክነግረና ደልዩ። ኣብቲ ምድሪ እንታይ ከም ዝመጸ፣ ኣብቲ እግዚኣብሔር ጽቡቕ ኢሉ ዝፈጠሮ ዘበለ ብሰንኪ ዘይምእዛዝ፣ ብሰንኪ ሓጢኣት ክፉእ ነገር ይመጽእ ከም ዘሎ፣ እግዚኣብሔር ህዝቢ ከመይ ገይሩ ካብ በረኸት ኣምላኽ ከም ዝወጸ፣ ወለዶ ሰማይን ምድርን እግዚኣብሔር ምስ ፈጠሮ፣ እግዚኣብሔር ምስ ደኮኖ እንታይ ኮይኑ እንድሕር ኢልና፣ እቲ ታሪኽ ኣብኡ ይነግረና ማለት እዩ። ወለዶ ሰማይን ምድርን። ብድሕሪኡ ዝጠቕሶ ወለዶ ድማ ወለዶ ኣዳም፣ ወለዶ ኣዳም ኢሉ ኸዓ ይዛረብ። ናይ ኣዳም እንታይ ከም ዝኾነ ድማ ብዛዕባኡ እቲ ታሪኽ ይዝንተወልና ማለት እዩ። ብድሕሪኡ ዝመጽእ ወለዶ ኖህ፣ ወለዶ ሴም፣ ካም፣ ያፌት፣ ወለዶ ሴም፣ ወለዶ ታራ ኣቦ ኣብርሃም፣ ወለዶ እስማኤል፣ ወለዶ ይስሐቅ፣ ወለዶ ኤሳው፣ ወለዶ ኤሳው ኣቦ ኤዶማውያን፣ ወለዶ ያዕቆብ። መጽሓፍ ዘፍጥረት ብ11 ወለዶ ዝተጠርነፈ መጽሓፍ እዩ። ቅድሚ እዚ 11 ወለዶ ምምጽኡ ግና እንታይ ይብለና ኣሎ? ብመጀመርታ ወለዶ ዘይብሉ ማለት እዩ። ብመጀመርታ እግዚኣብሔር ንሰማይን ንምድርን ጽቡቕ ገይሩ ፈጢርዎ። ምንም እንከን ዘይብሉ፣ ጎደሎ ዘይብሉ፣ ብበረኸት ኣምላኽ ዝተመልአ። ንምብልዑ ዘብህግ ይብለና ምሽ? ጥዑም ዝኾነ ነገር ኣዳልዩ ካብዚ ኩሉ ብልዑ፣ ደስ ዝበለኩም ብልዑ። ንምርኣይ እንታይ ዝኸውን እዩ? ዘብህግ። ጥዑም። ሄዋን ክትስሕት ከላ ዝገርመኩም ነታ ጽቡቕን ክፉእን እተፍልጥ ኦም ስኒ ንምርኣያስ እንታይ ኢላ? ተብህግ ምሽ? ኣምላኽ ኣቐዲሙ ግን ንምርኣዩ ዘብግህ ኩሉ ኦም ፍረ ዘለዎ ሂቡ። ከመይ ገይራ እያ ንሳ ብሂጋታ ካብቲ ካልእ? ንኹሉ ግን ዘብህግ እዩ ነይሩ። ኩሉ እቲ ኣምላኽ ዝፈጠሮ ዘበለ ረኣይዎ እሞ ኩሉ ዘብህግ ጥዑም ድማ ገይሩ። ንበይና ነታ ፍረ ካብቲ ዘብህግ ዝበሎ ኣምላኽ በይና ዓይነታ ሪኣታ እንድዒ። ሓጢኣት ክሕሽወካ ከሎ ማለት። ንምብልዑ ድማ ጥዑም እቲ ዝሃቦም ዘበለ ኩሉ ንምብልዑ ጥዑም ይሂቦ። ካብኡ ሓሊፋ ከይበልዓታ ከላስ ንምብልዑስ ጥዑም ኢላ። ኣይበልዓቶን ኣለኩም። እቲ እግዚኣብሔር ዘፍቀደሎም ግና ዝበሃግ እዩ፣ ንምብልዑ ድማ ጥዑም። መቸም ሓጢኣት ከውደቐካ ከሎ ካብቲ ንቡር እዩ ዘውፅኣካ። ካብቲ ንቡር እዩ ዘውፅኣካ። ካብዚኣ መዓልቲ ምስ ትበልዑስ ሞት ክትሞቱ ኢኹም ኢልዎም። እንታይ ማለት እዩ? ትእዛዘይ እንተ ደኣ ጥሒስኩም እዩ ዝብሎም ዘሎ። እምበር እታ ኦም ስኒ መርዚ ኣለዋ ኣይበለን እግዚኣብሔር። መርዚ ኣለዋ። ካልኦት ኩላተን ጥዑማት እየን፣ እዚኣ ግና መርዚ ዘለዋ እያ እሞ ተጠንቀቑ ኣይኮነን ዝብሎም ዘሎ። ናይ ኣምልኾ ምልክት ኣብኣ ምንባሮም ንኣምላኽ ምእዛዞም እንደይ ምእዛዞም እተርኢ ኦም እያ እሳ። ከም ፍቓድ ኣምላኽ ክነብሩስ ፍቓደኛታት ድዮም ኣይኮኑን? ብትእዛዝ ኣምላኽ ክነብሩስ እግዚኣብሔር ንዖም ዝፍትነሎም ሓንቲ ገረብ ንሳ እያ። ካብዚኣ ምስ እትበልዑ መዓልቲ ካብ ትእዛዘይ እንድሕር ወፂኹም ሞት ክትሞቱ ኢኹም ኢሎም። ሄዋን ንተመን ክትነግሮ ከላ ኸዓ ካብኣ ከይትበልዑ ኣይትተንኪዋ እውን ኢለና፣ ተተንኪኻያስ ተሞት እያ ኢላቶ። ኣይበሎን እግዚኣብሔር። ሓንሳብ ሓንሳብ ንቓል ኣምላኽ ብጌጋ ክንርድኦ ከለና፣ ከምቲ ኣምላኽ ዝበሎ ምኽሪ ብናትና ድሌት መታን ክነማልእ ኢልና ክንጠውዮ ከለና፣ ሓጢኣት ክዕሽወና ከሎ ማለት እዩ። ኣምላኽ ኣይትተንኪዋ ኣይበለን። ካብኣ ምስ እትበልዑ መዓልቲ ሞት ክትሞቱ ኢኹም ኢሉ ኣቐዲሙ እግዚኣብሔር ተዛሪብዎም እዩ። ሓንሳብ ሓንሳብ ትሓስብ ኢኻ ምሽ? ካብ ንዓ ድብሎም ስኒ ሓደ ሰይጣን ከኣ ዝበሃል ኣሎ ኢሉ ኣምላኽስ እንታይ ኮይኑ ዘየዕለሎም ገለ ኢልካ ትሓስብ። ኣነ ምስ ከድኩ ሰይጣን ዝበሃል ኣሎ እሞ ከይመጻኩም ተጠንቀቑ፣ ነቲ ዝበልኩኹም ደበለ ከኣ ከፍርስ ገለ ገለ። ኣምላኽ ሓቂ እዩ ዝነግረካ። ኣምላኽ ሓቂ እዩ። እግዚኣብሔር ኩሉ ሳዕ ሓቂ፣ በቲ ቃል፣ ሓቂ ቃልካ እንታይ ግበሮም? ቀድሶም። ካብኡ ንየማን ወይ ንጸጋም ኣይተዝብል እዩ ዝብል። ሓሶት ከም ዘሎ ኢሉ እግዚኣብሔር ኣይዛረብን እዩ። ንቓል ኣምላኽ ከም ዘለዎ ምብላዕ ማለት ከምኡ እዩ። ከም ዘለዎ፣ እቲ ቃል ኣምላኽ ዝበሎ ከም ዘለዎ። ብኻልእ ሪዝን ስለ ድመጸ እዩ ጸገም ሕጂ። ሪዝን ክትገብር እንድሕር መጺኻ ግን ልቢ ሰብ ሓደገኛ እዩ። ንነገራት ናብ ዝደለዮ ናይ ምጥዋይ ተኽእሎ ዘለዎ እዩ። ብቐንዱ ኣብ ብሓሶት ሰይጣን ናይ ምጥዋይ ኣለዎ ማለት እዩ። ዘይዓርፍ። ምስኡ እንድሕር ተማኺርካ እንታይ ከም ትኸውን ፍልጥቲ እያ ማለት እዩ። ንኣዳምን ሄዋንን ዘይገደፈ ንጎይታ የሱስ ክርስቶስ ከማን ኣምላኽ ክነሱስ ክፍትኖ ኣይሓፍርን። ካብዚ እንተጸዲፍካ ምስ በሉ ሓደ ኣገልጋሊ እንታይ ክብል ሰሚዐ እየ? ኣነ እንተዝኸውን ኪድ ስኻ ጽደፍ ምበልኩ። ግን ይፈልጥ እዩ ማለት እየ። ንቃል ኣምላኽ ከም ቃል ኣምላኽ ክንበልዖ ከለና ግን እቲ ቃል ኣምላኽ ይሕልወና እዩ። እግዚኣብሔር ይመስገን። ቃልካ ሓለፋ ሽማግለታት ኣእምሮ ይህበካ እዩ ቃል ኣምላኽ። ጥበብ ይህብ እዩ ቃል ኣምላኽ። ክብሪ ንኣምላኽ ይኹን። ስለዚ ዘፍጥረት ክንሪኦ ከለና በዞም ኩሎም ወለዶታት ዝተነድቀ መጽሓፍ እዩ። ነፍሲ ወከፍ ወለዶ ንምንታይ ዝነግረና ዘሎ? እግዚኣብሔር ብዛዕባኦም ክነግር ደልዩ ድዩ? መን ንመን ወለዶ? ኣብ ሓድሽ ኪዳን ክነግረና ከሎ ቁጽሪ ወለዶታት ምቑጻር ጥቕሚ የብሉን እዩ። ፈሪሳውያን ዝገብሮ ዝነበሩ ማለት እዩ። ንጢሞቴዎስ ክምዕዶ ከሎ ካብ ቁጽሪ ወለዶታት ሃተቶ ምባል ካብኡ ተፈለ ኢልዎ። ኣምላኽ ናይ ወለዶ ቁጽሪ ክነግረና ስለ ዝደልየ ኣይኮነን። እንታይ እቲ ርእሰ ነገር ወይ ከዓ እቲ ሞቲቭ ንብሎ? እቲ ወለዶ ናብ መርገም ኣምላኽ ድዩ ናብ በረኸት ኣምላኽ ድዩ ዝቐርብ ወላስ ካብ በረኸት ኣምላኽ ዝርሕቕ ከርእየና ደልዩ? እግዚኣብሔር ኩሉ ሳዕ ዝሓስበልና እንታይ እዩ? በረኸት እዩ ዝሓስበልና። ዕረፍቲ እዩ እግዚኣብሔር ዝሓስበልና ማለት እዩ። ስለዚ እቲ ወለዶ ገሊኡ ክንሪኦ ከለና ኣዝዩ ክፉእ ዝኾነ ወለዶ ይመጽእ። ንሓጢኣት ኣብ ልዕሊ ሓጢኣት ሸተት እናበለ ናብ መርገም ገጹ ዝኸይድ። ኣምላኽ ድማ ብምሕረቱ ሕሩያት ካብ ማእኸል የተንስእ። ከም ኖህ ዝበለ እግዚኣብሔር የተንስእ። ነቲ ህዝቢ ናብ ምንታይ ክመርሕዎ? ናብ በረኸት ኣምላኽ ክእትዎ። ነብርሃም ድማ ይጽውዖ እግዚኣብሔር። እቶም ኣብ ወለዶ ተጸዊዖም ዘለዉ ብእግዚኣብሔር ዝተሓረዩ እዮም። ኩሉ ሳዕ ሕሬት ኣምላኽ ኣሎ። ንኸምዚ ኢኹም ተጸዋዕኩም ይብለና ምሽ? በረኸት ኣምላኽ ክንወርስ ኢኹም ዝተሓረኹም ይብለና እዩ። ሕሬት ኣምላኽ ኣሎ። እግዚኣብሔር ይሓሪ እዩ። ምእዛዝን ምእማን እኳ ናትና ግደ ተኾነ ናይ እግዚኣብሔር ግደ ድማ ኣሎ። ኣብ ማእከልና እግዚኣብሔር ሓርዩ። ንምንታይ ዝሓረ እንድሕር ኢልና ንኹላትና ናብ በረኸት መታን ከእትወና እዩ። ነታ ምድሪ ናብ ኮታ እግዚኣብሔር ንስኻ ዝሓረኻዮም ኣተንስእ ማለት እንታይ ማለት እዩ? ናብቲ በረኸትካ ዘእትውና ማለት እዩ። ካብ መርገምን ካብ ሓጢኣትን ኣውፂኦም፣ ካብ ጸልማት ኣውፂኦም ናብ በረኽቲ ዘሳግሩና ማለት እዩ። ስለዚ ዘፍጥረት እንታይ እንዳረኣየ ዝኸይድ? ኣምላኽ ዝሓረዮም እናገለጸን እቲ ወለዶ ድማ ናብ መርገም ገጹ ድዩ ዝኸይድ ዋላስ ናብ በረኸት ኣምላኽ ዝቐርብ እዩ? ስለዚ እቲ ቀንዲ ርእሰ ነገር እንታይ እንድሕር ኢልና ናይቲ መርገምን በረኸትን ክነግር ስለ ዝደለዩ እቲ ወለዶ ይመጽእ እሞ ኣብ ወለዶ ኖህ ንርኢ ኢና። ድሕሪ ኣዳም ተጠቒሱ ዘሎ ወለዶ መቸም መርኣይ የብሉን። ሪኢኹም ኣለኹም ምሽ? ኣስማቶም እናጠቐሰ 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 ተሳኢኑ ማለት እዩ። ንእግዚኣብሔር ዝደሊ፣ ንእግዚኣብሔር ዝፈርሕ፣ ንኣምላኽ ዘኽብር ተሳኢኑ። እቲ ሓጢኣት፣ እቲ ምብራስ፣ እቲ ብልሽውና፣ እቲ ሞራል ውድቀት እናበዝሐ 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 ምስ ከደ እግዚኣብሔር ሽዑ ንኖህ ሓርዩ ንብዘሎ ምድሪ እንታይ ገበራ? ደምሰሳ። ከቢድ እዩ። 40 መዓልቲ ማይ ኣዝኒቡ እንታይ ገይርዎ? ብዘሎ ፍጥረት፣ በቃ ብዘሎ ፍጥረት ብምሉእ ብጀካ ኖህን እቶም ሸሞንተ ነፍሳትን ብዘሎ እንታይ ኮይኑ ማለት እዩ? ተደምሲሱ። ኣምላኽ ንምድሪ ንሰማይ እንታይ ሂቡ ማለት እዩ? ሓድሽ ጅማሬ ሂቡ። እስኪ ሕጂ ኸ በቃ ተባላሸወ ዘበለ ኩሉ እግዚኣብሔር ኣልይዎ። ንኖህ እንታይ ኢሉ ባሪኽዎ? ንኖህ ክባርኾ ከሎ ብዝሑን ተፋረዩን ንምድሪ ድማ ምልእዋ ኢሉ ባርኾም። ኣምላኽ ኣይደኸመን። እንደገና ብኖህ ድማ እግዚኣብሔር ነቲ ህዝቢ ነቲ ዝፈጠሮ ክርሕርሕ ኣሎ ከሎ ንርኢ። ከም ብሓድሽ ጅማሬ ብዘሎ ነገር ኣጥፊኡ እግዚኣብሔር ሓድሽ ጅማሬ። ኣምላኽ ኣብ ህይወትና ሓድሽ ጅማሬ ኣለዎ። ብዝጠፍኣና ነገር ተስፋ ኣይንቑረጽ። እግዚኣብሔር ጅማሬ ኣለዎ። ናይ እንደገና ኣምላኽ እዩ። ንደቀ መዛሙርቲ ድማ ከም ብሓድሽ ተገለጸሎም ይብል። ኣምላኽ ይመስገን። እቲ ዘለናዮ መንፈሳዊ ህይወት እንድሕር ደኺምና ጎይታ ከም ብሓድሽ ተገለጸለይ በልዎ። ከም እንደገና ተንክፈኒ በልዎ። ከም እንደገና እግዚኣብሔር ምጻኒ። ከም እንደገና እግዚኣብሔር ተንክፈኒ። ከም እንደገና ጎይታ ተገለጸለይ። ከም ብሓድሽ ኣምላኽ ተገለጸለይ። ዘለኽዎ ናብራ ኣይጠዓመንን ጎይታ። ዘለኽዎ መንፈሳዊ ኣገልግሎት እግዚኣብሔር ዕጋበት ኣይሃበንን። ለውጢ ኣየምጻኹን። ለውጢ የለን። ከም እንደገና ተንክፈኒ። ንኣገልገልቲ ትዛረብ ኣለኹ። ተዓጺና ኣብ ቅድሚ እግዚኣብሔር ንውደቕ። ጎይታ ከም ብሓድሽ ተንክፈኒ። ኣቦታት ከምኡ ኣየውረሱንን። ኣገልገልቲ እቶም ሕርያትካ ከምኡ ኣየውረሱንን። ድምፂ ኣምላኽ ዘይብሉ፣ ንልብኻ ዘይዛረቡ፣ ሓይሊ ኣምላኽ ዘይስምዓካ፣ ለውጢ ኣብ ህይወትካ ዘየለ ኣገልግሎት እንታይ ምኸውን እዩ? ክንደይ ወለዶ እኳ ጠቒሱ እዩ ኣብ መጽሓፍ ቅዱስ። እቲ ወለዶ ግን ኩሉ ኣለኹ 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 እንዳበለ እዩ ወዲቑ። ኣንታ ወዲቕካ ዘለኻ ተጠንቀቕ ምሽ ይብል እዩ። ስለዚ ከም ብሓድሽ ተንክፈኒ ጎይታ፣ ከም ብሓድሽ ብጽሓኒ፣ ንፍቓድካ ክነብር እግዚኣብሔር ናብ ፍቓድካ ምለሰኒ። ወእግዚኣብሔር ኢድካ ሓጻር ኣይኮነትን፣ ብመንፈስካ ጎይታ ብጽሓኒ። እንደገና ቅንኣት ካብ ልበይ እግዚኣብሔር ኣላዕዕሎ፣ ክጭክን ጎይታ የርድኣኒ። ካብቲ ኣትየ ዘለኹ ፍትወት ገንዘብ እግዚኣብሔር ኣውጻኒ። ካብቲ ኣትየ ዘለኹ ጽልእን ባእስን እግዚኣብሔር ኣውጻኒ። ጽሩይ ልቢ ፍጠረለይ፣ ጽኑዕ መንፈስካ ውሽጠይ ሓድስ። እግዚኣብሔር ኣምላኽ ይርድኣኒ በጃኻ፣ ክጠፍእ ኣይትሕደገኒ። ብድሕሪት ብዝምለስ ሓደ ነፍሲ እግዚኣብሔር ነፍስኻ ብኡ ባህ ኣይብላን እዩ። ከምቶም ንበረኸትካ ንቕድሚት ዝመጣጠሩ ግና ወእግዚኣብሔር ብጸጋኻ ደግፈኒ። ኣንጊህኻ እንዶ ጸጋኻ እግዚኣብሔር ሃበኒ። ዳዊት ኩሉ እንታይ እቲ ምስጢሩ እንድሕር ኢሉ ኣንጊሁ ጸጋ ኣምላኽ ይደሊ ስለ ዝነበረ እዩ። እምበር ውግእ ኣይነበሮን ማለት ኣይኮነን። መከራ ኣይነበሮን ማለት ኣይኮነን። ጭንቂ ኣይነበሮን ማለት ኣይኮነን። ደቁ ዘይእዘዙ ነይሮም ማለት ኣይኮነን። ወድኻ ደኣ እሞ ክልተ ወድኻ መጺኡ፣ እቲ ሓደስ ንሓፍተይስ ንሰበይተይስ ከምዚ ገይሩ፣ እዚ ወድኻስ ዓሚጽዋ ቀቲልዋ ክትሰምዕ ንጉስ ተባሂልካ። ከቢድ እዩ ንዳዊት። ክሳዕ ሓዚኑ ኣብ ገዛ ምግቢ ክሳዕ ዘይበልዕ ኣብ ቅድሚ እግዚኣብሄር ይድርበ ነይሩ። እታ እግዚኣብሄር፣ እታ እግዚኣብሄር፣ ኣብቶም ኣህዛብ እኳ ዘየለ፣ ደቀይ ነንሕዶም ኣንስቶም ክማናጠሉ፣ ኣታ እግዚኣብሄር፣ እቲ ዝሃብካኒ ውላደይ ካብቲ ዝጸዋዕካኒ ጻውዒት ደንኪሉ ከውድቐኒ፣ ንዓኻ ዘይፈርህ መጺኡ ንህዝብኻ ናብ መከራ ዘእቱ መርገም ይመጽእ ኣሎ ኣብዚ ከተማ፣ እግዚኣብሄር ርድኣኒ። ኣታ እግዚኣብሄር፣ ብዘመነይ ዶ ጥሜት ክኸውን ጽቡቕ ኮይኑ ይረኣየካ ኣሎ፣ ኣታ እግዚኣብሄር? ኣነ ደይኮንኩን ንህዝብኻ ዝመርሖ ዘለኹ፣ ኣታ እግዚኣብሄር? ስለምንታይ ኣብ ዘመነይ ግና ጥሜትን መከራን ኮይኑ፣ ኣታ እግዚኣብሄር? ንዓኻ ምፍላጠይ ደኣ እንታይ ጥቕሙ፣ ኣታ እግዚኣብሄር? ብስምካ ተቐዲሰ ምባለይ ደኣ እንታይ፣ ኣታ እግዚኣብሄር ርድኣኒ፣ ኣታ እግዚኣብሄር ርድኣኒ፣ ኣታ እግዚኣብሄር ኣምላኸይ ደንግጸለይ። ዝኽፈል ደበለ ዋጋ ክኸፍል ድማ እግዚኣብሄር ድሉው እየ። ልበይ ንስኻ ውረሶ። እዚ ቅንኣት እግዚኣብሄር ኣብ ውሽጥና የእትዎ። እግዚኣብሄር ልቢ ነፍሲ ወከፍ ይምርምር እዩ። ኣብ እብራውያን እንድሕር ርኢኹሞ፣ ነገር ኩሉ ኣብ ቅድሚ እግዚኣብሄር እንታይ ኢልዎ? ቅሉዕ እዩ። ቃል እግዚኣብሄር ንኹሉ፣ ንሓሳባት ልብናን ነእምሮናን ንኹሉ ይፍትሾ እዩ። ንሃቐናና እግዚኣብሄር ይፈልጦ እዩ። ካብ ዒንቲ እግዚኣብሄር ዝኽወል ነገር የለን። ንምግልጋልካ ንምንታይ ሃቐና ምዃኑ እግዚኣብሄር ይርእዮ እዩ። ንምንባር እንታይ ሃቐናኻ ይርእዮ እዩ። ገንዘብ ምሓዝካ እንታይ ምዃኑ ሃቐናኻ ይርእዮ እዩ። ምሕያልካ እግዚኣብሄር እንታይ ምዃኑ ይርእዮ እዩ። ኣብ በረኽቲ ምውጻእካ እንታይ ሃቐናኻ ይርእዮ እዩ እግዚኣብሄር። ንመርገም ይንበር እዩ፣ ንሓጢኣት ይንበር እዩ፣ ንሞት ይንበር እዩ፣ ንሰብ ክትቀትል ኢልካ ይንበር እዩ። ሃቐና ነፍሲ ወከፍ ዝምርምር እግዚኣብሄር ኣብ ዝፋን ኣሎ። ጨካን ፈራዳይ ኮንካ ክትነብር ከም ትደሊ እግዚኣብሄር ይፈልጥ እዩ። ዘይትርሕርሕ ምዃንካ እግዚኣብሄር ይፈልጥ እዩ። ድንጋጽ ዘይብልካ ምዃንካ እግዚኣብሄር ይፈልጥ እዩ። እግዚኣብሄር መሓረኒ። ምስ ሰይጣንን ንዕኡ ዝተዳለዉ ክጠፍእ ኣይትግደፈኒ እግዚኣብሄር። መንግስቲ ኣምላኽ ናብቲ ዕረፍቲ ኩላትና ምስ ኣቶና መቸም ነነፍሲ ወከፍ ዝወሃቦ እንታይ ኣሎ? ኣኽሊል ዝወሃቦ ኣሎ። ጳውሎስ ከምኡ ኢሉ፣ ጉያይ ወዲኤ ኢሉ ምሽ? ናብቲ ኣኽሊል ዘዳለወለይ ኢሉ። እቲ ኣኽሊል እግዚኣብሄር ክህብ ከሎ፣ ብደመይ ድሒንካ ኢኻ፣ ንስመይ ግና ኣዋሪድካዮ ኢኻ። ኣየኽበርካንን። ሙሉእ ዘመንካ ድማ እቲ ንእግዚኣብሔር ዘየኽበረ ኣብ ምድሪ ከም ፍቓዱ እንዳነበረ ንሽመይ እናጸረፈ ሙሉእ ዘመኑ ዘጓሃየኒ ከም ምድሓን ግና ድሒንካ ኣለኻ። ኩሉ ክረኣዮ ከሎ ሽዑ ክእሱ እዩ እቲ ስምካ ማለት እዩ። ወደይ ድማ ዘኽብረኒ ኣብ መንጎ ሞትን ማእሰርትን ንስመይ ዝጸወረ ናተይ ሕሩይ ኣቕሓ ዘኽበረኒ ከኽብሮ እየ። ክሸመካ እየ ወደይ። ንኣምላኽ ዘኽበረ እንዳተባሃልካ ድማ ምሉእ ዘመንካ ክትነብር ኢኻ። ኣኽሊል ኣለዎ እግዚኣብሔር። እቲ ምድሓን እኳ ብነጻ እንተሃበና፣ ብድሕሪኡ ግና ኣኽሊል ኣለዎ እግዚኣብሔር። ነቶም ለይትን መዓልትን ንዑ እናቐደሙ ዋጋ ዝኸፍሉ እግዚኣብሔር ይፈልጦም እዩ። ንምንታይ ናይ ህይወትና ግን ብምድሪ ጥራይ ንኹንና፣ ንፈርዳ፣ ንሪኣ? እግዚኣብሔር ከምኡ ኣይኮነን። እግዚኣብሔር ይመስገን። ኣነ ዝሓስበልኩም ሓሳብ ይፈልጦ ኢሉ። ናይ ክፉእ ኣይኮነን ኢሉ። እግዚኣብሔር ይመስገን። ስለዚ ንተንስእ፣ እግዚኣብሔር ይመስገን። ንጸሊ፣ እግዚኣብሔር ይመስገን። ገጽ እግዚኣብሔር ንድለ፣ እግዚኣብሔር ይመስገን። ብዛዕባ ናይ እስራኤል ስክፍ ኣይበልኩም። ንያዕቆብ ግዜ ጸበቦ እዩ። ካብ ላዕሊ መጺኡ ግን እግዚኣብሔር ባዕሉ ክረድኦም እዩ። መዓልቲ ቆሪጹሎም እግዚኣብሔር። ከዕርፎም እዩ እግዚኣብሔር። ዮሴፍ ክመውት ከሎ ንኣሕዋቱ እንታይ ኢልዎም? ንኣዕጽምተይ ተማልእዎ። እግዚኣብሔር እታ ዝበለኩም ምድሪ ከውርሰኩም እዩ። እቲ መከራ እኳ ዮሴፍ ይሪኦ ኣሎ፣ ነቢዑ እኳ እዩ ኣብ ቅድሚ እግዚኣብሔር። ዘጸኣት ድማ እግዚኣብሔር ናብ ህዝቡ እንታይ ገበረ? ጠመተ፣ ራሕራሓሎም ድማ፣ ኣውያቶም ድማ ሰምዐ፣ ወረድኩ ድማ ኢልዎም። እግዚኣብሔር ይመስገን። ብሓያል ቅርጽም ድማ ኣውጺእዎም፣ ኣውሪስዎም። እግዚኣብሔር ይመስገን። ንእስራኤል ድማ ከም ምልክት ገይሩ እግዚኣብሔር ኣብ ማእከልና ኮፍ ኣቢሉ ኣሎ። ነቶም ዝጽግዕዋ ዓቢ እምኒ ኮይናቶም፣ እስራኤል ተወደቐትካ ትጭፍልቐካ፣ እንተ ወደቕካያ ትሰብረካ። ንዝባረኸካ ክባርኾ እየ፣ ንዝረገመካ ድማ ክረግሞ እየ። ኣቱም ንእስራኤል እተፍቅርዋ እንታይ ኣደለዩ? ሰላማ ደለዩ። ንምንታይ ኢና ሰላማ ንደሊ? ንጉስና የሱስ ክርስቶስ ክግለጽ ክመጽእ ኣብኣ። እቲ ምውዳቖም እኳ ንዓና ንህይወት ካብ ኮነ፣ ምትንስኦም ድማ ክንደይ ኣዝዩ ንህይወት ዘይከውን። እግዚኣብሔር ይመስገን፣ በረኸትና እዮም። ክብሪ ንኣምላኽ ይኹን። ሰይጣን እኮ ከም ሃገር ከጥፍኣኩም እንተበለ፣ ጸሓይ ክሳዕ ዘላ፣ ሰማይ ክሳዕ ዘሎ እስራኤል ግን ኣይትጠፍእን እያ። ኢየሱስ ንጉሳ ግና ክመጽእ እዩ። እግዚኣብሔር ይመስገን። ሓያላት ዝመስሉ የሱስ ወዲ ኣምላኽ ባዕሉ ክማጎቶም እዩ። እግዚኣብሔር ይመስገን። ከምታ ኣብ ነቢ ዳንኤል ንሪኦ ማለት እዩ። ማንም ዘልዓሎ ዘይብሉ እምኒ መጺኡ ድማ ደሞኽ ደብሎ። እግዚኣብሔር ነዞም ዘሎ ኩሎም መራሕትን ነገስታትን ደሞኽ ከብሎ። ነቶም ዝንድርሉ ባዕሉ እግዚኣብሔር ክትንስኦም እዩ። በቃ ሓያላት ይመስሉ፣ ኣጽዋር ዘለዎም፣ ዝፍክሩ፣ ብዘይ ብኣና ወላ ሓደ የለን ዝብሉ ዘለዉ፣ የሱስ ወዲ ኣምላኽ ናይ ነገስታት ንጉስ ምስ መጸ ግና ካብ ዙፋኖም ባዕሉ ክድንክሎም እዩ። መንግስቲ ኩሉ ድማ ናቱ ናይቲ ዝሞተን ዝተንስአን የሱስ ክርስቶስ ኮይኑ ተባሂሉ ክዝመር እዩ። እግዚኣብሔር ይመስገን። ንጉስኪ ይመጽእ ኣሎ፣ መድሕንኪ ይመጽእ ኣሎ። ንያዕቆብ ግዜ ጸበቡ እዩ፣ እግዚኣብሔር ግና ክርሕርሓሎም ክመጽእ እዩ። እቶም ኣበሎ ኣምላኽኩም ዝበልዎም ድማ እግዚኣብሔር ብግልጺ ከስተሓፍሮም ክመጽእ እዩ። ክጸባዩ፣ ክወርዋ እዮም፣ ክቐትልዋ ክመጹ እዮም። ክልተ ኣብ መጥሓን፣ እታ ሓንቲ ክትውሰድ፣ እታ ሓንቲ ክትሕደግ እያ። ክሳዕ ፍርቂ ህዝቢ እስራኤል ዝሞተሉ ሰዓት ኣሎ ማለት እዩ። ክሳዕ ከምኡ መከርኦም ክበዝሕ እዩ። ቁዝምኦም ግና ናብ ኣምላኽ ክድይብ እዩ። እተን ሕጂ ዝድግፍኦም ዝረድኦም ዘለዋ ኣይከኣልናን ኢለን ኢደን ክእርንባ እየን። እስራኤል እውን ኣይከኣልኩን ኢሉ ኢዱ ናብ እግዚኣብሔር ክልዕል እዩ። እቲ ብስም እግዚኣብሔር ዝመጽእ ብሩኽ እዩ ክብል እዩ። የሱስ ወዲ ኣምላኽ ድማ ብኦም ገይሩ ንብዘሎ ፍጥረት ከድሕን ክመጽእ እዩ። ዕረፍቲ ንነፍሲ ወከፍ ተዳልዩልና ኣሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። ናብዛ ዕረፍቲ ክትኣቱ ግና ተጋደሉ ይብለና ኣሎ። ናብዛ ዕረፍቲ እዚኣ ክትኣቱ ግና ተጋደሉ ይብል ኣሎ መጽሓፍ ቅዱስ። ዕረፍቲ ኣምላኽ፣ ሰንበት ኣምላኽ ንህዝቢ ኣምላኽ ተሪፋትሎም ኣላ። ኣብ መጻኢ ዝፍጸም ነገር ንኹላትና ሃረር ኢልና ንጽበዮ ሰንበት ኣሎ። ኣምላኽ ይመስገን። ምስ ንጉስና፣ ምስ ኣምላኽና ባህ ኢሉና፣ ካብ ኩሉ ግብርናን ጻዕርናን እናዓርፈሉ ዕረፍቲ ሰንበት ንህዝቢ ኣምላኽ ተዳልያትሎም ኣላ። እግዚኣብሔር ይመስገን። ንያዕቆብ ግና ግዜ ጸበቡ እዩ። ኣብዚ ግና እግዚኣብሔር ይመስገን፣ ከምኡ መጺእልና ስቕ ክንብል ደይኮና ግና ተጋደሉ ኢልና ኣሎ። ክንጽሊ፣ መጀመርታ ስለ ነብስና ንጸሊ፣ ስለ ርእስና ንጸሊ። ደው ምስ በልና ድማ ስለ ህዝብና ድማ ንጸሊ። ስለቲ ዝሃበና ሕድሪ ኣምላኽ ድማ ንጸሊ። ስለ እስራኤል ድማ ንጸሊ። ስለ ዘሎ ዓለም ድማ ንጸሊ። ኩሉ ክንገብሮ ግና እግዚኣብሔር ጸጋ እንተዘይሂቡ ኣይከኣልን እዩ። ስለዚ ቅድም ንነብስና ንኹን። ንጋደል ኢሉ ኣሎ። ኣምላኽ ይመስገን። ዓመፅ እንዳገበርካ ንእግዚኣብሔር ፍትሒ ግበር ክትብሎ ኣይትኽእልን ኢኻ። ኣጻብዐይ ኣእዳወይ ብሓጢኣት ጠልቂ ከሎ ናብ እግዚኣብሔር እንተልዓልኩ ድምፂ ጸሎተይ እግዚኣብሔር ኣይሰምዖን እዩ። እግዚኣብሔር ኣነ ኣዚዘዮ ዝገብር ኣምላኽ ድዩ? ወይ ከም ዘይፈልጥ እግዚኣብሔር ኣነ ኣዚዘዮስ ክገብር ማለት ድዩ እግዚኣብሔር? ኣይኮነን። ስሙ ግና እግዚኣብሔር ሂብና ኣሎ። ኣምላኽ ይመስገን። እንታይ ኢልና ክንጽሊ? ወእግዚኣብሔር ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ክንብል። እግዚኣብሔር ኣብ ዝጸልመተ ብርሃንካ ግና ይብራህ ክንብል። እግዚኣብሔር ህልውናኻ ግና ክትገልጽ፣ እግዚኣብሔር ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ድማ ምጻእ ክንብሎ እግዚኣብሔር ይመጽእ። ኣምላኽና ኣብ ሰማያት ኣሎ፣ ዝደልዮ ድማ ይገብር ኣሎ። ምድሪ ድማ ጥራያ ነበረት ይብል፣ ጸልማት ድማ ኣብ ልዕሊያ የጎልብብ ነበረ ይብለና። ብርሃን እግዚኣብሔር ግና መጺኡ፣ እግዚኣብሔር ይመስገን። ብርሃን ኣምላኽ ምስ መጸ እግዚኣብሔር ድማ ቃል ተዛሪቡ፣ ይኹን በለ፣ ኮነ ድማ። ንዘሎ እሾኽን ተኾርባን እግዚኣብሔር ናብ ብርሃን ዘምጽእ ሓይሊ ኣለዎ። ስለዚ ከም ኣመንቲ እግዚኣብሔር እንታይ ዝደልየና? እቲ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን እንታይ ማለት እዩ? ናይ ኮማንድ ዓይነት እዩ ዝነግረና። ኣብዛ ምድሪ ኮይንኩም ስኒ ብርሃንን ጨውን ኩኑ እዩ ዝብል ዘሎ። ኣብ ጸልማት ብርሃነይ ስደዱ እዩ ዝብል ዘሎ። ኪዱ ንብዘሎ ዓለም ድማ ወንጌል ስበኹ። ንገሩ እዩ ዝብል ኣምላኽ። እቲ ዝጸሊ ይጸሊ፣ እቲ ዝነግር ይንገር። እግዚኣብሔር ይመስገን። ኣቱም ንኣምላኽ እተዘክርዎ እንታይ ትግበሩ? ኣይትዕርፉ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ካብ ዘለናዮ ተሲእና ክንጽሊ ኢና። እግዚኣብሔር ይመስገን። እግዚኣብሔር ኣብ ነገር ጣልቃ ክኣቱ ናይ ግድነት እዩ። እግዚኣብሔር ይኸፍት እዩ፣ እግዚኣብሔር ድማ ይዓጹ እዩ። ኣቱም ኩልኹም እትጽዕሩ ጾር ዝኸበደኩም ናባይ ንዑ ኣነ ከዕርፈኩም ኢሉ። ሕያዋይ ምዃኑ፣ ልቡ ትሑት ምዃኑ ጎይታ ነጊረና ኣለዉ። ንነፍስኹም ድማ ዕረፍቲ ክትረኽቡ ኢኹም ኢሉ። ኣብዚ ዘመን እዚ መጽሓፍ ቅዱስ ዝምዕደና ርእስኹም ኣቕንዑ እዩ ዝብለና። እግዚኣብሔር ይመስገን። እቶም ንኣምላኽ እተገልግልዎ፣ ኣቱም ብእግዚኣብሔር ተስፋ ትገብሩ፣ ብዙሕ መግደራን ፈተናን ሓሊፍኩም ንእግዚኣብሔር ንብዙሕ ዓመታት ዘገልገልኩሞ፣ እግዚኣብሔር ይብል ርእስኹም ኣቕንዑ። እቲ ዘመን ከም ተፈጸመ ፈሊጥኩም ነተን ዝደኸማ ወለል ዝበላ ኣብራኽ ኣጽንዕወን። ኣምላኽና ይመጽእ ስቕ ድማ ይብልን። ኢድ እግዚኣብሔር ንምድሓን ድማ ሓጻር ኣይኮነትን። ሎሚ መሰውኢታትና እግዚኣብሔር ክሕድሶ ፍቓድ እዩ። ናብ ዝፋን ጸጋ ግና ንቕረብ ኣሕዋተይ፣ ብልስሉስ ልቢ። እግዚኣብሔር ይመስገን። ናይ ዝሓለፈ ገዲፍና እግዚኣብሔር ግና ከም እንደገና፣ ከም እንደገና፣ ከም እንደገና ጎይታ ክትንክፈና፣ ከም እንደገና እግዚኣብሔር እንተ ተመለስካስ ናባይ ደኣ ተመለስ፣ እንተ ተመለስካስ ናባይ ደኣ ተመለስ ዝበለ ኣምላኽ እግዚኣብሔርን ሓይሉን ኣዘውቲርኩም ድማ ገጹ ደለዩ። ሮቤገል እንዳሉራ ላባዲ ጄመነነመን ተላቫሱ ክራፓ ላባዲያ። ናይ እግዚኣብሔር መንፈስ እስኪ 2 ደቂቕ ስለ ገዛ ርእስና ንጸሊ፣ ስለ እስራኤል ድማ ክንጽሊ ኢና። እግዚኣብሔር ይመስገን። ህዝቢ ኣምላኽ፣ ኣምላኽ እዩ ኣዚዙና፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ኢልኩም ጸልዩ ኢሉ። እግዚኣብሔር ይመስገን። ፍቓድካ ከምቲ ኣብ ሰማይ፣ ከምቲ ኣብ ልብኻ ዘሎ፣ ከምቲ ዘለዓለማዊ ምኽርኻ ዝኾነ፣ ከምቲ ፍጹም ፍቓድካ ዝኾነ ጎይታ፣ ሃሌሉያ፣ ከምኡ ድማ ኣብ ህይወተይ በልዎ። ንፍቓድ ምንባር፣ ንፍቓድካ ንምንባር እግዚኣብሔር ኣምላኸ፣ ሓይሊ መንፈስካ ሎሚ ይእቶ ናብ ቤተይ። ሓይሊ መንፈስካ ይእቶ ናብ ዓጻጽምተይ እግዚኣብሔር ኣምላኽ። ንመንገደይ ዘቕንዕ እግዚኣብሔር። ሎግላዲ ፓናናማ ሼ ፓራላቡ ሬደነመን ተላዱ ራሕዲላቫ ጋላቫዲ ኤማማማላቫዶ ፓራላዲ ያክሮዶሎቦሎሎሞን ተለበደደበዲያ። ናይ እግዚኣብሔር መንፈስ፣ ናይ እግዚኣብሔር ሓይሊ ብነፍሲ ወከፍና ሕለፍ። እግዚኣብሔር ኣምላኸ፣ ዝደኸመ ይበርትዕ፣ ተስፋ ዝቖረጸ ሎሚ ተስፉ ይተሓደስ። እግዚኣብሔር፣ ህያው ምዃንካ፣ ትመጽእ ከም ዘለኻ፣ ነገር ቀሪቡ ከም ዘለዉ፣ ነገር ኩሉ እግዚኣብሔር ኣብ ቅድሚ ዝፋንካ ከም ዝቐውም ሎሚ እግዚኣብሔር ኣቦየ ክትትንክፍ ንውሽጥና። ሎሚ ናይ መንፈስካ ሓይሊ ይእተው እግዚኣብሔር ኣቦ። ሬቤገንዳ ፖሮሎሎ ቦሮኖሞን ተለበደደበዲያ ጀነመነነመን ተላቫዳ ራህዱዳባ ካላቫዲያ ኤማማማ ላቫዲያ ፕሮዶሎቦ ጋላቫዲናማ ሼፓራ ላቫዲ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ሎሚ ንፍቓድካ ንጸማእ ኣሎና እግዚኣብሔር። ሎሚ ንዓኻ ንደሊ ኣሎና እግዚኣብሔር። ክንምለስ ምለሰና ወእግዚኣብሔር። ልብና እተዎ እግዚኣብሔር። ዘመንና ንዓኻ ምግልጋል ይኹነልና እግዚኣብሔር። ንስኻ ትፈልጦ ህይወት ክህልወና፣ ንስኻ ትኸብረሉ ህይወት ክህልወና እግዚኣብሔር ኣምላኸ፣ ንስኻ ትኸብረሉ፣ ንስኻ እትሕጎሰሉ ህይወት ክህልወና፣ ብኽብሪ ኣብ ቅድሜኻ ክንርከብ ክንመላለስ እግዚኣብሔር ሓይልኻ ኣብ ማእከልና ኣግህዶ። ሎሚ ብርሃን ንህዝብኻ፣ ሎሚ ብርሃን ንሓይልኻ እግዚኣብሔር ኣብ ማእከልና ክገሃድ ንጽሊ ኣሎና። ብኢየሱስ ክርስቶስ ያው ስም ኣብ ማእከልና እግዚኣብሔር ኣቦ ምሕዳስ ግበር። ግዜና ክንህበካ ፈቒድና ኣሎና ጎይታ። ልበይ ክህበካ ፈቒደ ኣለኹ እግዚኣብሔር። ንፍቓድካ ክነብር እግዚኣብሔር ደግፈኒ ይብል ኣለኹ ኣምላኽ። መሓረኒ ይብል ኣለኹ እግዚኣብሔር። ርድኣኒ ይብል ኣለኹ እግዚኣብሔር። ዕሽነት ካብ ቤተይ ይውፃእ ይብል ኣለኹ። ድኻም ካብ ህይወተይ እግዚኣብሔር ጽረጎ ይብል ኣለኹ። ብምሕዳስ መንፈስ ጋግና ሎሚ ብጽሓኒ ጎይታ። ብጽሓኒ እግዚኣብሔር፣ ብጽሓኒ ኣምላኽ። ክጋደል ርድኣኒ እግዚኣብሔር ኣቦ፣ ደው ክብል ከኽብረካ ወኣምላኽ፣ ክስዕበካ ወኣምላኽ፣ ክሰምዓካ ወእግዚኣብሔር፣ ክእዘዘካ ወኣምላኽ። ብፍጹም ልቢ ኣብ ቅድሜኻ ክመላለስ፣ ብፍጹም ልቢ ኣብ ቅድሜኻ ክመላለስ። ብርሃን ገጽካ ኣብርሃለይ ወእግዚኣብሔር፣ ብርሃን መንፈስካ ኣብርሃለይ እግዚኣብሔር ኣቦ። ሃሌሉያ። እስኪ ንጸሊ ብዛዕባ እስራኤል ድማ። ኢድ እግዚኣብሔር ኣብ ማእከሎም ትገለጽ። ኢድ እግዚኣብሔር ኣብ ማእከሎም ትገለጽ። ሰላማ ንልምን ኣሎና እግዚኣብሔር። ሰላም የሩሳሌም ንልምን ኣሎና። ሰላም ስለ ህዝቢ እስራኤል ንልምን ኣሎና። ሰላም ኣብታ ምድሪ ንልምን ኣሎና እግዚኣብሔር። ጸልዩ ነፍሲ ወከፍኩም። እግዚኣብሔር መንግስትን ካህናትን ዝገበረና ኣምላኽ ሎሚ ብርሃኑ ለኣኹ እግዚኣብሔር ይመስገን። ብርሃኑ ይኹን እግዚኣብሔር፣ ምድሓኑ ይኹን እግዚኣብሔር። ጸልማት ካብታ ምድሪ ይገፈፍ። ወኣምላኽ ንኹናቶም ኩሉ ናብ ማሕረሻ ክትልውጦ እግዚኣብሔር፣ ቀስትን ፍላጻን ክትሰብር፣ ንውግእ መወዳእታ ክትገብረሉ እግዚኣብሔር፣ ጸልማት ካብታ ምድሪ ክግፈፍ እግዚኣብሔር፣ ኪዳን ምሕረትካ ክትዝክረሎም እግዚኣብሔር ንልምን ኣሎና። ስለ የሩሳሌም ንጽሊ ኣሎና። ስለቲ ህዝቢ ንጽሊ ኣሎና። ስለቲ ኣብቲ ምድሪ ዝኸውን ዘሎ ሁከት ንጽሊ ኣሎና እግዚኣብሔር። ረድኤተይስ ካብቲ ሰማይን ምድርን ዝፈጠረ እግዚኣብሔር እዩ ከም እተጻሕፈ። ረድኤት ካብ ኣርያም ንብል ኣሎና ጎይታ። ረድኤት ካብ ሰማይ ንብል ኣሎና። ምድሓን ካብ ኣምላኽ ንብል ኣሎና። ሞት ኣይኹን ጎይታ፣ ጥፍኣት ኣይኹን ኣምላኼ፣ ጭንቀትን ጸበባን ኣይኹን ጎይታ። ሓያላት ብሓይሎም ኣይኺዱ እግዚኣብሔር፣ ዓመፅቲ ብዓመፆም ኣይኺዱ እግዚኣብሔር። ፍትሒ ግና ነታ ምድሪ ንልምነላ ኣሎና። ፍትሒ ንየሩሳሌም ንብል ኣሎና። ፍትሒ ነታ ምድሪ ንብል ኣሎና። ፍትሒ ነቲ ዝሃብካዮም ንብል ኣሎና። ፍትሒ ንኹሉ ዶባቶም ንብል ኣሎና። ሰላም ቅጸሮም ንብል ኣሎና ጎይታ። ሰላም ቅጸሮም ንብል ኣሎና። ሰላም ንብል ኣሎና ጎይታ። ሰላም ንህዝቢ ኢራን ንብል ኣሎና። ሰላም ንህዝቢ ዒራቅ ንብል ኣሎና። ሰላም ንህዝቢ ጋዛ ንብል ኣሎና። ሰላም ንህዝቢ ሶርያ ንብል ኣሎና። ሰላም ንህዝቢ ሊባኖስ ንብል ኣሎና። ሰላም ንምድሪ ዓረብ ንብል ኣሎና። ሰላም ነቲ ምድሪ ንብል ኣሎና። ሻሎም ኣምላኽ ንጽዋዕ ኣሎና። ሻሎም ኣምላኽ ንብል ኣሎና። ረድኤት እግዚኣብሔር ንጽዋዕ ኣሎና። ምሕረት እግዚኣብሔር ንጽዋዕ ኣሎና። በረኸት እግዚኣብሔር ንጽዋዕ ኣሎና። እግዚኣብሔርን ታቦት ሓይልኻን ተንስእ ንብል ኣሎና። እግዚኣብሔር ኣቦየ ክትረድኦም ንልምነካ ኣሎና። ውግእን ወረ ውግእን ኣይኹን ንብል ኣሎና። ፍቓድካ ከምቲ ኣብ ሰማይ ከምኡ ድማ ኣብዛ ምድሪ ይኹን ንብል ኣሎና። ሰላም ንየሩሳሌም ለምኑላ ከም እተጻሕፈ ሰላም ንብል ኣሎና እግዚኣብሔር። ሰላም ንብል ኣሎና ጎይታ። ሰላሞም ክበዝሕ ንልምነካ ኣሎና እግዚኣብሔር። ዘመን ድንቁርኖም ይውዳእ ንብል ኣሎና። ንዓኻ ምስማዕ ይኹነሎም። ንጎይታ የሱስ ምቕባል ይኹነሎም እግዚኣብሔር። ናብ ፍልጠት ሓቂ ምምጻእ ይኹነሎም። ኣእዳዎም ናባኻ የልዕሉ እግዚኣብሔር። ረድኤት ካባኻ ይምጻሎም እግዚኣብሔር። ቃልካ ናብታ ምድሪ ይውደቕ እግዚኣብሔር። ብስምካ ተሰምዮም እሞ ኣምላኽ፣ UN ኣይኮነን ዝረድኦም፣ ኣሜሪካ ኣይኮነትን ትረድኦም፣ ዓለም ኣይኮነትን ትረድኦም እግዚኣብሔር። ትረድኦምስ ንስኻ ኢኻ ኣምላኽ። የስ፣ ናይ እግዚኣብሔር መንፈስ ኣብ ሰማያቶም ዘንቢ ንብል ኣሎና። ዘንቢ ንብል ኣሎና እግዚኣብሔር። ናይ መርገም ሓይሊ ይሰበር ካብታ ምድሪ። ሞትን ኩሉ ጥፍኣትን ይወዳእ ኣብታ ምድሪ ንብል ኣሎና። ብኢየሱስ ክርስቶስ ሕያው ስም ጎይታናን ኣምላኽናን ኩሉ ሳዕ ድማ ክንጽሊ ዝጸጋ ኣብ ልዕሌና ይኹን። ብመንፈስካ ርድኣና እግዚኣብሔር፣ ብህይወት ኣብ ቅድሜኻ ክንመላለስ ፍቓድካ ምሉእን ፍጹም እዩ ከም ዝብል ቃልካ ነዚ ሃረር ክንብል ነፍስና ርድኣና ንብል ኣሎና። ናይ ዘላለም እግዚኣብሔር ኣምላኽና ንስኻ ኩሉ ትፈልጥ ኩሉ ትኽእል ኣምላኽ ኢኻ እሞ እግዚኣብሔር ኣምላኽና ነመስግነካ ኣሎና። ቅዱስ እግዚኣብሔር ኣምላኽና ኩሉ ሳዕ ክትባርኸና ትፈቱ ኣምላኽ ኢኻ። ናይ በረኸት ኣምላኽ ኢኻ እሞ ኣምላኽ ኩሉ ጸጋ እግዚኣብሔር ስምካ ንባርኽ ኣሎና። ነፍሰይ ንእግዚኣብሔር ተዕብዮ፣ መንፈሰይ ብኣምላኽ ምድሓነይ ባህ እብሎ ከም እተጻሕፈ ኣምላኽ ሓጎስና ንስኻ ኢኻ እሞ ነመስግነካ ኣሎና። እግዚኣብሔር ኣምላኸ ስለ ዝሃብካና ኩሉ ቃልን ስለ ኩሉ ዝገበርካልና ሰናይ ድማ ክብሪ ንህበካ ኣሎና። ሽምካ ካብ ሕጂ ንዘላለም ብሩኽ ይኹን። ብጎይታ ብኢየሱስ ክርስቶስ ሕያው ስም። ክብሪ ንኣምላኽ ይኹን። ስለ ዝጸናሓና ንቃል ኣምላኽ ግዜ ንኣምላኽ ስብሓት ይኹኖ። ኣምላኽ ይመስገን። ኣምላኽ ከኣ ነፍሲ ወከፍና ንቃሉ ኣብ ልብና የዕቑሮ። ኣሜን ዶ ኣሕዋተይ? እወ፣ እግዚኣብሔር ይመስገን። እዚ ቃል እዚ ኣብ ልብና ዝተዓቖረ ይኹን። ክብሪ ንኣምላኽ ይኹን። ናብ መዓልቲ ሰንበት ኣምላኽ ይመስገን ዘበን ዕረፍቲ እግዚኣብሔር ኣእትዩና ኣሎ። ስለዚ እዚ ዕረፍቲ እዚ ኣብ ህይወትና ኣምላኽ ይመስገን ይተሓተም። ሃለሉያ። ክብሪ ንጎይታ ይኹን። ሓወይ ሄኖክ እግዚኣብሔር ይባርካ። እስከ ጎይታ ይባርካ በልዎ። ነቲ ዘለዎ ይውስኾ ከም ዝበለ ቃሉ፣ ኣምላኽ መስገን፣ ነቲ ዘለካ እግዚኣብሔር ይወሰካ። ኣምላኽ ባርካ። ክብሪ ንኣምላኽ። እሺ፣ ኣምላኽ መስገን። ኣብ ቅድሜና ሎማዓንቲ ናይ ድራር ጎይታ ግዜ ኣሎ። ኣምላኽ መስገን። እዚ ድማ እግዚኣብሔር ስለ ዝሃበና ዕድል ድማ ንኣምላኽ ነመስግኖ። እግዚኣብሔር ይመስገን። ክብሪ ንጎይታ ይኹን። እስከ ኩልና ቀዳይ ቆሮንጦስ ከምቲ ኩሉ ግዜ እነንብቦ ብሓባር ኣንቢብና ገለገለ ሓሳባት ርኢና ኣምላኽ መስገን ናብቲ ቅዱስ ስርዓት ክንሓልፍ ኢና። ቀዳማይ ቆሮንጦስ ምዕራፍ 11 ካብ 23 እቲ ሓሳብ ንምሕጻር ማለት እዩ። ካብ 23 ከምዚ ይብለና፣ ኣነ ካብ ጎይታ እተቐበልክዎ እየ እሞ ንኣኻትኩም እውን ዝነገርክዎ። ጎይታና የሱስ በታ ተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ ውሰዱ ብልዑ፣ እዚ ምእንታኻትኩም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ በለ። እዚ ንመዘከርታይ ግበርዎ በለ ይብለና። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ፣ እዚኣ እውን ንመዘከርታይ ግበርዎ ይብለና ኣሎ ናይ እግዚኣብሔር ቃል። ማለት እዛ እንጌራ እዚኣ ኣብ ትበልዕዋ፣ እዛ ጽዋዕ እዚኣ ኣብ ትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ንሞቱ ትእውጅዎ፣ ትነግርዎ፣ ትጽውዕዎ ኢኹም እዩ ዝብለና ዘሎ። ኣምላኽ መስገን። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይስ ጽዋዕ ጎይታ ዝሰቲ፣ ንሱ ናብ ናይ ጎይታ ስጋን ደምን እዩ ዘዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣ እውን ይስተ። እቲ ዝበልዕን ዝሰትን ስጋ ጎይታ እንተዘየለለየ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚኦም ኣብ ማእኸልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱ እውን ብዙሓትን እዮም። ግናኸ ኣብ ርእስና እንተ ንፈርድሲ ኣይምተኾነንናን ኔርና። ክንፍረድ ከለና ግና ምስ ዓለም ምእንቲ ከይንኹነን ብጎይታ ንቕጻዕ ኣሎና። ስለዚ ኣሕዋተየ፣ ንምብላዕ ክትእከቡ ከለኹም ንሓድሕድኩም ደኣ ተጸባበዩ። ምእካብኩም ንፍርዲ ምእንቲ ከይከውን፣ ገለ ሰብ እንተ ጠመየ ኣብ ቤቱ ይብላዕ፣ ነቲ ዝተረፈ ግና ምስ መጻእኩ ክሰርዖ እየ ይብለና ናይ እግዚኣብሔር ቃል። ክብሪ ንኣምላኽ ይኹን። እስኪ ክንጸሊ ኢና፣ ንኣምላኽ ከነመስግኖ ኢና። ኣምላኽ ይመስገን። እግዚኣብሔር ኣቦና፣ ኣዚና ክብሪ ንህበካ ኣለና። ነመስግነካ እግዚኣብሔር ስለ ምሕረትካ፣ ስለ ፍቕርኻ፣ ስለቲ ኣብ ልዕሊ ነፍሲ ወከፍና ዘለካ ጽቡቕ ሓሳብ እግዚኣብሔር ክብሪ ንህበካ ኣለና። ከምዚ ኢልና እግዚኣብሔር ቃልካ ክንምሃር፣ ከምዚ ኢልና ከነምልኸካ ጎይታ፣ ከምዚ ኢልና ስምካ ክንጸውዕ እግዚኣብሔር ኣምላኽ፣ እግዚኣብሔር እዚ ቤት እውን ስለ ዝሃብካና ጎይታ ክብሪ ንህበካ ኣለና። ወኣምላኽ እግዚኣብሔር ሕጂ እውን እግዚኣብሔር ኣምላኸይ ነቲ ቅዱስ ዝኾነ ስርዓትካ፣ ነቲ ንመዘከርታይ ግበርዎ ዝበልካና፣ ዝኣዘዝካና ቃልካ እነና ንገብሮ ኣለና እሞ፣ ንነፍሲ ወከፍና ክትረድኣና ጎይታ፣ እንተ ዘየለለየ ከም ዝበለ፣ ርእሱ ይመርምር ከም ዝበለ ጎይታ፣ ነፍሲ ወከፍና ኣለሊና ክንወስዶ፣ ነፍሲ ወከፍና ጎይታ፣ ህይወትና ንስኻን ንሕናን ኢና ንፈልጣ እግዚኣብሔር። ስለዚ ነፍሲ ወከፍና ግን ገዛእ ርእስና ንምምርማር ዕድል ሂብካና ኣለኻ እግዚኣብሔር። ብኡ ድማ ብፍርሓትን ብራዕድን ንዓኻ ብምኽባርን ባህ ኢልናን ተፈቲሕናን ክንወስዶ ጎይታ ክትረድኣና እግዚኣብሔር ኣቦ ንጽሊ ኣለና። ስለ ኩሉ ተመስገን ጎይታ ብየሱስ ስም ኣሜን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ንምዝካር ዝኣክል ኩሉ ግዜ ኣብ ነፍሲ ወከፍ ወርሒ እንብሎ፣ እንዛረቦ፣ እንደግሞ እዩ። ቃል እግዚኣብሔር ስለ ዝኾነ ከኣ ክንደግሞን ክንደጋግሞን ኢና። ኣምላኽ ይመስገን። ክሳዕ ብህይወት ደለና፣ ክሳዕ እንወስዶ፣ እዚ ቃል እዚ ኩሉ ግዜ ከነንብቦ ኢና። እግዚኣብሔር ይባረኽ። ክብሪ ንኣምላኽ። እቲ ቀዳማይ፣ እቲ ባህ ዘብል፣ እቲ ደስ ደብል፣ ኣምላኽ ይመስገን፣ ተኻፈልቲ እዚ ሓቀኛ፣ ናይ ብሓቂ ካብ ልብና ጎይታ የሱስ ከም ዝሞተልናን ከም ተስአን ፈሊጥና፣ ኣምላኽ ይመስገን፣ ነቲ ግበርዎ ድበለና ንመዘከርታ ክንወስዶ ብምብቃዕና ብጣዕሚ ዓቢ ዕድል፣ ደስ ደብል እዩ። ኣምላኽ ይመስገን፣ ክብሪ ንኣምላኽ። ስለዚ ነፍሲ ወከፍና ብሕብረት ብሓድነት ከምዚ ኢልና ክንወስዶ ከለና ብጣዕሚ ደስ ይብለኒ። ኣምላኽ ይመስገን፣ ክብሪ ንጎይታ ይኹን። ስለዚ እቲ ቀዳማይ እዚ እዩ። ኣምላኽ ነፍሲ ወከፍና ካብ ርሑቕ ኣምጺኡ ኣወዳቱን ኣዋልዱን ገይረና፣ ውሉዱ ገይርና። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ እዚ ድራር ጎይታ ክንወስዶ ከለናሲ ከም ኣሕዋት፣ ከምቲ ኣብ ሓደ ቤተሰብ ኣወዳትን ኣዋልድን ደለው፣ ሰብኣይ ሰበይቲ ደለው፣ እሞ ድማ ነታ ደላቶም መኣዲ ብሓደ ድወስድዋ፣ ብፍቕሪ ድማቐልዋ፣ ልክዕ ከምኡ ኮይንና ኢና፣ ካብኡ ብዝበለጸ ኮይንና ኢና እንወስዶ። ኣምላኽ ይመስገን። ኣብ ምሕረት ኮይንና ኢና ንወስዶ፣ ኣብ ፍቕሪ ኮይንና ኢና ንወስዶ። ገዛእ ርእስኻ እንዳመርመርካ ኢኻ እትወስዶ። ኣምላኽ ይመስገን። ኣብ ፍርሓት ኣምላኽ፣ ውሽጣዊ ፍርሓት ኣምላኽ ኣብ ዘለዎ መንፈስ ኮይንና ኢና እንወስዶ። እግዚኣብሔር ይመስገን። ክብሪ ንኣምላኽ። ስለዚ እዚ ክብል ከለኹ ነዚ ቃል ኣምላኽ ከካብዶ ኢለ ዘይኮንኩ፣ ኣምላኽ ይመስገን፣ እቲ ቃል ከምኡ ስለ ዝብለና እዩ። ኣምላኽ ይመስገን። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይ ጽዋእ ጎይታ ዝሰቲ፣ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ ይብለና። ከይተገብኦ፣ ከይተረድኦ፣ ኣብ ቦትኡ ደየለ፣ ኣምላኽ ይመስገን፣ ከም ተጸውዖ ዘይነብር ማለት እዩ። ክብሪ ንጎይታ ይኹን። ግናኸ ሰብ ንርእሱ ይመርምር ከኣ ይብለና። ምምርማር ከኣ ጽቡቕ እዩ። ኣምላኽ ይመስገን። ምምርማር ብጣዕሚ ጽቡቕ እዩ፣ ኣሕዋተይ። እወ፣ ልክዕ ከምቲ ዓመታዊ ኣብዛ ዓዲ ፋሚሊ ዶክተር ከድካ ዲኻ፣ ዋላ ገለ ከድካ ዲኻ ገዛእ ርእስኻ ቸክ ትገብር፣ ትምርመር፣ እቲ መንፈሳዊ መመርመሪ ድማ ኣሎ ማለት እዩ። ኣምላኽ ይመስገን። ገዛእ ርእስኻ ምምርማር ሕማቕ ኣይኮነን፣ ጽቡቕ እዩ፣ ጥበብ እዩ፣ ምስትውዓል እዩ። ኣምላኽ ይመስገን፣ ፍርሓት እዩ። እሞኒ ገዛእ ርእስና ክንምርምር፣ ኣቲ ነፍሰይ ከመይ ኣለኺ? ምስ ጎይታ ከመይ ኣለኺ? ብጎይታ ዶ ትነብሪ ኣለኺ? ንጎይታ ዶ ትነብሪ ኣለኺ? ኢልና ገዛእ ርእስና ክንምርምር፣ ከም ፍቓድ ኣምላኽ ንነብር ዶ ኣለና ኣይንነብርን? ነቲ ቃሉ ዶ ንመስል ኣለና ኣይንመስልን? ነቲ ተጸዋዕናሉ ዶ ንነብር ኣለና ኣይንነብርን? እቲ ቃል ኣምላኽ ምስ ገዛእ ርእስና እንዳረኣእና ክንምርምሮ፣ መድሃኒት እንተድልየና ድማ፣ ነፍስና እንተሓሚማ ድማ ናብ ጎይታኣ ምምላስ። እግዚኣብሔር ናይ ዕድል ኣምላኽ እዩ። ኣምላኽ ይመስገን። ስለዚ ነፍሲ ወከፍና እንታይ ሂብና ኣሎ? ዕድል ሂብና ኣሎ፣ ኣሕዋተይ። ክብሪ ንኣምላኽ። እግዚኣብሔር ክንምለስ ዕድል ህበና። ኣምላኽ ይመስገን። ውድቕ ክንብል ከለና፣ ካብ ጸጋ ክንጎድል ከለና፣ ካብቲ ቃሉ ውጽእ ክንብል ከለናሲ፣ እግዚኣብሔር ይመስገን፣ ኣምላኽ ናይ እንደገና ኣምላኽ ኮይኑ፣ ኣምላኽ ይመስገን፣ ነፍሲ ወከፍና ዕድል ሂብና፣ ከምዚ ኢልና ድማ ብሓባር ንወስዶ ኣለና። እሞኒ ገዛእ ርእስኻ ምምርማር ጥበብ እዩ። ኣምላኽ ይመስገን፣ ክብሪ ንኣምላኽ። ስለዚ ገዛእ ርእስና እናመርመርና፣ ምንሳሕ ደድልየና፣ ይቕሬታ ደድልየና፣ ምምላስ ደድልየና ድማ ብልብና፣ እምነት ናይ ልቢ፣ ኣምላኽ ይመስገን፣ ጽድቂ ካብ ልቢ፣ ካብ ውሽጢ ርትዒ ዝጅምር፣ ኣምላኽ ይመስገን። ስለዚ በዚ መንፈስ እዚ ኮይንና ክንወስዶ ብጣዕሚ ጽቡቕ እዩ። እግዚኣብሔር ይመስገን። ስለዚ ቤት ኣምላኽ ኩሉ ሰብ እቲ ብጎይታ ዝደሓነ ኩሉ ክወስድ ተተባብዕ። ብጎይታ ዝደሓነ፣ ኣብ ጎይታ ዘሎ፣ ብጎይታ ዝነብር፣ ኣምላኽ ይመስገን። በቲ ሓደ ድማ ርእሱ ዝምርምር እንተሎ ኸኣ ብጣዕሚ ጽቡቕ እዩ። ኣምላኽ ይመስገን። ከይወስዶ ዝደሊ ሰብ እንተሎ ኸኣ ጽቡቕ እዩ፣ መግለጺ ፍርሓት እዩ። ኣምላኽ ይመስገን። ክብሪ ንጎይታ ይኹን። ስለዚ ሰብ ቆሮንጦስ መምሃሪና እዮም ኣሕዋተይ። ብጣዕሚ ይግረም ነይረ፣ እዚ ቃል ኣምላኽ ክንሪኦ ከለናሲ፣ በዚ ምኽንያት እዚኦም ኣብ ማእኸልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱ እውን ብዙሓት እዮም ኢልና። በቲ ቅኑዕ ኣገባብ፣ በቲ ቅኑዕ መንገዲ፣ ከምቲ ጎይታ ዝሰርዖ ስለ ዘይወሰድዎሲ፣ ኣብ ማእኸሎም ደስዓበሎም ውጽኢት ኢና ንርኢ ዘለና ማለት እዩ። ኣምላኽ ይመስገን። ስለዚ ዘበን ምሕረት እኳ እንተኾነ፣ ዘበን ፍቕሪ እኳ እንተኾነ፣ ዘበን ጸጋ እኳ እንተኾነ፣ እግዚኣብሔር ከኣ እግዚኣብሔር ኣሎ እዩ ኣሕዋተይ። ኣምላኽ ይመስገን። ክብሪ ንኣምላኽ። ስለዚ ኣብ መንጎና ሕሙማት ከይርከቡ፣ ኣብ መንጎና ድኹማት ከይርከቡ፣ ኣብ መንጎና ነዚ ቃል እዚ ብዘይምእዛዝ እውን ድሞቱ ከይህልዉ፣ ኣምላኽ ይመስገን፣ እግዚኣብሔር ይደልየና። ስለዚ ነፍሲ ወከፍና ብፍርሓትን ብራዕድን ንኣምላኽ ብምኽባርን ብፍቕርን ብትዕግስትን ብለውሃትን ብምሕረትን፣ እግዚኣብሔር ይመስገን፣ ከምቲ ጎይታ ነፍሲ ወከፍና ዝመሓረና፣ ከምኡ ድማ ንሓድሕድና እቲ ምሕረት ኣምላኽ እናተረዳእና ክንነብር ብጣዕሚ ጽቡቕ እዩ። ኣምላኽ ይመስገን። ክብሪ ንጎይታ ይኹን። ስለዚ እዚ ቃል እዚ መምሃሪና እዩ። ኣምላኽ ይመስገን። ክብሪ ንኣምላኽ። ካብዚ ቃል እዚ ዝዓቢ ልዑላዊ ስልጣን ዘለዎ ኣብ ህይወትና የለን ኣሕዋተይ። ስለዚ እዚ ቃል ልዑል እዩ። እዚ ቃል ከኣ ኣምላኽ ይመስገን ቃል እግዚኣብሄር እዩ። ክብሪ ንጎይታ ይኹን። ስለዚ ሳዕቤን ከም ዘለዎ ኣብ ህይወትና ድማ በቲ ሓደ ክንርድኦ ብጣዕሚ ጽቡቕ እዩ። ብዘይ ትኽክል፣ ብዘይ ግቡእ ጌርካ ክትወስዶ ከለኻ ማለት እዩ። ክብሪ ንኣምላኽ። የሱስ ጎይታ እዩ። ስለዚ ድሕሪኡ እንታይ ኢሉ? ግናኸ ኣብ ርእስና እንተ ንፈርድ ኣይምተኾነናን እንዳለ ይቕጽል። እግዚኣብሔር ይመስገን። እቲ ባህ ደብለና፣ እቲ ኣዝዩ ደስ ደብለና ኣምላኽ እንደገና ሂብና ዕድል። ኣምላኽ ይመስገን። ክብሪ ንጎይታ ይኹን። ስለዚ በዚ መንፈስ እዚ ባህ ኢልና፣ ደስ ኢልና፣ ንመዘከርታ ጎይታ ንገብሮ ከም ዘለና እናተረዳእና ክንወስዶ በረኸት እዩ ኣሕዋተይ። ኣምላኽ ይመስገን። ክብሪ ንጎይታ ይኹን። ስለዚ ርእስና ምምርማር እንዳመርመርና፣ ኣምላኽ ይመስገን፣ ምምላስ ዘድልየና እናተመለስና፣ ምንሳሕ ዘድልየና እናተነሳሕና፣ ጽባሕ ኣይኮነን፣ ድሕሪ ጽባሕ ኣይኮነን፣ ሕጂ ይድልየና። ኣምላኽ ይመስገን። ብኡ እዩ ኣብ መንጎና ትርጉም ድህልዎ። እቲ ጽሑፍ ትርጉም ድህልዎ ኣብቲ ትኽክለኛ ቦታኻ ኮንካ ክትገብሮ ከለኻ እዩ። ኣምላኽ ይመስገን። ክብሪ ንጎይታ ይኹን። የሱስ ጎይታ እዩ። እዚ ድሕሪ ምባል፣ ምናልባት ንጎይታ ዘይተቐበልኩም እንተለኹም፣ ኣምላኽ ይመስገን፣ ንጎይታ ክትቅበልዎ ትደልዩ ዘይተቐበልኩም እንተለኹም፣ እግዚኣብሄር እቲ መድሓኒ መድሕን ዓለም ይጽበየኩም ኣሎ። እታ መዓልቲ ምድሓን ሕጂ እያ ይብል ናይ እግዚኣብሄር ቃል። ስለዚ ጎይታ ምቕዳም እዩ። ጎይታ ምቕባል እዩ ዝቕድም ካብ ምውሳዱ ማለት እዩ። እግዚኣብሄር ይመስገን፣ ክብሪ ንጎይታ ይኹን። ስለዚ መጀመርታ ጎይታ ትቐበሉ፣ ድሕሪኡ ድማ ናብ ስርዓት ኣምላኽ ኣብ ዝኾነ እዋን ክትወስዱ ትኽእሉ ኢኹም። ኣምላኽ ይመስገን። ሓደስቲ እንተለኹም እውን፣ ብፍላይ ከኣ ትምህርቲ ድሕነት ትመሃሩ እንተለኹም፣ እንተዘይወሰድኩምዎ ጽቡቕ እዩ። ብጽቡቕ ምርዳእ መታን ክትወስድዎ፣ ብምስትውዓል ብምርዳእ መታን ክትወስድዎ። ኣምላኽ ይመስገን። ክብሪ ንኣምላኽ። ተዘይኮነ ግን ኩልናቶም ኣብ ጎይታ ዘለና፣ ኣምላኽ ይመስገን፣ ኣብ ምሕረት ዘለና፣ ኣብ ቃሉ ዘለና፣ ትብዓት ከኣ ደለና። ኣምላኽ ይመስገን። ናይ ትብዓት መንፈስ ኣብ ውሽጥና ባህ ዝብለና ከኣ ኩልና ብሓርነት ንውሰዶ። ኣሜን ዶ ኣሕዋተይ? እወ፣ እግዚኣብሔር ይመስገን። እሺ፣ ዲያቆናት፣ ነጓውን ኣለኹም። ካብ ዘለናዮ እሞ ንተስእ፣ እቶም ንወስድ፣ ካብ ዘለናዮ ንተስእ፣ እቶም ንወስድ። ውሰድ ኢልና ነቲ የማንና ጸጋምና ዘሎ ምንጋር ኣየድልየናን እዩ። እዚ ናይ ገዛእ ርእስና ውሳነ እዩ። ኣምላኽ ይመስገን። ስለዚ እቶም ንወስድ ባህ ኢልና ንውሰድ፣ እቶም ዘይንወስድ ድማ ኣይንውሰድ፣ ሽግር የብሉን። ዝዓበየ ግን ባህ እንዳበለና፣ ጎይታ ዝገበሮ ክቡር ዝኾነ ዋጋ እናተረዳኣና፣ ኣምላኽ ይመስገን። ሃለሉያ። ደሓለፈ እውን ተነጊርና ነይሩ። ኩልና ድራር ጎይታ ክንወስድ ኮለና ኣብ ቤት ኣምላኽ ንእቶ። ኣብ ደገ ዘለኹም፣ እቶም ዝጥዕመኩም ናብ ውሽጢ እተዉ። መዘምራን ኣለኹም ዶ? መዘምራን ስፒከር ክፈተሎም፣ ኣይተኸፍተትን ኣላ ስፒከር። ኣለኹ፣ ህይወት ኣሎ ኣብቲ ውሽጠይ፣ ህይወት ዘዌ ንዘላለም፣ ምሕረት ኣሎ ኣብቲ ውሽጠይ፣ ምሕረት ዘዌ ንዘላለም፣ ይቕረታ ኣሎ ኣብቲ ውሽጠይ፣ ይቕረታ ዘዌ ንዘላለም፣ ምሕረት ኣሎ ኣብቲ ውሽጠይ፣ ምሕረት ዘዌ ንዘላለም፣ ይቕረታ ኣሎ ኣብቲ ውሽጠይ፣ ይቕረታ ዘዌ ንዘላለም። ኣይንጽህን፣ ሕልናኻ ኣይሓጽብን፣ ካብ ሓጢኣት ኣይገብርን። ገይርኒ የወለዱ ናቱ ኮይነ ናይ ሓላሉ ዘይሰርበ ሓጢኣት ሓጺቡ ገይሩ ኣትዩኒ። ኣብቲ ደም ዘሎ፣ ኣብቲ ደም ናይ የሱስ። እዚ ምስጢር ኣብቲ ደም ዘሎ፣ ናይ የሱስ። ናይ የሱስ ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ዘድሕን ደም። ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ዘድሕን ደም። ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ዘናግፍ ደም። ህይወት ዘሎ ኣብቲ ውሽጢ ደም፣ ህይወት እውን ንዘለኣለም ምሕረት ኣሎ ኣብቲ ውሽጢ ደም፣ ምሕረት እውን ንዘለኣለም ይቕርታ ኣሎ ኣብቲ ውሽጢ ደም፣ ይቕሬታ እውን ንዘለኣለም ህይወት ኣሎ ኣብቲ ውሽጢ ደም፣ ህይወት እውን ንዘለኣለም ምሕረት ኣሎ ኣብቲ ውሽጢ ደም፣ ምሕረት እውን ንዘለኣለም ይቕሬታ ኣሎ ኣብቲ ውሽጢ ደም፣ ይቕሬታ እውን ንዘለኣለም። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። ደም ኣራዊት ኣይቅድሶን፣ ደም ዲብላ ኣይንጽህን፣ ሕልናኻ ኣይሓጽብን፣ ካብ ሓጢኣት ሓራ ኣይገብርን። ደም ኣራዊት ኣይቅድስን፣ ደም ዲብላታት ኣይንጽህን፣ ሕልናኻ ኣይሓጽብን፣ ካብ ሓጢኣት ሓራ ኣይገብርን። ሓጺቡ ገይሩ ይውለዱ ናቱ ኮይነ ናይ ሓላሉ ዘይጸሪ በደል ሓጢኣት ገይሩኒ። ሓጺቡ ኢየሱስ ኣጽዲቑኒ። ሓጺቡ ገይሩ ይውለዱ ናቱ ኮይነ ናይ ሓላሉ ዘይጸሪ በደል ሓጢኣት ገይሩኒ። ኣዝዩ ግን የሱስ ኣጽዲቑኒ። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ዘናግፍ ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ዘናግፍ ደም። ሃሌሉያ። እታ እንጀራ እሞ ኣብ የማናይ ኢድና ንሓዛ ኣሕዋተይ፣ ኣምላኽ ይመስገን። ልክዕ ከምዚ እዛ እንጀራ እዚኣ ካብ ሓደ እንጀራ ተሰሪሓ፣ ንኹልና ድማ ሓንቲ እንጀራ ትምቀለና ደላ፣ እታ ብጎይታ ዘላትና ሓድነት፣ እታ ብጎይታ ዘለና ሕውነት፣ እታ ብጎይታ ዘላትና ናይ ዘለኣለም ህይወት ድማ ሓንቲ እያ ኣሕዋተይ። ክብረ ንኣምላኽ። ስለዚ ካብ ሓደ ስጋ ንመቐል ከም ዘለና፣ እቲ ሕውነትና ድማ ከምኡ እዩ። እቲ ብጎይታ ሓወይ ዝበሃል፣ እቲ ብጎይታ ሓፍተይ ትበሃል፣ ኣቦይ ኣደይ ዝበሃል፣ እቲ ክርስትና ንሱ እዩ ኣሕዋተይ። ኣምላኽ ይመስገን፣ ክብረ ንኣምላኽ። ስለዚ በዚ ምርዳእ እዚ፣ ከምቲ እዛ እንጀራ እዚኣ ኣብ ውሽጣሲ ሓንቲ እያ፣ ብሓንቲ እያ ተሰሪሓ። ክርስቶስ ድማ ሓደ እዩ ኣሕዋተይ፣ ኣምላኽ ይመስገን። ንሕና ድማ ንሓደ ክርስቶስ ኢና ንኣምን። ኣብ ሓደ ቤተ ክርስቲያን ከኣ ኣለና ኣሕዋተይ፣ እግዚኣብሔር ይመስገን። ስለዚ ብናይ ሓድነት መንፈስ፣ ብናይ ሕብረት መንፈስ ክንወስዶ፣ በዚ ምርዳእ እዚ ክንወስዶ ጽቡቕ እዩ። እግዚኣብሔር ይመስገን፣ ክብረ ንኣምላኽ። እታ ንሕና እንባርኻ እንጀራ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ኩልና ነታ እንጀራ ንውሰዳ። ነታ ጽዋእ ኣብ ኢድና ሒዝና ድማ፣ እዛ ንሕና እንባርኻ ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። እዚ ምርዳእ እዚ ኣቱም ኣሕዋተይ ካብ ልብና ኣይወሰድ። ክብሪ ንኣምላኽ። እዚ ምርዳእ እዚ፣ እቲ ብጎይታ ዘለና ዝበሃል፣ እቲ ብጎይታ ሓወይ ዝበሃል፣ እቲ ብጎይታ ሓፍተይ ዝበሃል፣ ኣምላኽ ይመስገን። እዚ ምርዳእ እዚ ካብ ልብና ኣይወሰድ። ኩሉ ግዜ ነዕብዮ፣ ሕብረትና ነጽንዓዮ። ኣነ ንስኻትኩም ኢና እናተጋደልና ንሕብረትና፣ እናተጋደልና ነጽንዖ። እግዚኣብሔር ይመስገን። ክብሪ ንኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ንኣምላኽ ስብሓት ይኹኖ። ከምዚ ኢልና ኣምላኽ ይመስገን፣ ከምዚ ኢልና ብሓደ ኮይንና ክንወስድ ጸላኢ ኣይፈቱን እዩ። ኣምላኽ ይመስገን። ሃሌሉያ፣ ሃሌሉያ። ከምዚ ኢልና ብሓደ ሓሳብ፣ ብሓደ ምርዳእ፣ ብሓደ ቋንቋ፣ ኣብ ሓደ ቦታ ኮይንና ክንወስዶ ጸላኢ ኣይፈቱን እዩ። እግዚኣብሔር ይመስገን። ኣምላኽና ግና ንሱ እዩ ድፈቱ። ጎይታና ግና ንሱ እዩ ድፈቱ። መድሓኒና ግና ንሱ እዩ ድፈቱ። ኣምላኽ ይመስገን። ክብሪ ንኣምላኽ። የሱስ ጎይታ እዩ። ስለዚ ኣብ መንግስቲ ጸላኢ ዓቢ ስዕረት እዩ። እግዚኣብሔር ይመስገን። ኣብ መንግስቲ ኣምላኽ ድማ ዓቢ ጉዕዞ እዩ ንቕድሚት። ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ፣ ሃሌሉያ። በዚ ምርዳእ እዚ ንኣምላኽ እንዳመስገንና፣ ኣምላኽ ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ነመስግነካ ኣለና ጎይታ፣ ተመስገን። ክብሪ ንህበካ ኣለና ጎይታ፣ ተመስገን። ሃሌሉያ፣ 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 ሃሌሉያ። ጎይታ ተመስገን። ሃሌሉያ። የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ክምካን ተኾይነ፣ ብኣኻየ ዝምካሕ፣ ካብ ርእሰይ ዝኾነ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ጸጋኻ ኣይኮነን ካብ ርእሰይ ናተይ ዝብሎ የብለይ፣ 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 ናተይ ዝብሎ የብለይ። ተሰማሚዐ ዘሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዐ ዘሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዐ ዘሎ ሰረገላ የሱስ፣ ሰረገላ የሱስ፣ ሰረገላ። ክምካሕ እንተኾይነ፣ ብኣኻየ ዝምካሕ፣ ካብ ርእሰይ ዝኾነ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ክምካሕ እንተኾይነ፣ ብኣኻየ ዝምካሕ፣ ናይ ርእሰይ ዝኾነ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ኣይኮነን ካብ ርእሰይ ናተይ ዝብሎ የብለይ፣ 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 ናተይ ዝብሎ የብለይ። ይሕጎስ ኣሎ ልበይ ኩሉ ግዜ ብኣኻ፣ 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 ይሕጎስ ኣሎ ልበይ ኩሉ ግዜ ብኣኻ። ናይ ምኳን ኮይኑሎ ልማድካ፣ ኮይኑሎ ልማድካ። ጽቡቕ ምግባር መልሲ እዩ ሓጎስካ፣ መልሲ እዩ ሓጎስካ። ናይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ናይ ጽቡቕ ምግባር መልሲ እዩ ሓጎስካ፣ መልሲ እዩ ሓጎስካ። ስለዚ ሎሚ፣ ሎሚ ክዝምረልካ ጽባሕ፣ ክዝምረልካ፣ ኩሉ ግዜ ክዝምረልካ። ሎሚ ክዝምረልካ ጽባሕ፣ ክዝምረልካ፣ ኩሉ ግዜ ክዝምረልካ። ኣይደክምን ክዝምረልካ፣ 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 ኣይደክምን። እስኪ ተመስገን። ኣይደክምን። ክዝምረልካ ኣይደክምን፣ ክዝምረልካ ኣይትጽገብ፣ ኣይትምኖን ኢኻ ኣይትጽገብ፣ ኣይትምኖን ኢኻ ኣይትጽገብ፣ ኣይትምኖን ኢኻ ጽገብ። ህይወተይ እዩ ምምላኽ ንዓኻ ጽጋብ፣ ዕጋበት እዩ ምምላኽ ስርሐይ እወ ስርሐይ። ህይወተይ እዩ ምምላኽ ንዓኻ ጽጋብ፣ ዕጋበት እዩ ምምላኽ ንዓኻ። ምሽባር ኮይኑ ስፍር ጽላተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንብ ምሽባር እወ ምሽባር ኮይኑ ስፍር ጽላተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ጠቆልቲ፣ ኩሉ ፈራሪሱ ብናይ ስምካ ሓይሊ፣ ኩሉ ፈራሪሱ ስለ ስምካ ሓይሊ። ስለዚ ኣብ ሰፈር ጸላእተይ ተሰሚዑ ድምፂ ምስጋናይ፣ ኣብ ሰፈር ጸላእተይ ተሰሚዑ ድምፂ ወቓዕታይ፣ ጸላእተይ ተሰሚዑ ድምፂ እልል። ኣበሎ ኣምላኽካ ዝበሉ ኣእዳዎም ኣብ ኣፎም ክሳዕ ዘንብሩ፣ በረኸተይ ኣንጀርቢቡ፣ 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 በረኸተይ፣ በረኸተይ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ። ሎሚ እዝምረልካ ጽባሕ ክዝምረልካ፣ ኩሉ ግዜ ዝምረልካ። ሎሚ እዝምረልካ ጽባሕ ክዝምረልካ፣ ኩሉ ግዜ ዝምረልካ። ኣይደክምን፣ ኣይደክምን ክዝምረልካ፣ ኣይደክምን እልልታ፣ እልልታ ይሰማዕ። ኣይደክምን ክዕልለልካ፣ ኣይተመስገንኩ፣ ተመስገንኩኻ ኣይደክምን ተዘመርኩ፣ ኣይደክምን ተዘመርኩልካ፣ ኣይደክምን ክዝምረልካ። ኣይትጽገብ፣ ኣይትምኖን ኢኻ ኣይትጽገብ፣ ኣይትምኖን ኢኻ ኣይትጽገብ፣ ኣይትምኖን ኢኻ ስርሐይ። ህይወተይ እዩ ምምላኽ ንዓኻ ጽጋብ፣ ዕጋበት እዩ ምምላኽ ንዓኻ ስርሐይ። ህይወተይ እዩ ምምላኽ ንዓኻ ጽጋብ፣ ዕጋበት እዩ ምምላኽ ንዓኻ ስርሐይ። ህይወተይ እዩ ምምላኽ ንዓኻ። ሃሌሉያ። እግዚኣብሔር ኣቦና ነመስግነካ ኣለና። ጎይታ ስለ ምሕረትካ ክብሪ ንበካ ኣለና። እግዚኣብሔር ኣብ ሰፈር ጸላእትና እግዚኣብሔር ድምፂ ምስጋናና ስለ ተኣወጀ ክብሪ ንበካ ኣለና። እግዚኣብሔር ክብሪ ንበካ ኣለና። እግዚኣብሔር ንስኻ እግዚኣብሔር ኢኻ ንብል ኣለና። እግዚኣብሔር ንስኻ እግዚኣብሔር ኣምላኽና ኢኻ ኢልና ንእመን ኣለና። ጎይታ ከምዚ ኢልና እግዚኣብሔር ኣምላኸይ ንዓኻ ከነመስግን እግዚኣብሔር ዕድል ስለ ዝረኸብና ጎይታ ክብሪ ንበካ ኣለና። ወኣምላኽ ስለዚ ቅዱስ ዝኾነ ስርዓት እዚ እውን ጎይታ ክብሪ ንበካ። ጎይታ እግዚኣብሔር ክትረድኣና፣ ነፍሲ ወከፍና ድማ ክትድግፈና ጎይታ በቲ ቅዱስ መንፈስካ እግዚኣብሔር ኣምላኸይ እቲ ብክርስቶስ ኢየሱስ ተቐበልናዮ ሰላም፣ እቲ ብክርስቶስ ኢየሱስ ተቐበልናዮ ምድሓን፣ እቲ ብክርስቶስ ኢየሱስ ተቐበልናዮ ጽድቂ፣ እቲ ብክርስቶስ ኢየሱስ ተቐበልናዮ ምሕረት ኣብ ህይወትና፣ ኣብ ኣባይትና፣ ኣብ ምእታውና፣ ኣብ ምውጻእና እግዚኣብሔር እዚ ነገር እዚ ክበዝሓልና ድማ ጎይታ ንጽሊ። ወኣምላኽ ንመዘከርታይ ግበርዎ ከም ዝበለ ቃልካ እግዚኣብሔር ኩሉ ግዜ ክንዝክረካ ጎይታ፣ ኩሉ ግዜ ስምካ ክንጽውዕ፣ ስምካ ክንእውጆ፣ ሞትካን ትንሳኤኻን እንእውጅ ሰባት ክንከውን ጎይታ ክትረድኣና፣ ኣብዛ ከተማ እዚኣ ንበረኸት ክንከውን እግዚኣብሔር፣ ኣብዛ ሃገር እዚኣ ንበረኸት ክንከውን እግዚኣብሔር፣ ጸጋኻ ኣብ ህዝብኻ ክበዝሕ ጎይታ ንጽሊ ኣለና። እግዚኣብሔር ከም ቤተ ክርስቲያን እግዚኣብሔር ኣምላኸይ ጽልዋና ኣብዚ ገጽ ምድሪ ክዓዝዝ ጎይታ፣ ክበዝሕ ጎይታ፣ ክዓቢ ጎይታ እግዚኣብሔር ንስኻ ክትረድኣና እግዚኣብሔር ንጽሊ ኣለና። ወኣምላኽ ኩሉ ግዜ ንዓኻ ትፈርህ ልቢ፣ ኩሉ ግዜ እግዚኣብሔር ንዓኻ ዝደሊ ልቢ፣ ኩሉ ግዜ ኣባኻ እግዚኣብሔር ኣምላኸይ ዝእመን ልቢ ክህልወና ክትድግፈና ጎይታ። ነዚ ብምውሳድና እግዚኣብሔር ኣምላኽ ኣብ ህይወትና እግዚኣብሔር ኣምላኸይ ዓብዪ ሰላም፣ ዓብዪ ዕርፍቲ እግዚኣብሔር፣ ዓብዪ ምውሳኽ እግዚኣብሔር ኣምላኽ ክኾነልና ጎይታ ንጽሊ ኣለና። ረድኣና ጎይታ ንብል ኣለና እግዚኣብሔር። ስለ ትረድኣና ነመስግነካ። ብጎይታ ብየሱስ ስም ኣሜን። እግዚኣብሔር ይባርኩም። ኣብ ዘለኹሞ ኮፍ በሉ። እግዚኣብሔር ይባርኩም። ከመይ ጸኒሕና ኩልና? ኣምላኽ ይመስገን። ክብሪ ንኣምላኽ። እሺ፣ ኣጋይሽ እንተለኹም ቅድም ክንላለየኩም፣ ካብ ርሑቕ ካብ ቀረባ ድመጻኹም ኣጋይሽ እንተለኹም፣ ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ ነፍሲ ወከፍኩም ይኹን። ካብ ርሑቕ ካብ ቀረባ ድመጻኹም ኩልኹም ኣጋይሽ እንተለኹም፣ እሺ፣ ተላልዩና፣ ሽምካ፣ ካበይ መጺኻ? ሮቤል እበሃል፣ ካብ ከተማ ኤድመንተን፣ ካብ ማሕበር ህያው ክርስቶስ። ካብታ ማሕበር ድማ ሰላምታ ሒዘልኩም መጺአ ኣለኹ። እሺ፣ ሰላም። እሺ፣ እሺ። እግዚኣብሔር ይባርካ ሮቤል፣ እግዚኣብሔር ይባርካ። እንኳዕ ደሓን መጻኻ። ካልእ እንተሎ? ሰላም ኣምላኽ ንዓኹም ይኹን። ኢሳያስ ይበሃል። ካብ ቫንኮቨር እየ መጺአ። ደስ ኢልኒ ኣብ ማእከል ቅዱሳን ኮፍ ኢለ ከምልኽ ብምብቃዐይ ንኣምላኽ የመስግኖ። ጎይታ ይባርኽኩም። እግዚኣብሔር ይባርካ ኢሳያስ፣ እንኳዕ ደሓን መጻኻ፣ እንኳዕ ደሓን መጻኻ። ሻሎም፣ ኣርያም ይበሃል፣ ካብ ሃገረ ዩጋንዳ መጺአ። እሺ፣ እግዚኣብሔር ይባርኪ ሻሎም፣ እንኳዕ ደሓን መጻኺ። ካልእ እንተሎ? እሺ፣ የለን፣ ርእየ ኣለኹን። እሺ፣ ኣጋይሽና እንኳዕ ደሓን መጻኹም፣ እግዚኣብሔር ይባርኩም። ናይ ሻሂ ግዜ ኣለና፣ ኣብኡ ሰላም ክንበሃል ኢና። እግዚኣብሔር ይባርኩም። እሺ፣ ኣምላኽ ይመስገን። ድመጽእ ደሎ ናብ መተንባህታ ክሓልፍ እየ። ድመጽእ ደሎ ዓርቢ ናይ መንእሰያት ናይ ጸሎት ናይ ሓዳር እዋን ኣለኩም። መራሕቲ መንእሰያት ከምኡ ይብሉ ኣለዉ። ስለዚ ሰዓት 11 ዝጅመር እዩ። ስለዚ ኩልኹም መንእሰያት ኣብቲ ዘሎ ናይ ጸሎት ግዜ ክትሓብሩ መራሕቲ መንእሰያት ከኣ ይጽውዑ ኣለዉ። ኣምላኽ ይመስገን፣ ቤተ ክርስቲያን እውን ዝያዳ ትተባብዕ። ድመጽእ ደሎ ዓርቢ ዕለት 11 ኣብዚ ቤተ ክርስቲያን ናይ መንእሰያት ናይ ሓዳር ፕሮግራም ኣሎ እሞኒ ኩልኹም መንእሰያት ኣብኡ ክትሳተፉ መራሕቲ መንእሰያት ሓደራ ይብሉ። ኣምላኽ ይመስገን። ስለዚ ከም ቤተ ክርስቲያን እውን ሓደራ ንብል ማለት እዩ። እግዚኣብሔር ይመስገን። ኩልኹም መንእሰያት ኣወዳትን ኣዋልድን መዓልታት ንእስነትካ ፈጣሪኻ ዘክሮ እዩ ዝብል ናይ እግዚኣብሔር ቃል እሞ ብተኻእለ መጠን ኣብቲ ዘሎ ናይ መንእሰያት ፕሮግራም ክትሳተፉ ብጣዕሚ ኢና ንደሊ ማለት እዩ። ከም ቤተ ክርስቲያን ዝያዳ ኸዓ ንዓኹም ንበረኸት እዩ። እግዚኣብሔር ይመስገን። ስለዚ መንእሰያት ፕሊስ እቲ ዘሎ ናይ መንእሰያት ኣገልግሎት ሸለል ኣይትበልዎ፣ ኣብቲ ዘሎ ፕሮግራም ተሳተፉ። እግዚኣብሔር ይባርኩም። ኣምላኽ ይመስገን። ካልእ መደባት ቤተ ክርስቲያን ከምቲ ኩሉ ግዜ እንብሎ ሰንበት ሰንበት 10:30፣ ካብ 10:30 ክሳብ 11 ናይ ጸሎት ግዜ፣ ድሕሪኡ ኸዓ ናይ ቃል ኣምላኽን ናይ ኣምልኾን ግዜ ኣሎ። ስለዚ ኣብቲ ዘሎ ፕሮግራም ክትሳተፉ ኸዓ ቤተ ክርስቲያን ሓደራ ትብል። ብተኻእለና መጠን ኣብቲ ዘሎ ኣብ ግዜና ክንመጽእ ብጣዕሚ ጽቡቕ እዩ። እግዚኣብሔር ይመስገን። ካልእ ናይ ባይብል ስታዲ፣ ናይ ዓርቢ ኸዓ ናይ ትምህርትን ናይ ጸሎት ግዜና ኣለና። ስለዚ ኣብቲ ዘሎ ክትሳተፉ፣ ናይ ዓርቢ እንተሓለፈኩም ኣብቲ ዘሎ ባይብል ስታዲ ክትሳተፉ፣ ባይብል ስታዲ ተሓለፈኩም ኣብቲ ዘሎ ናይ ዓርቢ፣ ናይ ዓርቢ ተሓለፈኩም ኣብቲ ሰንበት ከኣ ተጊህኩም ክትመጹ እግዚኣብሔር ብፍቕሪ ጎይታ ቤተ ክርስቲያን ሓደራ ትብል። እግዚኣብሔር ይመስገን። ካልእ ምናልባት ኣጋይሽ ብዙሓት ትመጹ ስለ ዘለኹም ትምህርቲ ድሕነት ዘይተማሃርኩም ወይ ከኣ ጎይታ ተቐቢልኩም ኣብዛ ዓዲ ምስ መጻኹም ክትቅጽልዎ ትደልዩ፣ ቤተ ክርስቲያን ኣብዚ እውን ናይ ትምህርቲ ድሕነት ፕሮግራም ኣሎ፣ ናይ ደቀ መዝሙር ፕሮግራም ኣሎ። ኣብቲ ዘሎ ፕሮግራማት ክትሳተፉ ንመራሕቲ ቅርብ ኢልኩም ክትሓቱና ኸኣ ሓደራ ንብል ማለት እዩ። ብፍላይ ጎይታ ጥራይ ተቐቢልኩም እትመጹ ከም ዝግባእ ክትዓብዩ፣ ከም ዝግባእ ድማ እቲ ትምህርቲ ክትቅጽሉ ቤተ ክርስቲያን ኩሉ ግዜ ሰንበት ሰንበት ናይ ትምህርቲ ድሕነት ናይ ወዲ መዝሙር ኣገልግሎት ኣሎ። ኣምላኽ ይመስገን። ካልእ ኩልኹም ወለዲ ምናልባት ቆልዑ ንኣሽቱ ዘለውና ማለት እዩ፣ ዝሓለፈ ከምኡ ይበሃል ነይሩ፣ ብደገ ጽርግያ ወጹ ኣለዎ እሞኒ ብተኻእለ መጠን ናይ ኩልና ደቂ እዮም እቶም ቆልዑ፣ ኩልና ኸኣ በዚ ነገር እዚ ኣዌር ክንከውን ጽቡቕ እዩ። ቆልዓ ክንርኢ ከለና ኣብቲ ደገ ኣብ ጽርግያ ኣብ ገለ ሸለል ኣይንበሎም። ብፍላይ ግን ወለዲ ናይ ናትና ሓላፍነት እዩ። ኩልና ወለዲ ብፍላይ ከኣ ትሕቲ 6 7 ዘለውና ደቅና ጽርግያ ስለ ዘሎ ኣምላኽ ይመስገን ክንጥንቀቐሎም ብጣዕሚ ጽቡቕ እዩ። ስለዚ ኩልና ወለዲ ደቅና ናብ መማህራን ንረክቦም፣ ድሕሪ መማህራን ከኣ ተቐቢልና ከኣ ሓላፍነት እንወስድ ንሕና ኢና። ኣምላኽ ይመስገን። ስለዚ ኩልኹም ወለዲ፣ ናብ ሓደጋ ከይኣተና ከለና ወለዲ ናይ ቆልዑ ጥንቅቕ ክንብል ከም ቤተ ክርስቲያን ሓደራ ንብል ማለት እዩ። ኣምላኽ ይመስገን። ክብሪ ንኣምላኽ። እሺ፣ ካብዚ ብምቕጻል ንኣምላኽ ነመስግኖ። ኣምላኽ ይመስገን፣ እግዚኣብሔር ሃዲእና ኩሉ ስርዓታት ክንፍጽም፣ ቃሉ ክንፍጽም ስለ ዝረዳኣና ንኣምላኽ ነመስግኖ። እግዚኣብሔር ይባርኩም። ከምቲ ብሰላም ዝመጻኹም ብሰላም ሰሙንኩም ናይ ዓወት ሰላም። ኣምላኽ ይመስገን፣ ፍቕሪ ኣምላኽ ኣብ ልብኹም እናነደደ፣ ቃል ኣምላኽ ኣብ ልብኹም እናነደደ፣ ብተኻእለ መጠን ከኣ ንወንጌል ኣፍና እናተኸፍተ እንኸደሉ ሰሙን ይግበረልና። ኣብ ድመጽእ ብሰላም የራኽበና። እግዚኣብሔር ይባርኩም። God bless you። ሶሪ፣ መዘምራን ደሃብዎ ሓንቲ ወረቐት ኣላ እሞኒ፣ ምናልባት መዘምራን ካብ ተፈላለየ ዓዲ መጺኹም ብመዘምራን እተገልግሉ ዝነበርኩም፣ መዘምራን ዝነበርኩም ወይ ከኣ መሳርሒ ናይ መዘምራን እትኽእሉ ኩልኹም ሓንሳብ ሓንሳብ ስምዑኒ ኣብዚኣ። መዘምራን ዝነበርኩም ካብ ዝተፈላለየ ዓዲ ዝመጻኹም፣ ኣብዚ ቤት ኣምላኽ እዚ ድማ መዘምራን ኮንኩም ከተገልግሉ ትደልዩ፣ ናይ ሙዚቃ ክእለት እውን ዘለኩም፣ ኩልኹም ንመዘምራን ርኸብዎም። ኣብዚኣ ይጽበይኹም ኣለዉ መራሕቲ መዘምራን። እወ። እዚኣ እውን ኤርፎን ምናልባት ዘጥፍአ ሰብ እንተሎ፣ ምስ ዲያቆናት ኣሎ። ዋየርለስ ኤርፎን።